ሰላም ኩላትኩም ኣሕዋት፣ ከመይ ኣለኹም? ከመይ ቀኒኹም? ኩላትኩም ኣብዚ ዘለኹሞ ሰላም ናይ ዕረፍቲ ግዜ ኣሕሊፍኩም ክትኮኑ ተስፋ ገብር። ኣብ ዝሓለፈ ብዝተረዳዳእናዮ መሰረት ኩላትና ኣብ ዕረፍቲ ኢና ቀኒና። ሕጂ ከዓ ብመሰረት ንሎማዓንቲ ክንገብሮ ዘለና ብምኽንያት ምጅማር ትምህርቲ ምስኡ ዝተኣሳሰር መምህር ሰሎሙን ሎማዓንቲ መደብ ከቕርበልና ብዝኣተወልና ቃል መሰረት ሎማዓንቲ ነዚ መደብ ክንገብሮ ተዳሊና ኣለና ማለት እዩ። መምህር ሰሎሙን ምናልባት ኣብቲ ናይ ዕረፍቲ ግዜ ቀኒዩ ሕጂ ብቐጥታ ስራሕ ጀሚሩ ነዚ ሓበሬታ እዚ ንዓና ክበና ፈቃደኛ ምዃኑ ብልቢ የመስግን። ማይክሮፎን እዚ ድምፂ ዘይዓፀኹሞ ተለኹም ባዕፀዎ፣ ምክንያቱ ድምፂ ይምለሰኒ ኣሎ። ዘይዓፀኹሞ ተለኹም ዕፀዎ እሞ ድሓር ሕቶ ወይ ርእይቶ ኣብ ዝህልወኩም ግዜ ክትከፍትዎ ትኽእሉ ኢኹም። ኦኬ፣ ሕጂ ፅቡቅ ኣሎ። ስለዚ ደጊመ ንኩላትኩም እንኳዕ ደሓን መጻኹም ክብል እፈቱ። ከምቲ ኩሉ ግዜ ንብሎ ኣብዚ ኣርእስቲ፣ ኣብዚ መደብ እዚ ኣብ መዓልታዊ ንጥፈታትና ወይ ከዓ ኣብ መዓልታዊ ህይወትና ኣብ ስደት ኣብዚ ዓዲ ንዘጋጥሙና ብድሆታት ንምፍታሕ ዝተፈላለየ ኣርእስታት ኣልዒልና ኢና ንዝቲ። ብፍላይ ከዓ ምስ ምዕባይ ደቅና ንብሩህ መጻኢ ናይ ደቅና ክዕቢ ዝኽእል ከማዕብል ዝኽእል ነገራት ብሓፈሻ ኣብ ህይወትና ኣገደሲ ዝኾኑ ዛዕባታት እንዳልዓልና ኢና ንዛረብ። ብዙሓት ክኢላታት ከዓ እንዳምጻና ኣብዚ ነዛርብ ማለት እዩ። ስለዚ ሎማዓንቲ መምህር ሰሎሙን ኣዳሊልና ኣሎ ብዛዕባ እዚ ሶፍት ስኪልስ ወይ ከዓ ማልቲታስኪንግ ዝበሃል እንታይ ማለት ምዃኑ፣ እንታይ እዩ እቲ ኣብ ትምህርቲ ብፍላይ ምስ ተምሃሮ ዝተኣሳሰር እዩ ከቕርበልና ማለት እዩ። ደጊመ ብሽምኩም ንመምህር ሰሎሙን የመስግኖ። መምህር ሰሎሙን እታ ናቱ ኣዳሊዋ ዘሎ መደብ ምስ ኣቕረበልና ድሕሪኡ ንዕኡ ዝምልከት ሕቶ ወይ ርእይቶ እንድሕር ኣለና ከዓ ክንሓቶ ንኽእል ኢና። ፅቡቅ ምጅማር መምህር ሰሎሙን፣ ማይክሮፎን ናባኻ ከብል። ንኩላትኩም ከዓ ደጊመ እንኳዕ ደሓን መጻኹም። ፅቡቅ ናይ ምጅማር ትምህርትን ምጅማር ስራሕን ይኹንልና ንኩላትና። ኣብ ዘዘለናዮ ጥዕናን ሰላምን ንኩልና። ፅቡቅ ምሸት። መርሓባ፣ ከመይ ውዒልኩም? መብዛሕትኡ እቲ መእተዊ ኣብ ስራ ወዲኣቶ ኣላ። ሰናይ ናይ ትምህርቲ ምጅማር ይግበረሎም ንኩሎም ተምሃሮ። ነቶም ኣብ ዕረፍቲ ዝፀናሕና ሰራሕተኛታት ከዓ ሰናይ ናይ ስራሕ ግዜ ይኹነልና። ናይ ሎሚ ኣርእስትና ምስ ምጅማር ትምህርቲ ዝኸውን እንታይ ኣርእስቲ ይህሉ ኢላ ኣብ ስራ ተወኪሳትኒ ነይራ። ምናልባት ካብ ነዊሕ ግዜ ዝሓስበላ ዝነበርኩ ከም መጀመሪ ክትከውን ትኽእል ኢለ እዛ ናይ ሶፍት ስኪል ወይ ከዓ ማልቲታስኪንግ ዝብል ኣርእስቲ ቀሪበያ ዘለኹ። ዝገበርክዎ መፅናዕቲ የለን፣ ግን ካብ ትዕዝብትታተይ እየ። መብዛሕትኡ ግዜ እቲ ዘጋጥመኒ ትዕዝብቲ ምስቲ ተመክሮይ ክኸውን ዘለዎ ኢለ ዳርጋ ሓቂ እዩ መብዛሕትኡ ኣዳልየዮ ዘለኹ። እንደገና ንከምዚ ዓይነት ገይረ ንኸቕርባ ቀንዲ ዝደረኸኒ ምኽንያት ከዓ ሓንቲ ተሳታፊት ቅድሚ ሕጂ ኣብዚ ስማ እኳ ብልክዕ ኣይዝክራን፣ ንደቀይ ኢለ ገንዘብ ኣቐሚጠስ ድሓር ከምዚ ፀገም ኣጋጢምኒ ኢላ ነይራ ማለት እዩ። ሕጂ ንደቅኻ ኣብ ክንዲ ገንዘብ ጥራሕ ተቐምጠሎም፣ ዋላ እቲ ገንዘብ ብኸመይ ከ ኣብ ደቅኻ ብዓይነት ተቐምጦ? ካብ ብጥሪኡ ጥራሕ ሲ ብዓይነት እውን ክተቐምጦ ትኽእል ኢኻ። እንታይ እንዳገበርካ ምስ ደቅኻ ብዝብል ሓደ። ካልኣይቲ እውን ዶክተር ፋና ሓደ ሓደ ግዜ ተልዕሎ ነጥብታት ኣሎ ብዛዕባ ምዕባይ ቆልዑ ወይ ኣብ ምእላይ፣ ምስ ከምኡ ኣተኣሳሲረስ ምስ ከምዚ ብሶፍት ስኪልስ ወይ ከዓ ብማልቲታስኪንግ በብቁሩብ ክንገልፆ ክንፍትን ኢና። መብዛሕትኡ ግዜ ኣብቲ ተመክሮና ዘጋጥመና እዩ። ሕጂ ቅድሚቲ ናብቲ ሶፍት ስኪልስ ምእታወይ ግን ኣቐዲመ ብዛዕባ ስርዓተ ትምህርቲ ናይ ኤርትራ እንታይ ይመስል እሞ ክንሪኦ። ምክንያቱ ብዙሕ ሰብ ይደናገር እዩ ኣብ ገለገለ እቲ ከምዚ ኣዝዩ ገፊሕ ፍልልይ ዘለዎ ስለ ዝመስሎ፣ ከምኡ ከም ዘይኮነ ማለት እዩ። ሕጂ ልክዕ ከምዚ ናይዚ ዓዲ ዋላ ኣብ ኩሉ ዓድታት ናይ ኤርትራ ደኣ ይኹን እምበር ኣብተን ከተማታትን ሓውሲ ከተማታትን እዚ ብቅድመ ትምህርቲ ዝብልለ ወይ ከዓ ኪንደርጋርተን 2 ዓመት ይፍቀዶም እዩ ማለት እዩ። ድሕሪኡ ኣብ መባእታ ቤት ትምህርቲ ይቕፅሉ ኣብዚ ማለት እዩ። ኣብኡ ካብ ቀዳማይ ክሳብ ሓሙሻይ ክፍሊ ይመሃሩ። ድሕሪ ሓሙሻይ ክፍሊ ናብ ማእከላይ ደረጃ ወይ በዚ ናይዚ ዓዲ ኦበርሽቱፈ ዝበሃል ሴክ ኣይንስ እውን ንብሎ። ካብ ሻድሻይ ክሳብ ሻሙናይ ክፍሊ ይመሃሩ። ኣብዚ ዓዲ እኳ ካብ ሻብዓይ ክሳብ ታሽዓይ እዩ። ካብኡ እንደገና ናብ ሃይ ስኩል ዝኸዱ ተምሃሮ ኣለዉ። ኣባና ግቡእ ካ ሃይ ስኩል ክኸይድ እየ ክመሃር እየ እንድሕር ኢልካ ትቕፅል ኢኻ ማለት እዩ። ካብ ታሽዓይ ክሳብ 12 ተማሂርካ ማትሪክ ጌርካ ሽዑ ናብቲ ናይ ላዕለዋይ ደረጃ ትምህርቲ ወይ ከዓ ዩኒቨርሲቲ ወይ ኮሌጃት ካብ 4 ክሳብ 5 ዓመት ከከም ዓይነት ትምህርቲ ትመሃር። ኣብ ገለ ከዓ ዝተጀመረ ናይ ማስተርስ መደብ ነይሩ፣ ካብ 2 ክሳብ 3 ዓመት ይወስድ ማለት እዩ። ማዕረ ማዕሪኡ ግን እዚ ናይ ቴክኒካል ስኩል ከዓ ኣሎ፣ እዚ ቤት ትምህርቲ ስነ ኪነት ዝበሃል ኣብ ኤርትራ። 2 ወይ 3 ዓመት ተማሂሮም ዳሕራይ ከዓ ከም ሰቦም ማትሪክ ክወስዱ ዕድል ኣሎም፣ እንተሓሊፎም ይቕፅሉ ማለት እዩ ናብ ዩኒቨርሲቲ። እቲ ሕፅር ብዝበለ ከምዚ መስል ማለት እዩ። ቅድመ ትምህርቲ ጀሚሩ መባእታ፣ ማእከላይ ደረጃ፣ ካልኣይ ደረጃ ወይ ሃይ ስኩል ክሳብቲ ላዕለዋይ ደረጃ ትምህርቲ ይቕፅል። ሓፈሻዊ እንድሕር ርኢናዮ ድማ ዋላ እቲ ናይ ስዊስ ስርዓተ ትምህርቲ ከምኡ እዩ ዝመስል። ቁሩብ ኣብ ኣተገባብራ ግን ክፍለ ክእል ማለት እዩ። እሱ እውን ብመዋእለ ህፃናት እዩ ዝጅምር። ምናልባት እዚኣ ከም ናይ ዙሪክ ናይ ስርዓተ ትምህርቲ እየ ኣምፅያ ዘለኹ። እዚ 2 ዓመት መዋእለ ህፃናት ይመሃሩ ኣብዚ ዓዲ። ኣብ ገለገለ ስድራ ቤት ደቂ እዛ ዓዲ እንድሕር ኮይኖም ስዊዛን 1 ዓመት ክመሃሩ ክእሉ እዮም። ምክንያቱ መብዛሕትኡ ኣብ ገዛ ካብቶም ስድራኦም ክመሃርዎ ስለ ዝኽእሉ እቲ ኣድላይ ነገር ካብኡ መባእታ ይመሃሩ። ኣብዚ 6 ዓመት እዩ፣ ኣብ ኤርትራ 5 ዓመት እዩ። እዚ ማእከላይ ደረጃ ንብሎ ኣብዚ ከዓ ኦበርሽቱፈ ይበሃል፣ 3 ዓመት እዩ። ኣብ ኤርትራ እውን 3 ዓመት እዩ። ግን ክሳብ ሓሙሻይ ስለ ዝመሃሩ ተምሃሮ ኣብ ኤርትራ ክሳብ ሻሙናይ እቲ ኦበርሽቱፈ፣ ኣብዚ ግን ክሳብ ታሽዓይ እዩ። ካብኡ መብዛሕትኡ ተምሃራይ ኣብ ስዊዘርላንድ ናብቲ ሞያዊ ትምህርቲ ወይ ቤት ትምህርቲ ስነ ኪነት እዩ ዝኸይድ መብዛሕትኡ ተምሃራይ። ገለ ገለ ከዓ ናብ ሃይ ስኩል ቀፂሎም ማትሪክ ወሲዶም ትኽ ኢሎም ኣብ ዩኒቨርሲቲ ክኸዱ ዝኽእሉ ኣለዉ። ልክዕ ከም ናይ ኤርትራ እውን ከምዚ ናይ ስነ ኪነት ቤት ትምህርቲ እውን ኣሎ ኣብ ስዊዘርላንድ። ከምኡ ተማሂሮም ከዓ ናብቲ ላዕለዋይ ደረጃ ትምህርቲ ይኸዱ። እቲ ስርዓተ ትምህርቲ ዕፁው ኣይኮነን። ኩሉ ግዜ ዋላ ብሞያዊ ትምህርቲ ጀሚርካ እዚ ቤሩፍስማቱራ ዝበሃል ወሲድካ እንዳስራሕካን እንዳተምሃርካን ክትቅፅለሉ ትኽእል ስርዓተ ትምህርቲ እዩ። ብዙሕ ተስፋ ዘቑርፅ ኣይኮነን፣ ክፉት እዩ ማለት እዩ። ሕጂ ካብ ኤርትራ ሓሙሻይ፣ ራብዓይ ወይ ሳልሳይ ክፍሊ መፂኻ ግድን ደይሰለጠኒ ናብቲ ሃይ ስኩል ክትብል ኣይትኽእልን ኢኻ ማለት እዩ። እንድሕር ተገዳስነትን ድሌትን ኣሎስ ዘይብፃሕ ነገር የለን ማለት እዩ። እዚ መስልቲ ስርዓተ ትምህርቲ ሕፅር ብዝበለ። ሕጂ ተምሃሮ ኣብ ቤት ትምህርቲ ክመሃሩ ምስ ከዱ እተን ቀንዲ ነገር ድኸስብዎን ፍልጠት፣ ክእለት፣ ዝምባለ እየን እዚአን ማለት እዩ። ያው ፍልጠት ይቐስሙ፣ ክእለት ወይ ከዓ እዚ ስኪልስ ዝብሎ ይመሃሩ፣ ዝምባሌኦም ከዓ የለልዩ ማለት እዩ። ናይ ምንታይ ዝምባሌ ኣለዎ? ናይ ሳይንስ ድዩ? ናይ ሓፈሻዊ ሳይንስ ድዩ? ናይ ስፖርት ድዩ? ናይ ቴክኒክ ድዩ? ዋላ ኩሉ ዓይነት ነገራት ኣብኡ እዮም ምስ ረኣዩ ምስቶም ብፆቶም ካብቲ ቤት ትምህርቶም ነቲ ዝምባሌኦም ዘላልዩ። ሕቡእ ዝነበረ ዝምባለኻ ኣብኡ ክትፈልጦ ትኽእል ኣብ ቤት ትምህርቲ ማለት እዩ። ካልእ ተወሳኺ ካብ ቤት ትምህርቲ ወይ ካብ መምህራን ወይ ካብ ደቂ ትምህርትኻ ትኸስቦ ነገራት እውን ኣሎ። ግን እዚአን እየን እተን ቀንዲ ማለት እዩ። ንእግረ መንገደይ ከይጠቐስክዋ ክሓልፍ ዘይደሊ ድማ መብዛሕትኡ ግዜ ጉድለት ዝሪኦ ኣብ መንጎ ወለዲ ምስ ቤት ትምህርቲ ዘለዎም ርክብ ብከምዚ ሕፅር ዝበለ ተንኪፍያ ክኸይድ ደልየ ኣለኹ። ሕጂ እዚ እቲ ቤት ትምህርቲ እዩ። ገዛ ወይ ከዓ ስድራና ከዓ ኣብዚ እንድሕር ብየማን ወሲድናዮ ማለት እዩ። ሕጂ ኣብ ቤት ትምህርቲ ተምሃሮ ይመሃሩ። እቲ ክሊማ ናይቲ ቤት ትምህርቲ እንታይ እዩ? መስርሕ ምምሃርን ምስትምሃርን ፍልጠት ዝወሃቦም ማለት እዩ። ኣብ ገዛ ምስ ወለዲ ከዓ እቲ ኤርሲዩን ዝበሃል እዩ፣ ኣተዓባብያ። ሕጂ ኣብዚ ስዊዘርላንድ ኤርሲዩን ክንብል ከለና ብዙሕ ትርጉም እዩ ዘለዎ። ንውላድካ ምግቢ ምድላው፣ ምኽዳን ጥራሕ ዘይኮነስ ምዕላም እውን የድሊ ማለት እዩ። ተምሃራይ ብግቡእ፣ ማለት እቶም ህፃናት ክንብል ንኽእል ወይ እቶም ቆልዑት ብግቡእ ካብ ወለዶም ክኸስብዎ ዝግባእ ነገር ኣሎ ማለት እዩ። ሕጂ ቆልዓ እኳ ኣይመሃርኒ በቲ ሓደ ሓደ ኣዘራርባታት፣ እንታይ ደኣ ይዕለም ማለት እዩ፣ ይስልጥን። ክተሰልጥኖ እውን ትኽእል እያ። ካብ 2 ዓመት ንላዕሊ ከምዚ ቆልዓ ኢልካ ሸለል ኣይትበሎ፣ ክስልጥን ክመሃር ይኽእል እዩ። ሰብ ወይ ቆልዓ ንርኢ ኢና። ሕጂ እንስሳ እውን ይስልጥን እዩ። ንኣብነት ሓርማዝን ኣንበሳን ኣሰልጢኖም ሰርከስ ከፃውትዎም ንኽእል ኢና። እቲ ናይ ዓቕልን ናይ ግዜን ጉዳይ እዩ ማለት እዩ። ሕጂ እዛ ኤርሲዩን ንብል ብዙሕ ግዜ ክንፀቕጠላ ክንክእል ኣለና። ንህፃናት ኣብ ገዛና ክተስታርር ከለኻ ድዩ፣ ዋላ ክዳውንቲ ክትዓፅፍ ከለኻ ድዩ፣ ዋላ ገለ ንጥፈታት ክትገብር ከለኻ ክተሳትፎም እቲ ዝሓሸ እዩ ማለት እዩ። ክለምድዎ ክኽእሉ ኣለዎም። ክዳኖም፣ ኣለባብሳ፣ ጫምኦም፣ ኩሉ ነገር ክለምድዎ ክኽእሉ ኣለዎም። መፃወቲ ናይ ገዝኦም ፋሕ ኣቢሎም ክፃወትሉ ምስ ፀንሑ እቲ ኣውፍሮይመን ዝበሃል ኣብ ገዝኦም ክጅምርዎ ክኽእሉ ኣለዎም። ወለዲ ናይ ግድን ክገብራ ከም ዘለዎ እምበር ኣይሰምዕን ኢልካ ወይ ክሰልጠካ ባዕልኻ እክብ እክብ ኣቢልካ ተቐምጠሉ እንድሕር ኮንካ፣ ፅባሕ ንጎ ቤት ትምህርቲ ምስ ከደ ድማ ከምኡ ዓይነት ባህሪ እዩ ዘሎ። እቲ ናይ ትምህርቲ መሳለጥያታት ካብቲ ዝግብኦ ቦታ ኣምፂኦም ኣብቲ ጣውላ ኮይኖም ክሰርሑ ምስ ፀንሑ፣ እታ ሰዓት ምስ ኣኸለት መምህር ኣውፍሮይመን ምስ በለቶም፣ መብዛሕትኦም እዞም ናና ክትሪኦም ከለኻ ኖርማል ኢሎም ኣይለመድዎን ኣብ ገዝኦም። ሕጂ እተን መምህራን ክነግሮም ክፍትና ከለዋ ብዙሕ ግዜ ኣይርድእዎን፣ ናብ ገዛ ስለ ዘይለመድዎ ማለት። ሽዑ እንታይ ፀገሙ ክሰማዕ ኣይክእልን እዩ፣ ናይ ከምዚ ዓይነት ባህሪ ኣለዎ፣ እንታይ ሽግር ኣለኩም ገለ ዝብል ነቲ ወላዲ ፀቕጢ ዝኾነ ሕቶታት ይመፆ ማለት። ሕጂ ምስ ከምኡ እቲ ኣጋጣሚ እውን ሓደ ግዜ ዶክተር ፋና ነጊራትኩም ነይራ። እቲ ገዛ ዝግበር ንጥፈታት፣ ኣብቲ ሽፒልፕላትስ ዝግበር ንጥፈታት ምስቲ ናይ ቤት ትምህርቲ ክሊማ ክመሳሰል ክኽእል ኣሎ። ክንከይድ ዝኽልክለና ነገር የለን። እንታይ ይመስል ክንሪኦ ክንክእል ኣለና እቲ ቤት ትምህርቲ ማለት እዩ። ከመይ ገይሮም ምህሮም እንታይ ይመስል። ሕጂ ንሕና ከዓ ንዑ ዝመስል ኣሰራርሓ ኣብ ገዛ እምበር ካልእ ባህሪ እንድሕር ጌርና ኮንፊዝድ ይኾኑ እዮም እቶም ቆልዑ። ኣብ ገዛ ዝመሃርዎ ካልእ፣ ኣብ ቤት ትምህርቲ ዝፀንሖም ድማ ካልእ። ሕጂ ክዕውኑ ስለ ዝኽእሉ ወይ ከዓ ዘይክርድኦም ስለ ዝኽእል ክመሳሰል ክኽእል ኣለዎ። ሕጂ እቲ ህይወት ናይ ገዛ ስድራ ቤታዊ ህይወት እዩ፣ ናይ ፋሚሊ ክሊማ ኣለዎ። እቲ ቤት ትምህርቲ ከዓ ቤት ትምህርቲ እዩ፣ መስርሕ ምምሃርን ምስትምሃርን ንጥፈታት ይካየደሉ። ኣብ ገዛኻ ኣቦኻ ኣዴኻ ምናልባት ጎረባብትኻ ክኸውን ይኽእሉ። ኣብ ቤት ትምህርቲ ግን እቲ ካብ ኩሉ ዓይነት ዓሌት ወይ ከዓ ኩሉ ዓይነት ሰብ እዩ ዝመፅእ፣ ናይ ኩሉ ዓይነት ባህሪ ክመሃሩ ይኽእሉ ማለት እዩ። እንደገና ኣብ መንጎ ወለድን ቤት ትምህርትን ድማ ፅቡቅ ዝኾነ ርክብ ክህሉ ኣለዎ። ሪስፔክት ብዘለዎ መንገዲ፣ ቅኑዕነት ዘለዎ፣ ዝኾነ እንድሕር ዘተ ወይ ርክብ ምስ መምህራን ኣልዩ፣ ብዛዕባ ዕዮ ገዛ ዝዛረበኻ ብግቡእ ተረዲእካ ክትከይድ ክትክእል ኣለካ። ኣብ መንጎ ቤት ትምህርትን ወለድን ወይ ከዓ ስድራን መራኸቢ ዝኸውን ኣሎ፣ እዚ ኮንትሮል ሄፍት ዝብሎ። ንሱ ከዓ ብግቡእ ተቐቢልካ ቤት ትምህርቲ ዝፀሓፈልካ መልሲ ክትክህብ ክትክእል ኣለካ። ሕጂ እዚኣ ኩሉ ግዜ ክንጥንቀቐላ ኣለና ማለት እዩ። ከምዚ ሸለል ኣይንበል። ከምዚ ቆልዓ ብንእሱ ቆርበት ብርሑሱ ስለ ዝበሃል፣ ብንኣሽቱ ከለዉ እንድሕርቲ ክግበር ዝኽእል ነገር ምስ ቤት ትምህርትን ምስ ገዛን ሰሪሕና ከፀግም ኣይክእልን እዩ። ሕጂ ናብታ ናይ ሎሚ ኣርእስትና ክንኣቱ፣ እዚኦም እቶም ሶፍት ስኪልስ ንብሎም ወይ ከዓ ኣነ ከምዚ ንግዜኡ ከምዚ ልስሉስ ክእለት ኢለዮ ወይ ከዓ ሕቡእ ክእለት ክትብሎ ትኽእል፣ ዘይረአ ክእለት ክትብሎ ትኽእል። ሓደ እቲ ናይ ኮሚኒኬሽንስ እቲ ክእለት ማለት እዩ። ምብህሃል፣ ነንሕድሕድካ ምብህሃል ወይ ምስ ተምሃሮ ምስ ተምሃሮ፣ ተምሃሮ ምስ መምህራኖም ወይ ምስ ደቂ ክላሶም፣ ደቂ ቤት ትምህርቶም ክኸውን ይኽእል እዩ። ሕጂ እዚ ኣገዳሲ እዩ፣ እዚ ናይ ኮሚኒኬሽን ንብሎ ማለት እዩ። ምክንያቱ ክትበሃል እንድሕር ደይክኢልካ፣ ስነ ስርዓት ብዘለዎ፣ ክብረት ብዘለዎ እንድሕር ዝፅግመካ ኮይኑ፣ ሓሳባትካ ክትገልፅ፣ ሓሳብ ካልኦት ፅን ኢልካ ክትምልስ፣ ገለ ገለ ፊልምታትና እንድሕር ርኢኹሞ ሕጂ ቁሩብ ህውኽ ህውኽ ዝበለ ቃላት ኣሎ፣ ወይ ኣብ ገለ መፂፅ ዝኾነ ቃላት ነንሕድሕዶም ክለዋወጡ ንርኢ፣ ከይተፈለጠካ ተማዕብሎ ቃላት ኣሎ። ሕጂ ካብኡ ወፂኻ እቲ ክእለት ናይ ምብህሃል ክተምፅኦ ክትክእል ኣለካ፣ ወይ ድማ ክትመሃሮ ትኽእል እንድሕር ኮንካ ከዓ ክትመሃሮ ሓፂር ኮርስ ወሲድካ ክተማዕብሎ ትኽእል ኢና። ሕጂ ኣብ ከምዚ እዩ እቲ ዘድሊ ዝበልናዮ። ኣብ ክንዲ ገንዘብ ተቐምጠሎም፣ ጎኒ ጎኒ እቲ ናይ ትምህርቲ ንጥፈታቶም ኣብ ገለ ኮርስ ዝኽፈል ከፊልካ 100 ዲ 200 ክተውህቦም ትኽእል ኢኻ፣ እቶም መንእሰያት ወይ እቶም ቆልዑ ማለት እዩ። ሕጂ ክለምድዎ ማለት እዩ። እቲ ኣብ ስራሕ ዓለምን ኣብ ትምህርቲ ዓለምን ዘጋጥሞም ኮሚኒኬሽን። ካልእ እቲ ናይ ክእለት ምሕደራ ወይ ከዓ መሪሕነት ትብሎ ማለት እዩ። እሱን ከምኡ ክትመርሕ ከም ትኽእል ክትፈልጥ ኣለካ። ክትምራሕ ጥራሕ ዘይኮነ ክተመሓድር ከም ትኽእል፣ ነቲ ዝተዋሃበካ ስራሕ፣ ንሱ ከዓ ካብ ቤት ትምህርቲ ዝጅምር፣ ዝተዋሃበካ ዕዮ ገዛ ብግቡእ ተነጥፍ እንድሕር ኮንካ፣ ወይ ምስ ደቂ ጉጅለኻ ዝተዋሃበካ ስራሕ ብግቡእ ትሰርሖ እንድሕር ኮንካ የጠቓልል። እቲ ሳልሳይ እዚ ዕቱብነት ንብሎ እዩ። ኣብ ንጥፈታቶም እቶም ቆልዑ ወይ እቶም መንእሰያት ዕቱባት ክኾኑ ይኽእሉ። እዚ ሸለልትነት ክርኢ የብሎም። ብግቡእ ከይተፈለጠካ ኢኻ እቲ ሸለልትነት ተማዕብሎ። እዚ ሕጂ እቲ ካብቲ ልስሉስ ክእለት ዝበሃል እዩ። እዚ ግጭት ናይ ምፍታሕ ክእለት፣ እዚ ሶሻል ኮምፒተንስ ይበሃል ሓደ ሓደ ግዜ። እዚ ግን ኣብ ቤት ትምህርቲ ይግምገሙ እዮም ሕጂ ተምሃሮ። ምስ ደቂ ክላሶም ዘለዎም ርክብን ምስ ደቂ ቤት ትምህርቶምን ወይ ከዓ ምስ መምህራኖም ዘለዎ ማለት። ሕጂ ኮንፍሊክት ብኸመይ ምርድዳእ ይፈትሕ? ወስ ዝብል ድዩ ድፃረፍ ድዩ ኣይኮነን? ሕጂ እዚታት ክትፈልጦ ኣለካ። ክእለት እዩ ንገዛእ ርእሱ ክትስልጥነሉ ወይ ክትምዕብለሉ ትኽእል ማለት እዩ። ካልእ እቲ ምስ ጉጅለ ናይ ምስራሕ ዓቕሚ ወይ ከዓ ክእለት ንብሎ እዩ። እዚ ቲምፌሂካይት ማለት እዩ። ኩሉ ግዜ ኣብ ቤት ትምህርቲ ናይ ግሩፕ ወርክ ኣሎ። ክዛረቡ ከሎ ክትሰምዖም ክትክእል ኣለካ፣ ንስኻ እውን ክትነጥፍ ኣለካ። ኣብ ስራሕ ዓለም እውን ከምኡ። መብዛሕትኡ ግዜ ናይ ሓባር ስራሕ እንድሕር ኣልዩ ኣክቲቭ ተዋሳኣይ ክትከውን ኣለካ። ከምዚ ፓሲቭ እንድሕር ኮንካ፣ ከምዚ ዘይትፈልጥ ወይ ከዓ ኮንፊውዝድ ዝኾንካ፣ ስራሕ ዘይትመልኽ ከምስል ስለ ዝኽእል፣ እዚ እውን ክልመድ ክኽእል ኣሎ። ኣብ ዓድና ትም ዝበለ እዩ፣ ስነ ስርዓት ኣለዎ እዩ፣ ገለ ትበሃል ትኸውን፣ ኣብዚ ኣይሰርሕን እዩ። መብዛሕትኡ ግዜ ንጡፍ ክንከውን ኣለና። ካልእ ስራሕ ዓለም ቁሩብ ከቢድ ስለ ዝኾነ፣ ተፃዋርነት ንፀቕጢ ክተማዕብል ኣለካ። ድኻም ክተርኢ የብልካን። ንነዊሕ ግዜ እውን ናይ ምስራሕ ዓቕሚ ክተማዕብሎ ክትክእል ኣለካ ማለት እዩ። ካልእ እዚ ቆራፅነት፣ ዝተዋሃበካ ዓላማ ብግቡእ ምንጣፍ ወይ ምስራሕ፣ መሃዝነት ወይ ፈጠራውነት ኣብ ስራሕ ዓለም፣ ብፍላይ ኣብ ስራሕ ዓለም ኣገዳሲ እዩ። ነዚ ትካልኩም ከምዚ ክሰርሓሉ ክእል እየ፣ ከምዚ ክፈጥረሉ ክእል እየ ኢልካ ዝወዳደረሉ ግዜ ይበፅሕ እዩ ዘሎ። ጥራሕ ከምዚ ተማሂረ ዘይኮነስ፣ ኖ፣ ከምዝን ከምዝን ክእለት እውን ኣለኒ፣ ኣብ ስራሕኩም ከዓ ከምዝን ከምዝን ስለ ትደልዩ ከምዚ ገይረ ክሰርሕ እኽእል እየ፣ ነቲ ትካልኩምን ብከምዚ ከርብሖ እኽእል እየ ዝበሃለሉ ግዜ ስለ ዝኾነ፣ እቲ ክሪኤቲቪቲ ናህና እዞም ንኣሽቱ ከለዉ ከምፅዎ ክኽእሉ ኣለዎም። እንደገና ኣብ ስራሕ ዓለም ዋላ ኣብ ትምህርቲ ነብሰ ተኣማንነት ከማዕብሉ ክኽእሉ ክንደፍኦም ኣለና ወይ ነተባብዖም ክንክእል ኣለና። እቶም ሰራሕተኛ እውን ከምኡ ኣብ ስራሕ ዓለም ከምኡ ክነማዕብል ክንክእል ኣለና። እዚ ሸለልትነት ኣወጊድና ዝተባሃለካ ብግቡእ ትሰርሕ፣ ነብሰ ተኣማንነት ከዓ ሪኣክት ትገብር። ሸለሊለ እየ እንዴልካ ኣብ ጎል ተኣትወሉ ግዜ ኣሎ። ዝኾነ ኔጌቲቭ ወይ ከዓ ኣሉታዊ ሕቶ ክመፃካ ከሎ ወይ ሪፖርት ክመፃካ ከሎ ሸለል ክትብሎ ክትክእል የብልካን። ነብስኻ ተኣማሚንካ፣ ስራሕካ ተኣማሚንካ፣ ኩሉ እቲ ክእለታት ወሲንካ ክትብድሆ እዩ ዘለካ እምበር፣ ከምዚ ናይ ዓድና ደሓንታይ ገለ ኢለ ሸለል እንድሕር ኢልካ መጨረሹ ኣብ ጎል ኢኻ ትኣቱ። እዚ መንእሰያት እንተኮይኖም ንኣሽቱ ከለዉ ክለምድሎም፣ ዓበይቲ እውን ክንለምዶ ክንክእል ኣለና፣ ዋላ ክንመሃሮ ኣለና። ኣብ ኩሉ ንጥፈታት ናይ ትምህርቲ ድዩ ናይ ስራሕ፣ እዚ ናይ ምውዳብ ክእለት፣ እዚ ተዓፃፃፍነት ዝበሃል ናይ ስራሕ፣ ኣብ ገለገለ ቀዳም ለይቲ ዘለዎ ስራሕ ክህሉ ይኽእል። ንኩሉ ቁሩብ ዲኻ ክትፈልጦ ክትክእል ኣለካ። እንደገና እዚ ናይ ክሪቲክስ ምንቕቓፍ ክእለት ክህልወካ ኣሎ። ምፅራፍ ወይ ምድሃል ወይ ከዓ ናይ ሰብ ምግሃስ ዘይኮነስ፣ መልክዕ ብዘለዎ ወይ ክእለት ብዘለዎ ክትነቅፍ ወይ ከዓ ነቐፌታ ክትቅበል ክትክእል ኣለካ። ዘይከውን ድሕር ኮይኑ ከዓ ብግቡእ በቲ ስርዓቱ መሰረት ኮሚኒኬት ክትገብሮ ክትክእል ኣለካ። እንደገና ኣብ ስራሕ እሙን ክትከውን ኣለካ። ፅንዓት ክህልወካ ኣለዎ። ኣብ ትምህርቲ ዓለም እውን ከምኡ መንእሰያት ወይ ቆልዑ ከማዕብሉ ከም ዘለዎም ክነተባብዕ ወይ ክንምህሮም ኣለና። ኮርስ ዘድልዮ ተኮይኑ ኮርስ ዝወስድሉ ግዜ ክህሉ ይኽእል እዩ። ገለገለ ኣብ ሓንቲ ሴሚስተር ወይ ኣብ ሓንቲ ዓመት ገለገለ ኮርስ ተወስዶም ትኽእል እያ። ብፍላይ ሳልሳይ ራብዓይ ክፍሊ እንድሕር በፂሖም። እንደገና እዚ ርእሰ ምትእምማን ወይ ድርኺት ንስራሕ ክህልወካ ኣለዎ። ህኩይ ክትከውን የብልካን። ነብስኻ ወይ ርእሰ ምትእምማን ናይ ነብስኻ እውን ክህልወካ ኣለዎ። ትሰርሖ ስራሕ ወይ ትገብሮ ንጥፈታት ናይ ትምህርቲ ዕውት ክኸውን ክትፅዕር ኣለካ። ሕጂ ደይተስተውዕለሎም ደቀቕቲ ነገራት ሸለል ሸለል ትብሎም ይሃሲ ስለ ዝኾነ እዚኦም ክምዕብሉ ኣለዎም ዝብል ማለት እዩ። እዚ ማልቲታስኪንግ ንብሎ ኣብ ሓደ ግዜ ብዙሕ ነገር ምዕያይ ብሓንሳብ በብቁሩብ ዝመፅእ እዩ። ፀቕጢ ኣለዎ፣ ኦፍ ኮርስ ኮንሰንትሬሽን ናትካ እውን ከጉድለልካ ክእል እዩ፣ ግን ክልመድ ክኽእል ኣለዎ። እንደገና ኣብ ገለገለ ስራሓት እቲ ዝመፃካ ዓሚል ድዩ ዋላ እቲ መሳርሕቲ ድዩ ወይ እቲ ካልእ ትካላት ክትፈልጦ ክትክእል ኣለካ። ብኸመይ ትቐርቦ፣ እንታይ ትገብረሉ። እንደገና ናይ ምትኳር ወይ ከዓ ኣድህቦ ክእለት ክህሉ ኣለዎ። ሕጂ መብዛሕትኦም ህፃናት ወይ ቆልዑ ናይ ኤርትራን ናይ ከምዚ ፀገም ኣለዎም። ኣይሰምዑን እዮም፣ ኣየተኩሩን እዮም። ገለ በሃል እቲ ቋንቋ ድዩ ዋላ እቲ ንሕና ንገብሮ ኣብ ገዛ ኮሚኒኬሽን ክንዛረቦም ከለና ግዜ ሂብና ኮፍ ኢልና ስለ ዘይንዛረቦም ድዩ፣ ገለ ነገር እንዳሰራሕና ኮይና ስለ ንዛረቦም ድዩ እቲ ትኩራት ዘይኮኑ ቤት ትምህርቲ ኸ ግዜታት እውን ክምዕብል ዘለዎ እዩ። ካልእ ምልከት ናይ ቋንቋ ኣብ ስዊዝ ኢና ንቕመጥ ዘለና። ገለገለ ስራሕ ክልተ ሰለስተ ዓይነት ቋንቋ ይሓታ ኸአን። ሕጂ ኣብ ዶች ዘለዎ ቦታ እንድሕር ኣለና ዶች ክመሃሩ እዮም። ማዕረ ማሪኡ ቁሩብ እንግሊሽ ክህሉ ይኽእል ወይ ከዓ ናይ ቋንቋ ፈረንሳ ወይ ቋንቋ ጥልያን። ኣብቲ ቤት ትምህርቲ እንድሕር ክረኽብዎ ዘይክእሉ ኮይኖም ከምዚ ክንብሎ ዝፀናሕና ማዕረ ማዕሪኡ ገለ ድሕሪ ትምህርቶም ኣብ ሰሙን ሓንሳ ድዩ ክልተ ግዜ ከይዶም ተወሳኺ ቋንቋ ዝመሃሩሉ ጀርመን ድማሩ እንድሕር ኮይኖም ፈረንሳ ክውስኹሉ ኣለዎም ወይ እንግሊዝ ወይ ጥልያን ማለት እዩ። ኣገዳሲ እቲ ናይ ቋንቋ ምልከት ኣብዛ ዓዲ። እንደገና ክእለት እዚ ናይ መርበብ ሓበሬታ ወይ ኢንፎርሜሽን ቴክኖሎጂ ሓፈሻዊ ናይ ኮምፒተር ክእለት ኢና ንብሎ ንሕና። ንሱን ማዕረ ማዕረ እዩ እንዳተምሃርዎ ክኸዱ ክኽእሉ ኣለዎም። ኣብ ቤት ትምህርቲ እንድሕር ክረኽብዎ ዘይክእሉ ኮይኖም ተወሳኺ ኮርስ ክንህቦም ክንክእል ኣለና። ሕጂ ነዚ ሶፍት ስኪልስ ንክመሃሩ ሓደ ነቲ ስድራ እውን ሓጋዚ እዩ። ነቲ ቆልዓ ቅርፂ ንክህልዎ ይሕግዘካ እዩ ማለት እዩ። ኣብ ቤት ትምህርቲ ፀኒሑ ወይ ናይ ሙዚቃ ኮርስ ድዩ ወይ ናይ ስፖርት ኮርስ እንተሃልዎ፣ ምሳኣ ናይ ቋንቋ ድዩ፣ ናይ ኮሚኒኬሽን ትምህርቲ ድዩ፣ ናይ ኣይቲ ትምህርቲ እንድሕር ወሲኽካሉ፣ ዋላ ናብ ካልእ ዘየድሊ ነገራት ንኸይከይድ መትሓዚ እውን ይኸውን እዩ ንሓደ ተምሃራይ ወይ ንሓደ ህፃን ማለት እዩ። ሕጂ ካብቲኣ ናብቲኣ ፀኒሑ፣ ካብቲኣ ናብታ ፀኒሑ ኣብ ገዝኡ መፂኡ የዕርፍ። ፕላስ እቲ ናቱ ኔትወርክ እውን የዕብየሉ እዩ። ኣብኡ ሰባት ይላለ፣ ንዑ ዝመስሉ ገለ ክእለት ካብኦም ይላመድ። ፅባሕ ንግሆ ናብ ትምህርቲ ዓለም ሓበሬትኡ ንኸስፍሕ ወይ ምልከቱ ንኸማዕብል ይሕግዞ እዩ ማለት እዩ። ሕጂ እዚ ተወሳኺ ትምህርትታት በብቑሩብ ብሓንሳብ ዘይኮነስ በብንእሽተይ ኣብ ግምት ኣእቲና ኣብ ክንዲ እቲ ገንዘብ ጥራሕ ተቐምጠሉ ወይ ኩሉ ነገራት ካብ ቤት ትምህርቲ ጥራሕ ክንዲ ትፅበየሉ ማዕረ ማዕረ እቲ ናይ ትምህርቶም ክኸዱ ወይ ክገብርዎ ዝኽእሉ ክንገብር ክንክእል ኣለና። ካብ ቤት ትምህርቲ ዝመፃና ሪፖርት ንኣብነት ናይ ቁፅሪ ድኻም ተሃልይዎ፣ ናይ ገለ ባህሪ ድኻም ተሃልይዎ ወይ ሕማቕ ነገር ድሕሪ ርኢና ቀልጢፍና ከዓ ሪኣክት ክንገብር ክንክእል ኣለና ከም ወለድ። ኣብ ገለገለ ሜክኣፕ ወይ ከዓ ዝተወሰኸ ትምህርቲ ዝህቡ ትካላት ኣለዉ። ኣምፂና በብቑሩብ ነቲ ደኺምዎ ዘሎ ክንፍውሶ ክንክእል ኣለና። ዳሕራይ ተኣኪቡ ተኣኪቡ ነቲ ተምሃራይ ፀቕጢ ፈጥረሉ፣ ዳሕራይ ዝኾነ ነገር ንኸይቅበል ድማ ይጎቶ ማለት እዩ። ሕጂ ንምንታይ እዚ፣ ካብ ምንታይ ትርጉም ተበጊስና ኢና ከምኡ ንብል ዘለና? ሕጂ መብዛሕትኡ ግዜ ኣብ ስራሕ ዓለም ትካላት ወይ እቶም ፐርሰነል ናይ ትካላት ዝሓትዎ እቲ ልስሉስ ክእለትካ እዩ። ኣነ ብቁፅሪ ንፉዕ፣ ኣነ ፅርበት ዕንጨይቲ ወይ ፅርበት ሓፂን ተማሂረ፣ ኣነ መካኒክ ተማሂረ፣ 100 ካብ 100 እየ ዘምፅእ ነይረ፣ 6 ካብ 6 እየ ዘምፅእ፣ ወይ ከዓ ኩሉ ናተይ ትምህርቲ A እዩ። ባጀላይ ከምዚ ፅቡቕ ክሰርሕ ኣይረኣኹን ኣብ ስዊዘርላንድ። እንታይ ደኣ እቲ ናትካ ክእለት እዮም ዝደልዩ። ኣብታ ኢንተርቪው ክገብሩኻ ከለዉ ካባኻ እንታይ ዓይነት ክእለት ኣለዎም ኣፀቢቖም እዮም ዝሓቱኻ። ሕጂ ነዚ ተዳሊኻ ኣለኻ ክትመፅእ ክትክእል ኣለካ። ኣለካ ድዩ እዚ ክእለት? ዋላ እቲ ዳሕራይ ክንሪኦ ኢና፣ እቲ ናይ ስራሕ መወዓውዒ ዝወፅእ እቲ ሬክላም መብዛሕትኡ ፍልጠት ጥራሕ እዩ ዝሓትት። እዘን ሶፍት ስኪልስ ጥራሕ እዩ ዝሓትት። እቲ ሶፍት ስኪልስ ብሓንሳእ ኣይተምፅኦን ኢኻ። ሕጂ ካብ መጀመሪኡ በብቑሩብ እንዳምፅእኻ ክትመፅእ ክትክእል ኣለካ ማለት እዩ። ሕጂ ካብ ከምኡ ተበጊሰ ናብዚ ርእስቲ እዚ መፅአ ማለት እዩ። ሕጂ ኣብዚ እንታይ ይብለና ኣሎ? ኣብ ርእሲ እቲ ትምህርታውን ሞያውን ፍልጠት ወይ ከዓ ሃርድ ስኪልስ ንብሎ። ሕጂ ንሓደ ተምሃራይ ሞያ ናይ ፅርበት ዕንጨይቲ ወይ ናይ መካኒክ ዝወስድ እንድሕር ኮይኑ ንሳታ ሃርድ ስኪል እያ ማለት እዩ። ኣብ ቤት ትምህርቲ ክትመሃራ ኢኻ ማለት እዩ። ብልስሉስ ክእለት ዝልለ እዚ ዓንቶይ ዝጠቐስናዮ እቲ ናይ ኮሚኒኬሽን፣ እቲ ናይ ተፃዋርነት ናይ ስራሕ፣ እቲ ናይ ነቐፌታ ምኽኣል፣ ምስ ደቂ ጉጅለኻ ኮንካ ናይ ምስራሕ፣ በይንኻ ነብስኻ ክኢልካ ናይ ምስራሕ ገለ መለታት ግን ባዕልኻ በብቑሩብ እንዳተምሃርካ እንዳሰልጠንካ ክተምፅኦ ትኽእል ነገር ማለት እዩ። ኣብ ቤት ትምህርቲ ዶ ክትረኽቦ ትኽእል ኢኻ። ብገለ ገለ ትኸስበሉ ትኽእል ኢኻ፣ ግን ማዕረ ማዕሪኡ ኸ ክትመሃሮ ክትክእል ስለ ዘለካ ንኣሕዋትና ድዩ ንደቅና ድዩ ወይ ንፈልጦም ቀረብ መንእሰያትና ኣብ ከምዚ ክሕይሉ ከም ዘለዎም እንዳረዳእና ክንከይድ ክንክእል ኣለና። ከም ዝበልኩኻ ሕጂ ኣብ ኤርትራ ኬሚስትሪ ትውድእ፣ ባዮሎጂ ትውድእ ንኣብነት ኣብ ዩኒቨርሲቲ፣ ዳሕራይ ምስ ወዳእካ ቤት መንግስቲ ከዓ ብዝኾነ ትካል ምድበካ ተወዲኡ። ብዙሕ ከምዚ ናይ ለበንስላውፍ ናይ ምፅሓፍ ልምዲ የለን ወይ ክእለትካ ዝሓትት ኣሽሙ ነገር የለን። ክትምሃር ከለኻ እውን እንታይ ምዃኑ እውን ኣይትፈልጦን ኢኻ። ስኢልካ ኣነ ማትስ ንፉዕ ኢልካ ትቕፅለሉ ግዜ እውን ኣሎ ማለት እዩ። ወይ ከዓ ኣነ ብሳይንስ ንፉዕ ገለ ኢልካ። ግን ደቂቕ ክእለታት ኣብዚ ንነብሮ ዘለና ዓለም ብቴክኖሎጂን ብኩሉ ነገር ከዓ ይጎይ ስለ ዘሎ ኣዝዩ ኣገዳሲ ከም ምዃኑ ንምጥቃስ እዩ። ኣገዳስነቱ ሕጂ ንኣብነት ምስ ካልኦት ንኽትሰርሕ ዘድልዩካ ክእለታት ብዙሕ ነገራት እዮም። ንኣብነት ስራሕ መብዛሕትኡ ግዜ ውጥረት ዝበዝሖን ኣድካምን ስለ ዝኾነ ተፃዋርነት ንዓይ ብብሕተይ የገድሰኒ እዩ ኢልካ ከም ዓላማ ክትሕንፅፅ ትኽእል ኢኻ ማለት እዩ። ነዚ ከዓ ትሰርሓሉ። ምስ ካልኦት መሳርሕተይ ጽቡቕ ምብህሃል ንኽህልወኒ እዚ ናይ ኮሚኒኬሽን ፌይካይት የድልየኒ እዩ እንድሕር ኢልካ ድማ ክትሰርሓሉ ወይ ከዓ ክትምዕብለሉ ኣለካ። ሰብ ክትዝንጥል የብልካን። ዝመጻካ ሪፖርት ድዩ ወይ ነቐፌታ ርእይቶ ድማ ሸለል ክትብሎ የብልካን። ግዜ ሂብካ በቲ ክእለት ናይ ምዝራብን ክእለት ናይ ምጽሓፍን ጌርካ ኮሚኒኬት ክትገብር ኣለካ ማለት እዩ። ኣብ ስራሕ ዓለም በይንኻ ትሰርሖ ስራሕ ኣሎ፣ ምስ ደቂ ጉጅለኻ ኮንካ ትሰርሖ ስራሕ ኣሎ ማለት እዩ። ንኸምኡ ምሕሸካ ማለት እዩ። ሕጂ ኣቃውማ መሳርሕትኻ ክትርድኦ እንተ ደኣ ክኢልካ ዝወሓደ ግጭት እዩ ዝለዓል ወይ የለን ማለት እዩ። ባህሪ ናይ መሳርሕትኻ እውን ክተለሊ ክትክእል ኣለካ። እሱ ኢና ሕጂ እቲ ኮሚኒኬሽን ፌይካይት ንብሎ ማለት እዩ። እዚ ተጻዋርነት ግን ንዓኻ ኣብ ውልቃዊ ህይወትካ እውን የገድስ እዩ፣ ኣብ ስራሕ ዓለም እውን የገድስ እዩ ማለት እዩ። ሕጂ መብዛሕትኡ ግዜ ኣብዚ ናይ ስራሕ ሬክላማ ዝወፅእ እዚ ናይ ቫካንሲ ሽተለን ኣንሳይገ ዝበሃል ዝሓትወን ዘን ፍሌክሲቢሊታት፣ ዚልስተሪቢካይት፣ ኮሚኒካሲዮንስ ፌይካይት፣ ቲም ፌይካይት ዝብል እዮም ዝፀንሓ። ክንሪአን ኢና ኣብ ታሕቲ ዳሕራይ። እዚኦም እዚ ተዓፃፃፍነት፣ ወሳንነት፣ ክእለት ምብሃል፣ ክእለት ምስ ጉጅለ ምስራሕ፣ ንበይንኻ ምስራሕ፣ ኩሉ እዚ ዝሓቱኻ ማለት እዩ። ሕጂ ብኸምኡ ኢና እቲ ደቂቕ ክእለት ከዓ ንብሎ ዘለና፣ ደይረአ። ልክዕ ከምዚ ሓደ ሞያ ከም ዝወዳእካ ክሓቱኻ እዮም፣ ድሕሪኡ ግን ኣብቲ ክእለታት እዮም ዝመፁ። እምበር ንስኻ 100 ካብ 100 ስለ ዘምፅኻ ወይ 3 ዓመት ተማሂርካ ስለ ዝወዳእካ ኣይኮነን። ሕጂ መብዛሕትአን ትካላት ኣብዚ ሎሚ ግዜ ልዕሊ 90% ነቲ ልስሉስ ክእለት እየን ዝሓታ። ንምንታይ እዩ ልስሉስ ክእለት ዘገድሰና ዘሎ ወይ ዘድሊ ዘሎ ኣብዚ ሎሚ እዋን? ምኽንያቱ እቲ ባህሪ ናይ ዓለማዊ ስራሕ ቀጻሊ ይቀያየር ስለ ዘሎ፣ ወይ ኣሳልጦ ምዕባለ ናይ ትካል ኣብቲ ምስ ዓማዊልን ሰራሕተኛታትን ዘሎ ርክብ እዩ ዝምርኮስ። ምስ ከምዚ ሕጂ እቲ ፍልጠት ሃሊካ ወይ ብሓደ ዓይነት ትምህርቲ ስለ ዝወዳእካ ጥራሕ ዘይኮነስ ኣብቲ ደቂቕ ክእለትካ ዘሎ ክእለት እዮም ዝደልይዎ ዘሎ። ምኽንያቱ ኩሉ ነገር ስራሕ ዓለም ንጎ ንጎ እዩ ዝቀያየር ዘሎ፣ እቲ ባህሪኡ ንሪኦ ኣለና። ሕጂ ምስ ገለገለ ምስ ዓሚል ዘለካ ርክብ እንድሕር ብሉፅ ዘይኮይኑ፣ ምስ ሰራሕተኛታት ዘለካ ርክብ እንድሕር ክእለት ዝተሓወሶ ወይ ምክብባር ዝተሓወሶ እንድሕር ዘይኮይኑ፣ ክተእምን እንድሕር ዘይክኢልካ፣ ዓሚል ክትስሕበሎም እንድሕር ዘይክኢልካ፣ ተዛሪብካ ከተእምን ዘይትኽእል ወይ ከዓ ሓፋር እንድሕር ኮንካ፣ እቲ ባህሪ ናይ ኤርትራ ትፈልጥዎ ኢኹም። ትም ዝብል እንድሕር ኮይኑ ልዙብ እዩ፣ ስነ ስርዓት ዘለዎ እዩ ዝበሃል፣ ግን ኣብዚ ግን ከስርሓና ኣይክእልን። ኮሚኒኬቲቭ ክንከውን ንክእል ኣለና። እንደገና ንሓደ ብጉጅለ ንምስራሕ ዘድሊ ክእለት ድማ ርእሰ ምትእምማን መጀመርያ ወይ ድርኺት ክህልወካ ኣሎ። ክድህሉኻ የብሎምን፣ ንስኻ እውን ክትደሃል የብልካን። ሕጂ ናይ እቲ ናትካ ድርኺት ክርእይዎ ኣለዎም ካብ መጀመርያ። ክእለት ምብህሃል እዚ ቀንዲ ዘድሊ እዩ። ግጭት ናይ ምፍታሕ ክእለት፣ ዝኾነ ነቐፌታ ክመጻካ ከሎ ወይ ኣብ ስራሕ ከም ባህሪ ክትገራጮ ትኽእል፣ ግን ሜላ ብዘለዎ መንገዲ ክትፈትሕ ክትክእል ኣለካ። ምኽንያቱም ኣስራሕቲ እንድሕር ግጭት ተብዝሕ ኮንካ ምስቲ ሓደ ከቐጽሉኻ ኣይክእሉን እዮም። እዚ ሕጂ ካበይ ይጅምር? ካብ ቤት ትምህርቲ እዩ ዝጅምር። ተምሃሮ ካብ ምስ ደቂ ክላሶም ዘለዎም ርክብ፣ ምስ መምህራኖም ዘለዎም ርክብ፣ ዋላ ኣብ ገዛውትና እቶም ንወልዶም ምስ ጎረባብቶም፣ ምስ ኣሕዋቶም፣ ምስ ስድሮም ዘለዎም ርክብ ማለት እዩ። ብኸምኡ ኢና ድማ ክንግደሰሉ ንብል። እዚ ተዓጻጻፍነት ኣብ ስራሕ ዓለም ሎሚ ኣዝዩ ኣገዳሲ እንዳኾነ መጺኡ ማለት እዩ። ምኽንያቱ ገለ ብለይቲ ዝስራሕ ኣሎ፣ ገለ ቀዳመ ሰንበት ጽውዑኻ፣ ሓኪም ብፍላይ ኣብዚ ናይ ጥዕና እንድሕር ትዋፈር ኮንካ ከዓ ናይ ለይቲ ስራሕ ክህሉ ይኽእል ወይ ሃንደበት ክፅውዑኻ ክእሉ። ንኸምኡስ ሬዲ ዲኻ? መገሻ ዘለዎ ስራሕ ክህሉ ይኽእል፣ ኣብ ዝኾነ ግዜ ክትብገሰ ትኽእል ንክትከይሽ እዚ ዓይነት እዩ። ሕጂ ንምንታይ እዩ እዚ ደቂቕ ፍልጠት ኣማዕቢልና ክንቅየር ዘለና ንዝብል ሕቶ ድማ ሓደ እቲ ፍልጠት ሎሚ ቀልጢፉ ግዜኡ ዝሓለፎ ይኸውን ኣሎ። እቲ ዝተምሃርናዮ ማለት ወይ ዝኾነ ዓይነት ትምህርቲ ሓንሳእ ተማሂርካ ኮፍ ክትብል የብልካ። ምስኡ እቲ ቫይተር ቢልዲንግ ቀፃሊ ዝኾነ ክትሓፅቦ ክትክእል ኣለካ፣ ክትምሃር ክትክእል ኣለካ። ተዘይኮነ በቲ ናይ ቀደም ከምዚኣ ክእል የፈልጥ ኢልካ እቲ ተመክሮ ጥራሕ ሒዝካ ደይከዕውተካ ክእል እዩ ማለት እዩ። እቲ ቴክኖሎጂያዊ ዕቤት ንሪኦ ኣለና፣ ንጎንጎይ ዝኸይድ ዘሎ ወይ ከዓ ለውጢ ወይ ምቅያራት ናይ ተወሳኺ ምዕባለታት ይመፅእ ኣሎ ኩሉ ግዜ። ሕጂ ነዚ ከምዚ እቲ ንስኻ ድሉ ክትከውን ኣለካ ንክትቅየር ወይ ነዚ ደቂቕ ክእለታት ንክተማዕብል ንክትምሃር ብሓደ ግዜ ወይ ብሓደ ረፍዲ ስለ ዘይመፅእ ድማ ኩሉ ግዜ ቀፃሊ እንዳማዕበልካዮ እንዳተቐየርካ እንዳመሓየሽካ ክትከይድ ኣለካ። ክእለት ወይ ብቕዓት ኣብ መንጎ ዝተፈላለዩ ባህልታት ኣገዳሲ ዝኾነሉ ምኽንያት ድማ ኣሎ። ሕጂ እቲ እንዳወሰኸ ዝኸይድ ዘሎ ኣህጉራዊ ምዕባለ፣ እቲ ግሎባላይዜሽን ንሪኦ ኣለና። ኣብ ስዊስ ኮንካ ትካል ኣብ ቻይና ወይ ኣብ ህንዲ ክትከፍት ትኽእል ኢኻ። ሕጂ ኣብዚ ዓዲ ኮንካ እቲ ኦፊስ ክትሰርሕ ትኽእል። ምስቶም ናይቶም ህዝቢ ኣብኡ ዘለዉ ባህሊ ከዓ ክትፈልጦ ኣለካ፣ እንታይ እዩ ዘድልዮም። ናቶም ባህሊ ክትፈልጥ ድማ ናይ ቋንቋ ክእለት ወይ ምልከት የድልየካ ማለት እዩ። ሕጂ ነቲ ባህሎም ከይትደፍሮ፣ ንዓኣቶም እውን ከይትሕርቆም፣ እቲ እንታይ እቲ ባህሎም ከዓ ምፍላጥ ሓደ ካብቲ ደቂቕ ክእለት እዩ ኣብዚ ሕጂ እዋን። ሕጂ ምስቲ ኣህጉራዊ ምዕባለ ንክትካየድ ባህልታት ናይ ዝተፈላለዩ ዜጋታት ወይ መሳርሕትኻ መምሃርትኻ ትፈልጥ ኣለካ። ሕጂ ኣብ ኤውሮጳ ዝተፈላለየ ካብ ኩሉ ዓለም እዩ ሰብ ዝመፅእ። ምስ ኩሉ ዓለም ሰብ ድማ ክንሰርሕ ንኽእል ወይ ክንምሃር ንኽእል ማለት እዩ። ሕጂ እቲ ባህሊ ናቶም ቀልጢፍና ክነለልዮ ክንክእል ኣለና። ቋንቋ ምኽኣል ዘድልዮ ተኮይኑ ከዓ ቀልጢፍና ገለ ቋንቋ ቁሩብ ክንመልኽ ክንክእል ኣለና። ነቲ ንምብህሃል ወይ ነቲ ግጭት ወይ ነቲ ዘየድሊ ነቐፌታታት ንዝመፅእ ንምጉዳል። ሕጂ ንርኣያ እዛ ናይ ሓንቲ ሽተለን ኣንሳይገ እያ። እዘን ቀዳሞት ኣብ ገሽሎሰነ ቤሩፍሳውስቢልዲን ኣልስ ኤምፒኣ ፋርማሲ ኣሲስተንቲን ኦደር ፍሌገ ፋክማን ኦደር ፍራው። እዚኣ ሕጂ እታ ሃርድ ስኪል እያ። እዚኣ ብከምዚ ብሓደ ነርሲ ወይ ናይ ፋርማሲ ተመሪቕካ ኣለኻ። እታ ካልኣይቲ ትሓተካ ነጥቢ እንታይ እዩ ዝብል ዘሎ ሕጂ 5 ዓመት ተመክሮ ናይ ስራሕ ዘለካ ሕሙማት ኣብ ምእላይ ወይ ዓማዊል ኣብ ሕክምና ዓማዊልካ ሕሙማት እዮም ማለት እዩ። ሕጂ 5 ዓመት ተመክሮ ዘሎ ብከምዚ ዓይነት ተመረቐ ኢልና ኣሎ። እቲ ካሊእ ኩሉ ብጫ ገይረሉ ዘለኹ ግን እቲ ደቂቕ ስኪልስ ዝበሃል ማለት እዩ። ሕጂ ኣብቲ ዓንተወይ ናይ ኮምፒተር ክእለት ዝበልናዮ ጉተ ኣይት ኣንቨንደር ከንቲኒስ ዘብለና ኣሎ። ኣጠቓቕማ ናይ ኢንፎርሜሽን ቴክኖሎጂ ክህልወካ ኣሎ። ወይ ከዓ ንዘመናዊ ናይ ኢንፎርሜሽን መሳርሕታት ወይ ቴክኖሎጂ ፍልጠት ወይ ምልከት ክህልወካ ኣሎ። ኣብዚ ኸ ንሪኦ ኣለና ቲም ፌይካይ ትብለና ኣሎ። ሕጂ ምስ ደቂ ጉጅለኻ ናይ ምስራሕ ክእለት፣ ምስ ሰብ ኮይኑ ክሰርሕ ዘይክእል ሰብ ኣሎ፣ ፀቕጢ ዝገብረሉ፣ ኣነስ በይነ እየ ድፈቱ ገለ ዝብል። ግን ኩሉ ግዜ በይንኻ ከዓ ኣይትሰርሕን ኢኻ። ኦፍ ኮርስ ንዓኻ ዝወሃበካ ናይ ስራሕ ዕዮ ኣሎ፣ ባዕልኻ ኢኻ ትገብሮ። ግን ኣብ ገለገለ ከዓ ምስ ሰብ ወይ ከዓ ምስ ጉጅለ ኮንካ ትሰርሖ ስለ ዘለካ ኣብኡ ብቕዓት ኣለካ ድዩ ምስ ሰባት ናይ ምስራሕ ይብሉካ ኣለዉ። ፅቡቕ ዶ ኮሚኒኬሽን ትገብር፣ ትወሃሃድ ዶ፣ ትበሃሃል ዶ፣ ሓራቕ ዲኻ ወይ ዕቃቤታት ኣለካ ድዩ፣ ሓፋር ዲኻ ከይትኾኖም፣ ነቲ ትካሎም ስለ ዘይዕውቶም እዮም ዝሓቱ ዘለዉ። ተበግሶ ንስኻ ትወስዶ፣ እዚ ኢንትሮዳክቶሪ ናትካ ባህሪ ምስ ሰባት ቀልጢፍካ ናይ ምውሃድ ኣለካ ድዩ? ዋላ ሓያል ጎንኻ ድዩ እሱ ናብዚ ናህና ስራሕ ንክትሰርሕ ማለት እዩ? ኣብዚ ድማ እንደገና ኣብ ካልኣይ ነጥቢ ሓሳባት ናይ ምፍላቅ ክእለት ኣለካ ዶ? ፈራሕ ዲኻ? ናይ ሕክምና ሕጂ ክትፈርሕ የብልካን ማለት እዩ። ክትፈርሕ የብልካን። እንደገና ምትዕፅፃፍ ኣብቲ ስራሕ ተፃዋርነት ክህልወካ ኣሎ። ሓደ ሓደ ግዜ ንነዊሕ ሰዓታት ከይዕረፍካ ክትሰርሕ ትክእል ኣለካ፣ ሕሙማት እንድሕር በዚሖም ወይ ገለ ነገር እንድሕር ኣሎ ማለት እዩ። ናይ ቋንቋ ምልከት ሕጂ ብዙሓተና ኣሎ ረይዎ። ብጀካ እቲ ናይ ዶች ልክዕ ከም ናይ ቋንቋ ኣዴኻ ማለት እዩ፣ ብዘይ ገለ ፀገም ክትዛረብ ክትክእል ኣለካ ብለና ኣሎ። ኣብ ርእሲኡ እውን ቋንቋ እንግሊዝ፣ ፈረንሳ፣ ጥልያን እንተሃለወካ ዝሓሸ እዩ። ሕጂ ክመርፁኻ እንድሕር ኮይኖም ኩልኻ ከምዚ ዓይነት ኩሉ ተመክሮ ሒዝካ መፂኻ፣ እቲ ሓደ ቁሩብ ናይ ቋንቋ ብልጫ እንድሕር ሃልይዎ ንሱ ቀዳምነት ናይ ስራሕ ክህልዎ ክእል ማለት እዩ። ሓደ ዓይነት ዲፕሎም ወይ ሰርቲፊኬት ናይ ስራሕ ተመክሮ ሃሊካ ኣብዚ ክትብለፅ ትኽእል ኢኻ ማለት እዩ። ምክንያቱ ሕሙማት ወይ ዓማዊል ካብ ዝተፈላለየ ናይ ቋንቋ ዞባታት ክመፁ ስለ ዝኽእሉ ማለት እዩ። ድሉው ክትከውን ኣለካ 24 ሰዓት ንክትሰርሕ ወይ ኣብ ዓመት ን365 መዓልቲ ክንፅውዓካ ተኻኢልና ወይ ን24 ሰዓት ዝፀንሓሉ ግዜ እንዳበሉ ይሓቱኻ። ሕጂ ዋላ ብስራሕ ክንወዳደር ከለና ቀዲምና እውን ነዚታት ኣነ ከምዚ ክገብር እኽእል እየ፣ ከምዚ ቋንቋ ክመልኽ እየ፣ ኣይፈርሕን እየ፣ ከምዚ ናይ ክእለት ኣለኒ፣ ሕጂ ኣብቲ ትካልኩም ኣትየሲ ከምዚ ከምዚ ክሰርሓልኩም ይኽእል እየ፣ ፀገም የብሉን፣ ብከምዚ ነቲ ትካልኩም ከማዕብሎ እኽእል እየ፣ ብከምዚ ክሕግዘኩም ይኽእል እየ ኢልና ከማንሲ እሶም ከይሓተቱናስ ነጢፍና ሪኣክት ክንገብር ክንክእል ኣለና። ናይ ከምኡ ልምዲ ወይ ትብዓት ክህልወና ኣሎ። ጥራሕ ንሶም ዘዝሓተቱና ክንምልስ የብልና። ኣቐዲምና ነቲ ኣንሳይገ ምስ ረኣናዮ፣ ነዚ ኣንሳይገ ብዘሎ በቲ ዘለና ክእለትን ተመክሮን ከምዚ ክገብር ክእል እየ፣ ከምዚ ኣለኒ፣ ከምዚ መልኽ፣ ከምዚ ክእል፣ ኣብ ከምዚ ዓይነት ከምዚ ሰሪዐ ነይረ፣ ሕጂ እውን ኣይፅግመንን እዩ፣ ከምዚ ተመክሮ ኣለኒ ኢልካ ክትወሃሃድ ክትክእል ኣለካ። ንሱ ሕጂ እቲ ናይ ትብዓትን እቲ ናይ ኮሚኒኬሽን ክእለትን የድልየካ። እዘን ክልተ ሕጂ ኣምፅኤ እንደለኹ ሽተለና ኣንሳይገ ከዓ ከምኡ እዩ። ሕጂ ረእይዋ ኣብዛ ቀዳመይቲ ካውፍመኒሸ ግሩንድ ቢልዲንግ ይብለና ኣሎ። እዚኣ እታ ትምህርቲ ትመሃራ ሞያዊ ትምህርቲ ናትካ ናይ 2 ዓመት ናይ 3 ዓመት እዩ። ካብኡ ተመክሮ ሓቱኻ ኣሎ። እቲ ካልእ ዝተረፈ ግን ነቲ ናትካ ልስሉስ ክእለት እዮም ዝደልዩ ዘሎ። ሕጂ በቲ ካውፍመኒሸ ግሩንድ ቢልዲንግ ናይ 3 ዓመት ናይ 2 ዓመት ትምህርትኻ 100 ካብ 100 ክተምፅኦ ትኽእል ኢኻ እቲ ትምህርቲ ዋላ ወይ 6 ወይ 5.5 ኣምፂኻ ክትከውን ትኽእል ኢኻ። ኣይሓቱኻን እዮም ንዑ ንሶም። ክንደይ ትወስድ ነርካ ብዙሕ ኣይግድሰሉን እዩ። እተን ክእለትካ ግን ኣብታ ኢንተርቪው ወስድወን እዮም። ወይ ድማ ንስኻ ኣብቲ ኢንተርቪው ነዚ ኣንሳይገ ምስ ረኣኻ ከምዚ ገብር እየ፣ ከምዚ ገብር እየ፣ ከምዚ ሰሪሐ፣ ከምዚ ኣለኒ፣ ከምዚ ኣለኒ ክትብል ትኽእል ኣለካ። ምናልባት ኣብቲ ባህላ ክእለት ይደሊ ኸውን። ንኣብነት ብግሩፕ እዚ ናይ ቲም ፌሂካይት ናትካ ከመይ እዩ እንድሕር ኢሎምኻ፣ ቢን ቲም ፌክ ኢልካ ክትሓልፎ የብልካን። እሱ ኣይኸይደካን እዩ፣ ኣይስርሓካን እዩ። ኣብ ከምዚ ዓይነት ስራሕ ፕራክቲኩም ክገብር ከለኹ ወይ ኣብ ቤት ትምህርቲ ከምዚ ክመሃር ከለኹ ብግሩፕ ኮይንና ከምዚ ዓይነት ሰሪሕና ነርና ኢልካ ከምቲ እቲ ቅድሚ ሕጂ ከም ተመኮርካሉ ጌርካ ጥራሕ ክትነግሮም ትኽእል ኢኻ። ወይ ኩሎም እዞም ሓቲትኩሞም ዘለኹም ስኪልስ ኩሎም ኣለውኒ ዝብል ቋንቋ እውን እኹል ኣይኮነን። ብኸመይ ዓይነት ጌርካ ትገልጾም ክትራቐቐሉ ክትክእል ኣለካ። ተፃዋርነትካ ኣብ ስራሕ ክትነግር እንድሕር ኮንካ ቅድሚ ሕጂ ዝገበርካዮ ተምሃራይ ተነይርካ ናይ ስራሕ ተመክሮ ተዘይብልካ ኣነ ኣብ ግዜ መፅናዕተይ ወይ ዝወሃበኒ ዕዮ ንክሰርሕ ዋላ ክሳብ ሙሉእ ለይቲ ዝሰርሓሉ ግዜ ኣሎ፣ ቅዳመ ሰንበት ከይተረፈ ዝውስኸሉ ግዜ ኣሎ፣ ተፃዊረ ይሰርሕ ነይረ ኢልካ ክትነግሮም ኣለካ እምበር ወፃወረ ንስራሕ እኹል ኣይኮነን ንዓኣቶም። ተመክሮኻ ክትገልጸሎም ትክእል ኣለካ፣ እቲ ዝገበርካዮ ተጻዋርነት። ኣብ ትምህርቲ እንድሕር ኮንሰንትሬሽን ዘይብልካ፣ ኣድህቦ ዘይብልካ ኮይኑ፣ ኣብ ስራሕ ዓለም እውን ከጸግመካ ስለ ዝኽእል፣ እዚ ኣድህቦ ናይ ምምዕባል ክእለት ክነማዕብሎ ኣለና። መምህር ክዛረብ ከሎ፣ ደቂ ትምህርትኻ ክሓቱ ክምልሱ ከለዉ፣ ናይ ግሩፕ ስራሕ ክኸውን ከሎ ጽን ኢልካ ናይ ምስማዕ ካብኡ እዩ ዝጅምር ማለት እዩ። ኣብ ስራሕ ዓለም ከዓ ምስቶም መሳርሕትኻ ከምኡ። ከምዚ ሸለል ኢልና ክንከይድ የብልናን። ሸለል ትብል እንድሕር ኮንካ ከምዚ ኮንፊዝ ዲኻ ትመስሎም። ብሕልፊ ኣብዛ ዓዲ ኮሚቲ ተመኩሮ እያ። ትፈልጥ ኣይትመስሎም ኢኻ ወይ ምልከት የብሉን። ብዛዕባ እዚ ስራሕ ነገር ብዙሕ ነገር ኣይፈልጥን ኢሎም ቀልጢፎም እዮም ዝግምግሙኻ። ሕጂ እዚታት ክእለት ስለ ዝኾነ ክነምፅኦ ክንክእል ኣለና። ሕጂ ኣብዚ ኸ ረእዩ ዶች ሙተር ሽፕራኸ ክኸውን ኣሎ፣ ብዘይ ጸገም ክትዛረብ ክትክእል ኣለካ ዝብል እዩ። እንደገና ኢንግሊሽ ወይ ከዓ ቋንቋ ፈረንሳይን ጥልያን እውን ይሓቱ ኣለዉ። ሕጂ ማዕረ ማዕረ እዩ ነቶም ቆልዑ ወይ ህፃናት በብቁሩብ እቲ ናይ ቋንቋ ክእለት ክነምህሮም ክንክእል ኣለና ንብል ዘለና። ኣብ ስዊስ ናይ ግድን ተጠላቢ ስለ ዝኾነ ከም ድላይካ ስራሕ ካብ ካልእ ስራሕ ክትቀያይሩ ንሕግዘካ እዩ ማለት እዩ። ግዜ ከይወሰድካ እንድሕር ሓደ ስራሕ ደይፈቲኻ፣ መሳርሕትኻ ባህሪኦም እንድሕር ደይፈቲኻ፣ ንምንታይ ኣብኡ ሳፈር ትገብር? እቲ ዘለካ ክእለት ተጠቒምካ ክትከይድ ክትማዕብሎ ዘለካ ነገር ኣሎ ማለት እዩ። እዛ ሓንቲ ኣንሳይገ እውን ከምኡ እያ። ሕጂ ብዝረእይዎ ሰልቪሽተንዲኬ ይብለና ኣሎ። ኣብ ስራሕ ብዘይ ሕቶ ንኻልኦት ከየሸገርካ ነብስኻ ክኢልካ ምስራሕ ማለት እዩ። እዚ ነብሲ ወከፍ ክገብሮ ክእል እዩ። ስራሕካ ፍሉጥ እዩ፣ ጸገም የብሉን። እንደገና ምትዕጽጻፍ ክህልወካ ኣሎ። ኣብ ናይ ግሩፕ ስራሕ ወይ ኣብ ናይ ጉጅለ ድማ ልክዕ ከምኡ ዓይነት ባህሪ ክህልወካ ኣሎ። ገለ ሰብ ዘይክእል ኣሎ፣ ምስ ሰብ ክኸውን ከሎ ኩሉ ነገር እንዳኸኣለ ከሎ ጥፍእ ዝብሎ። ግን ናይ ግድን ከዓ ስለ ዝኾነ ምስ ሰብ ስለ ዘለኻ፣ ምስ ሰብ ክትሰርሕ ስለ ዝኾንካ ክምዕብል ወይ ከዓ ክተምፅኦ ክትለምዶ ክትክእል ኣለካ። እዚኣ ናይ መወዳእታ ድማ ከምኡ ብጀካ እቲ ከም ሜታል ባወር EFZ ወይ ድማ ABA ሰርቲፊኬት ምህላውካ ምስ ጉጅለ ናይ ምስራሕ ተመክሮ ኣለካ ዶ? ዋላ ክትሰርሕ ትኽእል ዶ? ዋላ ድሌት ኣለካ ድዩ? ምክንያቱ እቲ ስራሕ ናቶም ናይ ሓባር እዩ። ተፃዋርነት ከለካ ዶ? ኣብ ገለ ሕማቕ ኩነታት ወይ ዓቕልኻ ዘወድእ ኩነታት ከይተረበሽካ ክትሰርሕ ትኽእል ዶ? እዮም ዝሓቱ ዘሎ። እዚ ሕጂ ክእለት እዩ ማለት እዩ ክምዕብል ዘሎ። ኦፍ ኮርስ ንደሞዝ ኢልካ ወይ ንስራሕ ክትረክብ ኢልካ ክትገብሮ ትኽእል ኢኻ ማለት እዩ። ግን ንዓኻ እውን ከይሃስየካ ክትለማመዶን ክተማዕብሎን ክትክእል ኣለካ። እዛ ናይ መወዳእታ ድማ ንርኣያ ሓንቲ ከማ ሽተለና ኣንሳይገ እያ። ብኤሌክትሪክ ኢንስታላስዮን ብናይ EFZ ወይ ከዓ ሞንታጅ ኤሌክትሪከር EFZ ዝወደአ። እዚኣ ሕጂ እታ ሃርድ ስኪል እያ። ብኣይኻ ሞያኻ ተማሂርካ ባጀለኻ ከምኡ እያ ትብል። እቲ ዝበዝሐ ሓቲቶምኻ ዘሎ ግን እቲ ናትካ ሶፍት ስኪልስ እዩ። ብዘይ ሓገዝ ናይ ሰብ ባዕልኻ ኩሉ እቲ ካርታ ርኢኻ እቲ ናይ ኤሌክትሪክ ምግጥጣም ድዩ ዋላ እቲ ትሕቲ ቅርፂ ምስራሕ ትኽእሎ ዶ? እንደገና ኣብ ዝኾነ ሰዓት ፍሌክሲብል ዲኻ፣ ተዓፃፀፍ ዲኻ፣ ቀልጢፍካ ኸ ዝኾነ ነገር ትገብር ትኽእል ዲኻ? ተፃዋርነት ኣለካ ድዩ? እንደገና ምስ ጉጅለ ናይ ምስራሕ ክእለት ክህልወካ ክኽእል ኣሎ ይብሉ ኣለዉ። ሕጂ ምስ ኮሚቲ ክንፈልጦ ዘለና ንብሎም። ሕጂ ንዓኻ ኩሎም እዚኦም ማልቲታስኪን እዮም ዝገብሩኻ። ብጀካ እቲ ዝተምሃርካዮ ግቡእ ትምህርትኻ፣ እቲ ደቂቕ ክእለት ዘማዕበልካዮ ብኩሉ ነገር ከም ትዋሳእ ይገብረካ ኣሎ። ኣብ መወዳእታ ክብላ ዝደሊ፣ እዚ ንብዙሓት ወለዲ ወይ የሕዋትና ደቅና ከም ሕቶ ዘሸግሮም እዩ። እዚ ብዙሓት ትምህርቲ ዝወድኡ ተምሃሮ ፕላስ ወለዲ ነዛ ሕቶ እዚኣ ይሓትዋ እዮም። ወደይ ኣብ ዩኒቨርሲቲ ኣትዩ ክመሃረለይ ዶ ዋላስ ሞያዊ ትምህርቲ ክወስደለይ? ወይ ድማ ደቅና ሕጂ ኮንፊዝድ ዝኾኑ እዮም። ንሕና ዩኒቨርሲቲ ክመሃሩ ንደሊ ከም ወለዲ፣ ምክንያቱ ዓድና ኣብ ዩኒቨርሲቲ ዝወደአ ቁሩብ ኣብቲ ኮሚኒቲ ዝሓሸ ቦታ ኣለዎ። ዲግሪ ኣለዎ እንዲ፣ ዲፕሎማ ኣለዎ እንዲ፣ ማስተር ኣለዎ እንዲ፣ እዚ ደኣ ዶክተር እንዲ፣ ገለ መለታት ስለ ዝበሃል። ግን እቲ ቆልዓ ድማ ኮንፊዝድ ክኸውን የብሉን። ሕጂ እቲ ፍልልየ ከምዚ ብሕፅር ኣቢለ ኣምፅአ ማለት እዩ። ሓደ ተምሃራይ ስቱድዩም እንድሕር ከይዱ፣ እንድሕር ተማሂሩ እንታይ ብልጫታት ኣሎ? ሕጂ ገለገለ ዓይነት ስራሕ ዩኒቨርሲቲ ንዝተምሃረ ጥራሕ ዝተሓዘሉ ወይ ዩኒቨርሲቲ ንዝተምሃረ ጥራሕ እዩ ዝረኽቦ። ወይ ዩኒቨርሲቲ ብዲግሪ ምስ ተመረቕካ ወይ ማስተርስ ዲግሪ ምስ ሓዝካ ጥራሕ ትረኽቦ ኣሎ። ንዑ እንድሕር ኮይኑ ናይ ግድን ዩኒቨርሲቲ ክትመሃር ኣለካ። እንደገና ዩኒቨርሲቲ ዝተምሃረስ ዝሓሸ ናብ ስራሕ ዓለም ናይ ምእታው ክእለት ኣሎ ዝብል ኣሎ። እዚ ናይ gesellschaftliche hohen Stellenwert ድብል ሕጂ ልክዕ ከምዚ ናይ ዓድና ማለት እዩ። በዓል ዲግሪ እንድዩ፣ በዓል ማስተር እንድዩ፣ ዲፕሎማ ናይ ከምዚ ዘለዎ እንድዩ፣ ዶክተር እንድዩ ማለት እዩ። ድሕር ኣሎ እዚ ሓደ እቲ ብልጫ ናይ ዩኒቨርሲቲ ምምሃር ማለት እዩ። ካልእ ብዩኒቨርሲቲ ዝወድኡ ካብቶም ሞያዊ ትምህርቲ ዝወድኡ ካብ 30 ክሳብ 50% ዝሓሸ ደሞዝ ኣለዎም ይብል። ሕጂ ንዝሓሸ ደሞዝ ዝለዓለ ትምህርቲ ክትወስድ ኣለካ ማለት እዩ። እንታይ ከ ናቱ ኣሉታ ኣለዎ? ዩኒቨርሲቲ ክትመሃር እንድሕር ኮንካስ እንታይ ኣሉታታት? ብዙሕ ኣሉታታት ኣሎ። ኣነ ቁሩብ ውሑዳት እየ እዚ ወይ ብዙሕ ብልጫታት ኣሎ፣ ውሑዳት እየ ጠቒሰ ዘለኹ። እቲ ኣሉታ ከዓ ein Studium braucht viel Zeit ትብለና ኣላ። ዩኒቨርሲቲ ንክትመሃር እንድሕር ኮንካ መጀመርያ ክሳብ 12 ዓመት ክትውድእ ኢኻ። ሽዑ ከዓ 4 5 ዓመት ኣብ ዩኒቨርሲቲ ክትመሃር ኢኻ። ስለዚ ወዲ 25 ዓመት ምስ ኮንካ ስራሕ ትጅምር ንኣብነት። ሞያዊ ትምህርቲ ግን ኦረዲ ብኤቢኣ ተኮይኑ ሕጂ ወዲ 20 ገለ ክትጅምሮ ትኽእል እያ። ሕጂ ቀልጢፍካ ናብ ስራሕ ዓለም ኣይትኣቱን እዩ ዝብለና ዘሎ። ሕጂ ቀልጢፍካ ናብ ስራሕ ዓለም ድሕር ዘይትኣቱ ኮንካ man verdient lange kein Geld ይብለና ኣሎ። ሕጂ ብዛ ዓዲ ሞያዊ ትምህርቲ ዝመሃር ታሽዓይ ክፍሊ ምስ ወደአ ወይ ከዓ እቲ ኦበርሽቱፈ ምስ ወደአ ናብ ሞያዊ ትምህርቲ እንድሕር ከይዱ ኣትሊስት ከከምቲ ዓይነት ሌረ ዝገብሮ ወይ ካብ ካንቶን ናብ ካንቶን ይፈላለ እዩ። ብውሕድ 500 600 ገንዘብ ሒዙ ይመፅእ ኣሎ። ንዑ ንስድሩስ ይሕግዝ ኣሎ። እዚ 2 ዓመት ከምኡ ገንዘብ ወይ ከዓ ደሞዝ እንዳተኸፍሎ ወይ ናይ ጅባ እንዳተኸፍሎ ይመሃር ኣሎ። ቀልጢፉ ከዓ ወዲ 20 ዓመት ምስ ኮንካ ናብ ስራሕ ዓለም ኣቱ ማለት እዩ። ኣብ ዩኒቨርሲቲ ግን ከምኡ የለን። ኩሉ ግዜ ትምህርቲ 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 ጥራሕ እዩ። ስለዚ ኣብ ስድራኻ ትምርኮስ ማለት እዩ። ወይ ከዓ ከምዚ ናይ ስቲፔንድ እንዲ ተሃልዩ ስኮላርሺፕ ወይ ልቓሕ ተሃልዩ ተለቂሕካ ትመሃር። ሕጂ ደንጒኻ ኢኻ ናብ ስራሕ ዓለም ትኣቱ። ገንዘብ ኣታዊ የብልካን ንግዚኡ፣ ግዜኻ ወስድ እቲ ኣሉታ ናይ ዩኒቨርሲቲ ዝመሃር ወይ ከዓ ላዕለዋይ ደረጃ ትምህርቲ ዝኸይድ ማለት እዩ። እቲ ሞያዊ ትምህርቲ ዝመሃር ከ ቀልጢፉ ኣነስ ሞያ ሕሸኒ እንዳተምሃርኩ ዳሕራይ ትምህርተይ ክቕፅል ይሕሸኒ ዝብል ብዓቕሙ ኣታዊታት ኣለዎ፣ ደሞዝ ኣለዎ። እንደገና ቀልጢፉ ኣብ ስራሕ ዓለም ይኣቱ። ኣብ ስራሕ ዓለም ኣትዩ ድማ እንዳተማሃረ ገለ ፐርሰንት ዝሰርሕ፣ ገለ ፐርሰንት እንዳተምሃረ ከዓ ናይ ነዊሕ ፕላን ገይሩ ናብቲ ዝለዓለ ደረጃ ክበፅሕ ዝደሊ እንድሕር ኮይኑ ከዓ ነቲ ሞያዊ ትምህርቲ ይመርፅ ማለት እዩ። ገለ ሞያዊ ትምህርቲ ኣብ ስዊዘርላንድ ድማ ዋላ ሓንቲ ዩኒቨርሲቲ ምምሃር ዘየድልዮ ከዓ ኣሎ። ፅቡቅ ደሞዝ ዘሎ እኹል ንዓኻ ጥራሕ እንታይ ክትገብሮ ኣለካ? ክትዕድሶ ኣለካ። እዚ ቫይተርቢልዲንግ ክትገብር ኣለካ ማለት እዩ። ሕጂ ንእሽተይ ከለኻ ወዲ 16 17 እቲ ናይ ስራሕ ዓለም ትለምዶ ኣለኻ። ቁሩብ ከዓ ተፀጋዕነት ናይ ፋይናንስ ኣይህልወካን። በቲ ቁሩብ ትእቱ ኣለኻ 600 700 ከከም ትካሉ ክሳብ 900 ዝኸፍላ ኣለዋ ማለት እዩ። እንደገና ክትመሃር ከለኻ ቲዮሪን እቲ ግብራውን እቲ ክልሰ ሓሳባውን ትምህርቲ ተዛምዶ ኣለኻ። ክልቲኡ ኢኻ ትመሃር ሞያዊ ትምህርቲ ክትመሃር ከለኻ። እንታይ ኣሉታ ኣለዎ ሓደ ሞያዊ ትምህርቲ እንድሕር ኢልና ድማ፣ ገሊኡስ ቅድሚ ሕጂ ትፈልጦ ዓይነት ስራሕ ክትሰርሕ ትኽእል ኢኻ። ንዓኻ እቲ ትምህርቲ፣ እቲ ስራሕ ትፈልጦ ትኸውን፣ ቁሩብ ክስልችወካ ክእል፣ ግን ብዝሓሸ ወይ ከዓ መልክዑ ብዝሓሸ ጌርካ ክትሰርሖ እንተዘይክኢልካ ማለት እዩ ዝስልችወካ። ግን ንዓኻስ ንቡር ክኸውን ይኽእል እዩ ማለት እዩ። ሞያ ስለ ዝኾነ ከዓ ገና ከም ብሓድሽ ካብ ታሕቲ ኢኻ ትጅምሮ። እንደገና ነቲ ሞያ ሒዝካ ድማ እንዳስራሕካ ክትመሃር እውን ትኽእል ኢኻ። ኣብዚ ግን እንታይ የድልየካ? ግቡእ ኣጠቓቕማ ናይ ግዜ ከድልየካ እዩ ማለት እዩ። ዳብል ንጥፈታት ክትገብር ኣለካ። ናይ ምውሃድ ወይ ናይ ምውዳብ ክእለትካ ድማ ክተማዕብል ክትክእል ኣለካ። ሕጂ እዚ እቲ ብልጫን ወይ ከዓ እቲ ኣሉታን ናይ ሓደ ኣብ ሃይስኩል ባብ ዩኒቨርሲቲ ከይዱ ንክመሃር ዝደሊ ወይ ድሌት ናይ ወለዲ እንድሕር ኮይኑ ወይ ናይቲ ተምሃራይ እዚታት መርሚሩስ ክገብሮ ክእል እዩ ማለት እዩ። እቲ ፅቡቅ ነገር ኣብ ስዊዘርላንድ ፀገም የብልካን ንዳሕራይ ንክትቅፅል። ትምህርቲ ኩሉ ግዜ ናይ ኣጋጣሚታትን ናይ ግዜ ጉዳይን እዩ። ሕጂ መብዛሕትኦም ኣብ ስዊዝ ዘለዉ ቆልዑ ኣሕዋትና ኮኑ ደቅና እቲ ዕድል ኣለዎም፣ ክፉት እዩ፣ ፀገም የብሉን። እቲ ዕድል ብኸመይ ይጥቀምሉ? እንደገና በየናይ ግዜ ኸ ይውድእዎ? ቀልጢፎም ድዮም ክውድእዎ ደልዮም? ቀልጢፎም ድዮም ኣብ ስራሕ ዓለም ክኣትዉ? ገለ ሞያ ክገብሩ ኣለዎም። ድሓር እቲ ሞያ ምስ ወድኡ ስራሕ ዓለም ገይሮም ገለ ፐርሰንት ሰርሑ፣ ገለ ከዓ ፐርሰንት እንዳተምሃሩ ክቕፅሉ ይኽእሉ። ኖ ቀጢለ ዝኸይድ ድብል እንድሕር ሃልዩ ከዓ ኩሉ ብግምት እትዩ ድሉው ኮይኑ ነዊሕ ብተፃዋርነት እንድሕር ሰሪሑን ፈቲኑን ይዕወት ማለት እዩ። እዚአን ይመስላ ናይ ሎሚ ትምህርትና። ምናልባት ዘለና ግዜ ሕጂ ንሕቶ መልሲ ወይ ርእይቶ ንትህብሉ ከዓ ንናይ ዘተን ይኸውን። የቐንየለይ። የቐንየልና ብጣዕሚ መምህር ሰሎሞን። እቲ ዘቕረብካዮ ኣርእስቲ ብጣዕሚ ኣገዳሲ እዩ። ማለት እቲ ተማሂርካ ተጥርዮን ኣብ ባዕልኻ ሶፍት ስኪልስ ዝበሃል ወይ ከዓ እቲ ልስሉስ ክእለት ኢልካ ዝገለፅካዮ ከተጥርዮ ብኸመይ መንገዲ፣ ናይ ወለዲ ተራ እንታይ ክኸውን ኣለዎ ዝብል ኢኻ ክትገልፀልና ፀኒሕካ። ኣገዳሲ ምዃኑ ከዓ ገሊፅካልና ኣለኻ። ኣዚና ኢና ነመስግነካ። ምናልባት ከምቲ ኣቐዲምካ ዝገለፅካዮ ሰፊሕ እዩ እቲ ኣርእስቲ፣ ብዙሕ ክትዛረበሉ ትኽእል ኢኻ። ንሎሚ ግን እቲ ዘቕረብካልና ፅሙቕ ኣቢልካ ብልቢ ነመስግነካ። ምናልባት ኣብዚ ክበሃል ዝፀንሐ ንመምህር ሰሎሞን ዝኾነ ሕቶ እንድሕር ኣሊኩም ወይ ርእይቶ እንድሕር ኣሊኩም ከተቕርቡ ትኽእሉ ኢኹም። እታ ፓወርፖይንት እንድሕር ወፂኻ ፅቡቅ ጌርና ንኩሎም ክንሪኦም ንኽእል። መምህር ሰሎሞን ኣዝዩ ኣገዳሲ እዩ። ደጊምና ብልቢ ነመስግነካ። እዋ ሕጂ ቅድሚ እዛ ፓወርፖይንት ምውፅአይ ምናልባት እቲ ስላይድ ሼር ትገብርዮ እንድሕር ኮንኪ ገሊሱ ኢለ ናይ ታህዋኽ ገይረ ብዝዳሕራይ ግዜ ሓሲበ ዝተርጎምክዎ እዩ። ቁሩብ ሓገዝ ክኸውን ይኽእል እንተኮይኑ ማለት እዩ። እንተዘይኮነ ብዝመስለኩም ክትርድእዎ ወይ ከዓ ክትርድእዎ ትኽእሉ ኢኹም። ተትሰደልና እውን ፅቡቅ ነይሩ። ኣብቲ ናይ ዋትሳፕ ግሩፕ እንተሰዲድካልና እውን እዚ ናይ ሎሚ ፕረዘንቴሽን ኣብኡ ተሰዲድካልና ሞር ከዓ ሰብ ከዓ እንዳረኣየ ከንብቦ ይኽእል፣ ክርድኦ ይኽእል። ኦኬ፣ እሱ ክሰዶ ይኽእል እየ፣ ፀገም የለን። ኦኬ፣ እሞ በቃ ኣብዚ መምህር ሰሎሞን ከቕርቦ ዝፀንሐ ሕቶታት እንተ ደኣ ኣለና ኮይኑ፣ ኣብዚ እውን ኣለዉ። ፌበን ኣላ፣ ናቱ እውን ኣብ ቤት ትምህርቲ ይሰርሕ፣ መምህር ሰሎሞን እውን ባዕሉ። ስለዚ ኩሎም እንዳተሓጋገዙ ክምልስዎ ዝኽእሉ ምስ ናይ ቆልዑት ናይ ትምህርቲ ይኹን ምስ ካልእ እቲ ናይ ክእለታት ናይ ቆልዑት ኣቐዲሙ እውን ዝገለፆ ኩሉ መዳይ ማለት እዩ ዝምልዓል። ኣብ ፍሬመን ምግባር ገሊኦም ቆልዑት ኣይገብርዎን ገለ፣ ኣብ ከምዚ ኣጋጣሚ ብዙሕ ግዜ ዝጠቕሳ ከም ሓንቲ ኣብነት ኣላ። ሓደ ቆልዓ ተዓዲሙ ከይዱ ናብ ሓደ እንዳ ፀዓዱ ሲ፣ ሕጂ ከምቲ ዓንተወይ መምህር ሰሎሞን ዝበሎ፣ እቲ ምልዓል ንሕና ስለ ዘይለመድናዮ እቲ ቆልዓ ናትና ማለት እዩ ተደሪሩ እታ ቢያቲ ኣብኣ ገዲፍዋ ከይዱ ኣብታ ጣውላ። እቶም ቆልዑ ከዓ እቶም ስዊዛውያን ስለ ዝለመድዎ እተን ቢያትታቶም ኣብ መኣዶም ኣብቲ ክሽነ ኣብፂሖሞ ማለት እዩ። ድሓር እቲ ቆልዓ ንገዛ ምስ ተመለሰ ዳርጋ ናይ 10 ደቂቕ ገለ ኸውን ብእግሪ እዩ ደው ኢላ እታ ዓዲማቶ ዝነበረት ስዊዛዊት ማለት እዩ ነቲ ቆልዓ ነዲኡ ስደድዮ ነቲ ቆልዓ ሓንሳብ ደልየ ኣለኹ ስደድዮ ኢላታ ተመሊሱ ከይዱ። እታ ቢያቲ ኣብታ ጣውላ ፀኒሓ ኣልዒልካ ኣብታ ክሽነ ኣብፅሓያ ኢላቶ። ሕጂ ኖርማል እያ ንሳ ኣልዒላ ናብታ ክሽነ ምብፃሕ ስለ ዝፀገመታ ኣይኮነትን ነቲ ቆልዓ ፀዊዓቶ፣ ግን ክምሃር ስለ ዘለዎ ካብታ ጣውላ ኣልዒሉ ናብ ክሽነ ከብፅሓ ከም ዘለዎ ክምሃር ስለ ዘለዎ ከተርእዮ ስለ ዘለዎ እያ ናይ 10 ደቂቕ እቲ ቆልዓ ተመሊሱ ክኸይድ ክኢሉ ማለት እዩ። ስለዚ ምስ ከምኡታት ዝተኣሳሰር ናብ መምህር ሰሎሞን ዝቐርብ ሕቶታት ተልዩ እንዳተሓጋገዙ ክምልሱልና ክእሉ እዮም። ኣብዘን ተሪፈናና ዘለዋ ደቃይቕ ትዕድል ንዓኻትኩም ክበኩም። ደጊመ መምህር ሰሎሞን ነቲ ሰፊሕ ሓበሬታ ካብ ልቢ የመስግን። መርሓባ። ስለዚ ሕቶ ወይ ርእይቶ ዘለኩም? ኣብዚኣ ሲ ምዛናት ክውስኻ ኣቢለ ከምዚ ናትኪ ብዙሕ ሴናርዮታት እዩ ዘሎ። ኣነ ከዓ ኣብ ተመኩሮ ድዩ ኣብ ስርሒ ማለት እዩ ሓደ ሓደ ግዜ ዘጋጥመኒ። እዋ። እዛ ቆልዓ እንድዩ ዝብል ቋንቋ ብዙሕ ኣይንፍተዋ ኢና ማለት ሲ ገና ሕጂ ዋላ መዋእለ ህፃናት ክጅምር ከሎ እታ መጀመርያ መዓልቲ ሒዝካያ ትኸይድ ኣደ እንድሕር ድንን ኢላ ጫሙ ተውፃሉ ኮይና ነተን መምህራን ማራ እዩ ዝገርመን። ወዲ 9 ዓመት እንድሕር እግሩ ዝርግሓላ ኮይኑ ጫሙ ክተውፃሉ ንሓንቲ ኣደ ገርመን እዩ። ምክንያቱ እቲ ናይ ስዊስ ሲስተም ገና እቲ ህፃን ገና ካብ ህፃኑ ኢንዲፐንደንት ምግባር እዩ፣ ነብሱ ክኢሉ ከም ዝዓቢ ምግባር እዩ ማለት እዩ። ሕጂ ሓግዞ ኣለማምዶ እምበረይ ወይ ታዊኽካ ወይ ቆልዓ እንድዩ ወይ ድማ ከምዚ ሓልዮትካ ኣሎ ምሽ ኣነ ከሎ ከሎ እቲ ወደይሲ፣ ባዕለይ ዘይገብረሉ ገለ ሓልዮት እንዲ ፅቡቅ እዩ፣ ግን ተልሙሶ ኢኻ ድማ ዘለኻ በቲ ሓደ ወገን ክገብርሲ ይኽእል እዩ፣ ክሰርሕ ይኽእል እዩ። ሕጂ ዋላ ኣብ ገዛ ድማ ከምኡ በብቁሩብ ክነልምዶም ክንክእል ኣለና። ቅድሚ ሕጂ እውን ጠቒሰያ ደ ይጠቐስኳን እንደ እምበር፣ ሓደ ሊሎስ ምስ ደርሁ የዕብዮሞ ንመፅናዕቲ ኢሎም ማለት እዩ። ጫቂት ከሎ ምፅኦም ምስ ተን ደርሁ ዕብዮሞ ማለት እዩ። ሕጂ እዚ ሊሎ ክነፍራ ኣይክእልን፣ ምክንያቱ ክነፍራ ስለ ዘይርአን ደሎ ነቲ ሊሎ እቲ ክንፊ ኣለዎ ግን ለሚሱ ኣይርእን ደሎ፣ ፕራክቲስ ኣይገበሮን ዘሎ። ሕጂ እንታይ ማለት እዩ? ዝኾነ ነገር ፕራክቲስ እንድሕር ጌርካ ኢኻ እቲ ትኽእሎን ትመልኮን ማለት እዩ፣ ወይ ከዓ ትስልጥኖን። ሕጂ ኣብ ከምዚ፣ ናእሽተይ እንድዩ ቆልዓ እንድዩ ዋላ ኣብ ቤት ትምህርቲ ምስ ከድካ ርሳስ ይርስዕ ወይ ገለ ሓበሬታታት ይርስዕ ከምዚ ኣይገብርን ክትበሃል ከለኻ ኣንታ እዛ መምህርሲ ቆልዓ ይባበላ ገና እንዲ ዘሎ ወዲ 6 ዓመት እንዲ 7 ዓመት ገለሲ ኣይበሃልን እዩ ማለት እዩ። ንሕና ክነዕጥቖም ክንክእል ኣለና ማለት ዘድልዮም ትምህርቲ ከይርስዕ ብእዋኑ እቲ ዝመፃና ሓበሬታ ከዓ ተጠቂምና ንኻልእ ግዜ ክንጥንቀቐሉ ንደቅና እውን ኣጆኻ ንፋዕ ንብረትካ ከይትርስዕ ኣቐምጦ ብእዋንካ ደቅስ ዕርፍ ክንብል ክንክእል ኣለና እምበር ቆልዓ እንዲልና ሸለል ኣይንበል ማለት እዩ። የምዝነካ እዩ። Thank you መምህር ሰሎሞን። ብጣዕሚ ዝገርም እዩ። ዋላ ኣነ ንባዕለይ ምስ ምንታይ ንዛረብ ኣለና ኣይርዳእንን እዩ ዘሎ ሕጂ። ምክንያቱ ብጀካቶም ኣባላት ናይዛ ኤሪዙም ብጀካ ክብራ ከዓ፣ ድሓን ትእቶ ከፊታታ ኣላ ቪድዮ እምበር ብምሉእኩም ቪድዮኹም ዓፂኹሞ I don't know ንምንታይ ከም ዝኾነ ኣይርዳእንን እዩ። እቶም ቆልዑት ዝሓዝኩም እተን ዘይጥዕመክን ገለ እኳ ርዱእ ነገር እዩ፣ ግን ኩሉ ሰብ ቪድዮ ዓፂዎ ንሕና ዋላ ከምዚ ምስ መንደቕ ትዛረብ ዘለኻ ኮይኑ ይስማዓካ። I don't know ዋላ ንዓኹም እውን ከመይ ስምዒት ህበኩም ኣይርዳእንን እዩ። ብጀካ ኣነ ሽሻይ ናትናኤል፣ ፌቨን መምህር ሰሎሞንን ክብራ ከዓ ድሓን እቶም ምሳና ፀኒሓ ሕጂ ከዓ ዮሃና ተቐልቂላ ኣላ እምበር ብዝተኻእለ መጠን እቶም ትኽእሉ ሲ ኣብዚኣ ሲ ሓማት የለ ሓሙ የለ ዝመርፅ ወዲ የለ ትመርፅ ጓል የላ ጓል ስኳ ኩሉ ሻዕ ትመርፅዎ ኢኹም። ግን ሲ ዋላ ሓደ ኣብዚኣ ዘየለ ከሎ ሲ እንታይ እዩ እቲ ምሽፋን? ንሕና ሲ ወሪድና እንዳሓምኩም ኣይኮና እንዳሓማትኩም ኣይኮና እንዳተረኣኣኻ ገፅካ ክትዕልል ከለኻ ግን ደስ ዝብለካ እዩ እምበር ሶ ኢልና ፀልማት ፀልማት እንዳረኣና ክንዛረብ ከለናስ ኣብ ስምዒት ዋላ ኣይትኣቱን ኢኻ። ኣነ ሕጂ ስቕ ኢለ ከምዚ ስቕ ኢለ ከምዚ ኢለ እየ ዝዕልል እምበር ኣይርእየኩምን እየ ዘለኹ። ብዝኾነ ድሓን፣ ልቢ ሃብኩም፣ ሓንቲ መዓልቲ መቸም ናብ ልብኹም ትምለሱ ትኾኑ። ኣነ ነጊረኩም እየ፣ ኣብዚኣ ዝመርፅ የለ። ቴንክ ዩ ኤዲተይ፣ ቴንክ ዩ ኤዲት ሓፍተይ፣ ቅልቅል ስለ ዝበልኪ የቐኒልና ጓለይ። ድሓን እተዊ ኣብ ማእኸል ገነት ሓፍተይ ከ የቐኒልና። ቅልቅል ትብሉ ዘለኹም ክብረት ሃብኩም። ህይወተይ ቴንክ ዩ፣ ሰላም ይሃብኪ። ኣብረት የቐኒልና ኩልኹም። ሰላመይ ቴንክ ዩ፣ ሰላም ገብሩ ቴንክ ዩ ኩላትኩም። ዮሃና ሕጂ ኮነትን ወሊዓታ። ፅጌታ፣ ኖ፣ ኖ፣ ዮሃና ሕጂ እያ መፂኣ፣ ዓፅያታ ፀኒሓ እያ፣ ክሪያ ፀኒሐ እንዲ ወፂኣ ፀኒሓ። ፅጌታ፣ ቴንክ ዩ። ኣብሲረያ ነብሰይ ከማን ስኽፍክፍ ክብለኒ ፀኒሑ፣ ቆልዓ ምስ ረበሸንስ ናብኡ ከይደ። ሎማዓንቲ ጥራሕ ኢኻ ዓፂኸያ ርዳእኒ። ቴንክ ዩ ሪታ ህይወተይ፣ ቴንክ ዩ ፅጌረዳ። ሰላም ገብሩ፣ ኣንሳራ የቐኒልና፣ ገሊእክን ገኒ፣ ዓልትና የቐኒልና። ከይትኾና እንዲና ፈሪሕና። እ? ገሊእክን ዓልትና ከይትኾናስ ፈሪሕና ፀኒሕና። እሞ ኣነ እኳ ከምኡ ዘይብለይ ከለኹ ሰብኣይ ዘይተሓባእኹ፣ ንስኹም ግን ሰብ ሓዳር ትሕባእ እንታይ ይበሃል? ሶሪ፣ ሶሪ። ኣያ፣ ኣጋጣሚ። ቴንክ ዩ። ብዝኾነ ከምዚ ኢልካ ቁሩብ ገፅ ንገፅ ክትረአ ከለኻ ስምዒት ህበካ እዩ። ግን ኣብ ኩሉ ሽፍን ዝበለ ትዛረብ ተለኻ ልብኻ ዋላ ሽፍን እዩ ዝብለካ። ንስኻትኩም ትርድእዎ ኢኹም ኢለ እየ ዝሓስብ። ብዝኾነ የቐኒልና። ንመምህር ሰሎሞን ሕቶ ተለኩም፣ ኣቕርቡ እሞ፣ ሽዑኡ እንዳተመላላእና ከዓ ንኸይድ። ኣለዉ በዓል ናቱ ኣብ ቤት ትምህርቲ እዮም ዝሰርሑ። ፌበን እውን ብዙሕ ቴንክ ዩ ማእዚ። ፌበን እውን ኣላ፣ መምህር ሰሎሞን ከዓ ብዓብዩ ኣቕሪብልና ኣሎ ርእስቲ። ሕቶ ተለኩም ወይ ኢድኩም ሓፍ ኣብሉ ወይ ከዓ ማይክሮፎን ከፊትኩም ሕተቱ። ሰላም። ኦኬ። ማእዚ፣ ኦኬ፣ ማእዛ፣ ኦኬ፣ ናቱ ማእዛ። ክመፀካ እየ፣ ማእዛ እሞ ትሕተት፣ ክመፀካ እየ። ኦኬ፣ ኦኬ። ሰላም፣ ከመይ ውዕልኩም? ይቕሬታ፣ ምስ ቆልዑ ስለ ዘለኹ ኩሉ ገልጠምጠም ኢልና ኢና ዘለና፣ ክኸፍቶ ኣይከኣልኩን። ብዝኾነ ግን፣ ናይ ሎመዓልቲ ትምህርቲ ኣዝዩ፣ ኣዝዩ ጠቓምን ኣገዳስን ዝኾነ ትምህርቲ እዩ። ማለት መብርሂ ንእሽተይ ተወሳኺት ማለት እዩ ኣላኒ። እዛ መብርሂ እዚኣ ድማ መብዛሕትኡ ግዜ እንታይ ዓይነት ብርታዐ ኣለካ ወይ ድኻም ኣለካ ክንበሃል እንከለና እንታይ ኮይኑ ይስምዓና? እዋ፣ ከመይ ገይረ ኣነ ነብሰይ ከምዚ ይኽእል ክብል ወይ ከዓ እዚስ፣ ከምዚ ነብስኻ ተተዓባብዮ ዘለኻ ኮይኑ ስለ ዝስምዓካ ከምኡ ኢልካ ንኽትዛረብ ወላ ክእለትካ ንኸተላልዮ ኣዝዩ ከቢድ ይኸውን ማለት እዩ። ስለዚ፣ ኩሉ ግዜ እዚ ድማ ኣብ ዓድና ምናልባት ኣነ ከም ዝኽእል ወይ ከዓ ከምዚ ክእለት ኣለኒ ንኽንብል፣ የለን ወይ ከዓ ምስ ነብስኻ ምጅሃር ወይ ከዓ ምትዕባይ ኮይኑ ስለ ዝረአ ልሙድ ኣይኮነን። ኣብዚ ግዜ እዚ ግን፣ ነዚአን ስኪልስ እዚአን ወይ ከዓ እዘን ሶፍት ስኪልስ ዝበሃላ ንኸነጥርየን እንድሕር ኮይንና እውን መጀመርያ ኣነ እንታይ ክእለት ኣለኒ፣ ውላደይ ከ እንታይ ክእለት ኣለዎ፣ ኣብ ምንታይ ከ ድኻም ኣለዎ፣ ነዚ እናለለናዮ ክንከይድ ክንክእል ኣለና። እንድሕር ነዚ ፈሊጥናዮ ጥራይና ነቲ ቆልዓ ኦኬ ኣብ ከምዚ ድኻም ኣለዎ እሞኒ ኣብዚኣ ድኻም ዘላቶ ከዓኒ ብከምዚ ሓገዝ ክረክብ ይኽእል ክንብል ኣለና። ስለዚ ሕጂ እዚ ሓደ ኣገዳሲ ነገር ስለ ዝኾነ በዚ መሰረት ድማ እቲ ድኻምና ከነላሊ ወይ ከዓኒ እቲ ሕቶ ክንሕተት እንከለና እንታይ ዓይነት ድኻም ኣለካ ወይ ከዓ ምንታይ ብርታዐ ኢኻ ክንበሃል እንከለና ጃህራ ኣይኮነን። ነቲ ንኽእሎ ነገር ኣነ፣ ከምዚኣ ይኽእል እየ፣ ኣነ ከይተሓለልኩ ክሰርሕ ይኽእል እየ ወይ፣ ክዛረብ ናይ ምዝራብ ክእለት ኣለኒ ክንብል ሕማቕ ኣይኮነን። ከምኡ እውን የበርትዓካ እዩ። ተቢዕካ ከምኡ ኢልካ ክትዛረብ ከለኻ ንባዕሉ ሓደ ዓቢ ትምህርቲ ኣለካ ማለት ወይ ከዓ ሓደ ንቕድሚት ዘሰጉመካ ነገር ኣሎ ማለት እዩ። እንድሕር ኣይክእልን ኣይክእልን ኣብዚሕካ ወይ ከዓኒ ሓደ ክእለትና ኣይነላልዮን ኢና፣ እቲ ድኻምና ኣይንፈልጥን፣ ኣብ ምንታይ እውን ክንሰርሕ ከም ዘለና ከምኡ እውን ነቶም ደቅና ኣብ ምንታይ ሓገዝ ከም ዘድልዮም እውን ክንፈልጥ ኣይንኽእልን ኢና። ኩሉ ነገር ፅቡቅ ጌርና ንሪኦ ወይ ከዓ፣ እንታይ ብርታዐ ኣለዎም እውን ክንፈልጦም ኣይንኽእልን ኢና። የቐንየለይ። ቴንክ ዩ ወላ ማዚ፣ ብጣዕሚ ኣብቲ ርእሲ ኣገዳሲ ሓበሬታ እዩ። ቴንክ ዩ ብጣዕሚ። መምህር ሰሎሞን ኣብዛ ናይ መኣዛ ትብላ ተለካ ናይ ናቱ ከዓ ክንሰምዓ ብሓባር ምስኣ ጌርና። እንታይ ማለት እዩ? እተን ድወፃ ኣብቲ ናይ ስራሕ ምልክታ ከምዝን ከምዝን ክእለት ዘለዎ እንድሕር ኢሉ ገሊስ ባዕልኻ ከማን ኣክቲቭ ኮንካ ክትነግሮም ኣለካ። ክሳብ ዝሓቱኻ ዘይኮነስ ከምዝን ከምዝን ክእለት ስለ ዘለኒ ነዚ ትካልኩም ከምዚ ክገብረሉ ክእል እየ ወይ ከምዚ ክንገብር ንኽእል ኢና ኢልናስ ዝያዳ ከማን ሓደ ስጉምቲ ንቕድሚት ክንከይድ ኣለና። ሕጂ ንሕና ክንገብሮ ይከኣልናን፣ ግን ነቶም ደቅና ከዓ ንሃና ሪኦም ገና ልሙሳት ከይኮኑ ተዛረብቲ ንክኾኑ ክነተባብዖምን ክንፈልጦምን ግዜኦምና ምስኦም ክነጥፍእ ክንክእል ኣለና። ነዚ ከዓ ክንከታተሎ ኣለና። ገለ ድኽመት እንድሕር ሃልይዎ እውን ከምቲ ዓንቶይ ዝበልክዎ ቁሩብ ገንዘብ እንድሕር ንሓደ ሰሚስተር ዝኸውን ኣቐሚጥና ገለ ኮርስ ክወስድሉ ዝኽእሉ መንገዲ ካብ ስኢልካ እቲ ገንዘብ ጥራሕ ተቐምጦ ክትገብሮ ትኽእል ኢኻ ማለት እዩ። እሱ እዩ ድማ ሕጂ እቲ ከምቲ ነታ ሓፍትና ዘጋጠመ ካብቲ ሽግር ናይ ሙዚቃ ክእለት፣ ናይ ምሕንባስ ድዩ ዋላ ቅርፂ እዩ ዝሕዘልካ፣ ነቶም ቆልዑ ኮንትሮል ንክትገብሮም ኣዝዩ ሓጋዚ እዩ። ድሕር ፓሲቭ ኮይኑ ምስ ሞባይል ክሕዝ እዩ ወይ ገለ ክገብር እዩ፣ ገለ ነገር ክመሃር እዩ። ድሕር ቅርፂ ትሒዝካያ ግን ንዓኻ እውን ከም ወላዲ መቆፃፀሪ እዩ። ካብቲኣ ናብቲኣ፣ ካብቲኣ ናብቲኣ፣ ድሓር ገዝኡ መፂኡ የዕሪፉ ጉዳይ ትምህርቲ ገብር ወይ ከዓ ይድቅስ ማለት እዩ። ሕጂ ኣድቫንቴጅ ኣለዎ ማለት እዩ። በቲ ክእለት ይመልኽ ኣሎ፣ በቲ ከዓ እቲ ሰዓታት ናይ ግዜኡ ከዓ ቅርፂ ይገብረሉ። ያ፣ የቐኒልና መምህር ሰሎሞን ብጣዕሚ። መኣዜ ከዓ የቐኒልና ነቲ ተወሳኺ ሓሳባት። ናቱ ዕድል ክበካ። Thank you ኣብሰራ። መጀመርያ ንመምህር ሰሎሞን ካብ ልበይ ከመስግኖ ዝደሊ። ናይ ብሓቂ ኣገዳስን መሃርን፣ ንኩልና፣ ንዓበይቲ ኮነ ንደቅና፣ ንኣሕዋትና ክሕግዝ ወይ ከዓ ሓጋዝን ወላ ኣብዚ ዓዲ ንክንነብር ዝጠቕመና ሓበሬታ ሂብና። ናይ ብሓቂ ብሽም ኣባላት ናይ NCBI ካብ ልበይ ከመስግነካ ዝደሊ፣ ከምኡ ከዓ ተሳተፍቲ ናይ ኤሪዙም። ኣብኡ ኣብተን ናትካ ተወሳኺ ክውስኸለን ዝደሊ ሓደ ሓደ ነገራት ስለ ዘለዋ ንኤ ከለኹ፣ እተን ሰዓታት ምእንቲ ክንጥቀመላ፣ ምናልባት ምስ ቆልዑት ናይ ምጅማር ግዜ ስለ ዝኾነ ድማ ኣብ ቤት ትምህርቲ ከድልዮም ዝኽእል ምናልባት ሓበሬታት እንተለዋን ኢለ እሞ፣ እዘን ዝበለን መምህር ሰሎሞን፣ እዘን ሶፍት ስኪልስ እዚኣተን እንድሕር ርኢና፣ እቶም ቆልዑት ዘለውና ኣብዚ ዓዲ ወይ ከዓ ኣብዚ ዓዲ ኣብ ናይ ወለዲ ኣኼባ እንድሕር ንኸይድ ኮይና፣ ናይዚ ዓዲ እታ ባጀላ፣ እቶም ትፈልጥዋ ትኾንኩም፣ እታ ባጀላ ናይዚ ዓዲ ክልተ ገጽ እዩ ዘለዋ። እዘን ክልተ ገጽ እዚኣተን፣ እታ ቀዳመይቲ ገጽ ከምቲ ኣብ ዓድና ናይ ሓደ ተምሃራይ እቲ ዓይነት ትምህርቲ ማለት እዩ። ንኣብነት ቋንቋ ድዩ፣ ቁፅሪ ድዩ፣ እንግሊሽ ክንደይ ከም ደምፀአ ዝገልፅ ኣሎ ብነጥቢ ማለት እዩ። ሓደ እዚኣ ኣላ። በቲ ሓንቲ ገፅ እንድሕር ርኢናዮ፣ በታ ግምጣላ እንድሕር ርኢናዮ ከዓ እዘን ሶፍት ስኪልስ ዝበለን መምህር ሰሎሞን እሰን ኢና ንረኽበን ማለት እዩ። እዚ ከ እንታይ ሕጂ ብዛዕባ እቲ ናይ ማሕበራዊ ክእለት ናቱ፣ ብዛዕባ እቲ ናይ ናቱ እቲ ሰልፍ ኮንፊደንስ ዝበሃል፣ እቲ ናቱ ናይ ርእሰ ተኣማንነት፣ ናይ ርእሰ ክእለት፣ ናይ ርእይቱ፣ ናይ ርእሰ ምትእምማን፣ ከምኡ ከዓ ምስ ተምሃሮኡ ዘለዎ ኣካይዳ ንዝብል ብሓፂሩ እዘን ሶፍት ስኪልስ ዝገለፀን ብሓፈሽኡ ኩለን ብድሕሪት ኣለዋ ማለት እዩ። ድሕሪ ርኢና ሕጂ ኣብ ዓድና ተምሃራይ በቲ ነጥቢ ጥራይ እዩ ዝግምገም። ብነጥቢ እዩ ዝግምገም። ድሕራ ከዓ ንሕና ደቅና ከዓ በቲ ዝዓበናሉ፣ በቲ ንፈልጦ ስለ ክንዕብዮም ንኽእል፣ ወይ ከዓ መብዛሕትኡ ግዜ ብኸምኡ ስለ ንኸይድ፣ እንታይ ኢና ንገብር? ነቶም ቆልዑት ጥራሕ ኣብ ትምህርቲ ንክነፍዑ ኢና ንፀቕጠሎም ማለት እዩ። እንታይ እዩ? ዶች 6 ከምፅእ ኣለዎ ወይ 5.5 ኢና ንብል። እዚአን ዝበለን ኣገደስቲ ነገራት እዚኣተን ግን ኣብቲ ትምህርቲ ናይ ብሓቂ ኣገደስቲ እየን። ምክንያቱ ሓደ ቆልዓ ብትምህርቲ ንፉዕ ኮይኑ፣ ዝወፆ ዘይብሉ በርቂ ኮይኑ፣ ግን ጠባይ፣ ምስ ብፆቱ ዘለዎ ኣካይዳ፣ ናይቲ ቤት ትምህርቲ ሕጊ ተኸቲልካ ዘይምኻድ፣ እዘን ብምሉአን ኣብዚ ዘለዋ ነገራት እንድሕር ጎዲለን እንታይ ዝበሃል ማለት ተምሃራይ ንፉዕ እዩ፣ ግን ዝንዝን ፀገም ኣለዎ እዮም ዝብሉና። ስለዚ ነቲ ተምሃራይና ሲ ወይ ከዓ ንደቅና ክነዕቢ ከለና ሲ ብክልቲኡ ገፃት ክነዕብዮም፣ ከምታ ኣብዚ ዓዲ ዘላ እታ ባጀላ ብክልቲኡ ገፅ ክንሪኦም እቶም ደቅና ዝሓሸ እዩ ኮይኑ ይስምዓኒ። ምክንያቱ መብዛሕትኦም ደቅና ጠባይ ዘለዎ ዝኾነ ወላዲ ውላዱ ጠባይ ዘለዎ ኣኽባሪ ወለዱ፣ ኣኽባሪ መምሃራኑ ክኸውን ይደሊ እዩ። እዚ ከዓ ፅቡቅ ባህሊ እዩ ዘለና። ሕጂ ግን እቲ ምኽባር ማለት ግን ምሕፋር ማለት ከም ዘይኮነ፣ ወይ ከዓ እቲ ቆልዓ ርእሱ ኣድኒኑ ክኸይድ ዘይኮነሲ፣ እቲ ዘለዎ ክእለት ምስቶም ተምሃሮ ናይ ምስታፍ ጠባዩ ሕጊ ተኸቲሉ ንክኸይድ ንሕና እውን ክንሕብሮ ኣለና። ዝበልናዮ ኣብ ቤት ትምህርቲ ኣነ ቀፃሊ ዝሪኦ ቆልዑትና ሽግር ኣብ ቤት ትምህርቲ ንፉዓት እዮም፣ ግዱሳት እዮም፣ ብክስታያት ግን ሓገዝ ኣብ ገዛ ቁሩብ ይጎድሎም እዩ። እዚ ከ እንታይ እዩ? እቶም ወለዲ ብካልእ ዓይነት ናይ ስርዓተ ትምህርቲ ስለ ዓበና ወይ ድማ ካብ ትምህርቲ ነዊሕ ዓመት ስለ ተፈለና፣ ምናልባት ናይቲ ዘለናዮ ቦታ ትምህርትን ኣካይዳ ስለ ንፈልጦ፣ ንውላድና በቲ ንሕና ዝዓበናሉ፣ በቲ ንዓና ወለድና ዘዕበዩና፣ በቲ ንሕና ዝተምሃርና ኢና ክንዕብዮም ንፍትን። ስለዚ ኣነ እንታይ ክብል ምደለኹ፣ እዘን ዝበለን መምህር ሰሎሞን ኣገደስቲ ነገራት እየን። ቆልዓ ኣብዚ ዓዲ ብክልቲኡ፣ ዋላ ኣብ ናይ ሌረ ክኸይድ ከሎ፣ ኣብቲ ናይ ሌረ ክኸይድ ከሎ እቲ ቆልዓ ነጥቡ ጥራሕ ኣይኮነን ዝርኢ። ሰዓታት የኽብር ድዩ? ሕጂ ሰዓታት ምኽባር ሲ፣ እዚ ኣብ ቤት ትምህርቲ ኣይትምሃሮን ኢኻ። እዚ ገና ካብቲ ገዛ ዝመፅእ፣ ንኣብነት እዚኣ ሓንቲ ከም ኣብነት ከምፃ ደልየ፣ ሰዓት ምኽባር። ቆልዓ እንድሕር ኣብ ቤት ትምህርቲ 2-3 ደቂቃ ኣብታ ጋርድሮበ እንድሕር ደንጉዩ፣ እንታይ እዮም ዝብሉ ነቶም ወለዲ? ኣብቲ ኣኼባ እቶም መምሃራን፣ "ወድኹም ንፉዕ እዩ፣ ግን ሰዓት ኣየኽብርን እዩ።" እዚኣ ሕጂ 1-2 ደቂቃ ክትኸውን ትኽእል እያ። ኣባና ሕጂ 1-2 ደቂቃ ከም ምድንጓይ ክረአ ይኽእል ይኸውን ኣብ ባህልና ወይ ካብ ናና ሕብረተሰብ። ኣብዚ ዓዲ ግን እቲ ሰዓታት ምኽባር ኣገዳሲ ምዃኑ ፈሊጥና፣ ደቅና ብሰዓታትና ክነፋኑ፣ ብሰዓታት እውን ክኣትዉ ንገዝኦም እውን ኣገዳሲ እዩ። ስለዚ ተምሃራይ ብክልቲኡ ገጽ እዩ ዝግምገም እየ ክብል ዝደሊ። ካልእ ኣብታ መጀመርያ ተገልጸ ከማን፣ እታ ዘርኣየና ወረቐት ናይታ ናይ ሹል፣ እታ ኣብ ናይ ስዊዘርላንድ ናይ ትምህርቲ ስርዓት ከማን ናይ ካንቶን ዙሪክ ይርኢና መምህር ሰሎሞን። እዚ ኸ እንታይ ክውስኽ ደልየ፣ ኣብዚ ዓዲ እቲ ቤት ትምህርቲ ኣብ ትሕቲ ካንቶን እዩ ማለት እዩ። እዚ ኸዓ ካንቶን ናብ ካንቶን ክፈላለ ይኽእል እዩ። እቲ ቅርፁ ሓደ ክኸውን ይኽእል እዩ፣ እቲ መሰረታዊ ግን ኣብቲ ንኣብነት ናብ ናይ ሞያ ትምህርቲ ዝኸድሉ ወይ ናብ ዩኒቨርሲቲ ዝኸድሉ ምናልባት ክፈላለ ይኽእል እዩ። ንኣብነት ኣብ ካንቶን ዙሪክ ክንምህር ከለና ኣብቲ ናይ ኤርፋም ብዛዕባ ናይ ካንቶን ናይ ዙሪክ ንወስድ፣ ኣብ ካንቶን ኣርጋው እንድሕር ኬድና ናቶም ዝኾነ ክሳይ ዘለዎ። ሕጂ ከም ኣብነት ክገልጾ ደልየ። ስለዚ ነናህና ዘሎ ከባቢና ናይቲ ካንቶንና እቲ ሹል ሲስተም ክንርኢ ኣገዳሲ እዩ። ማለት እዚኣ ከም ኣብነት ይምፅዋ መምህር ሰሎሞን፣ እዚኣ ጥራሕ ግን ኣይኮነትን ክብል ደልየ እየ። ነቲ ንፅርቲ ንክትከውን ነቶም ምናልባት ኣብ በዓል ሉጋኖ ዘለኹም ክትህሉ ትኽእሉ ኢኹም፣ ወይ ከዓ በዚ ናይ ጀኔቭ ዘለኹም ክትህሉ ስለ ትኽእሉ፣ ነናህና ኣብ ካንቶንና እስኪ ዝተፈላለየ ቅርፂ ናይቲ ናይ ስርዓተ ትምህርቲ ክህሉ ስለ ዝኽእል። ካልእ ፅባሕ እዩ። ኣብነት ሕጂ ኣብ ካንቶን ዙሪክ ፅባሕ ይጅምር ኣሎ ማለት እቲ ትምህርቲ፣ ካልኦት ካንቶን እኳ ኦልሬዲ ጀሚሮም እዮም ኣብ ገሊኡ ቤት ትምህርትታት። ስለዚ ንፅባሕ ቆልዕትና ክሰድድ እንድሕር ኮይና፣ ሓደ ካብቲ ክንገብሮ ዝግብኣና ኢለ ዝፀሓፍኩ ነገራት እንታይ ኣሎ ኮይኑ፣ ሓደ እንታይ እዩ፣ ቆልዑት 5 ሰሙን እንድሕር ዕሪፎም ቀኒዮም ኮይኖም እየ ዝብል። ሕጂ እቲ ባህሊ፣ እቲ ቀልጢፍካ ምድቃስ፣ ቀልጢፍካ ምትሳእ፣ እቲ ስነ ስርዓት፣ እቲ ንኣብነት ነዊሕ ሰዓት ኣብ ቴሌቪዥን ድዩ ነዊሕ ሰዓት ናይ ምፅዋት፣ እዚ ነብስና ለሚድዎ ይፀንሕ እሞ፣ ሕጂ ትኽ ኢሉ ኣብቲ ቀዳመይቲ ሰሙን ካልኣይቲ ሰሙን ናይቲ ትምህርቲ ቁሩብ የሸግሮም እዩ። ስለዚ እዚ ከዓ ናይቶም ወለዲ ሓላፍነት እዩ ማለት እዩ። እዚ ከዓ እንታይ እዩ፣ ነቶም ደቅና ብዝተኻእለ መጠን ካብ ሎማዓንቲ ተለይዶም ማለት እዩ ብእዋኑ ክድቅሱ ክኽእሉ ኣለዎም። ምክንያቱ ናብቲ ትምህርቲ ክኸዱ ከለዉ እቲ ለውጢ ዓብዪ እዩ። 5 ሰሙን ነብሲ ዕሪፉ ፀኒሑ፣ ነብሲ ከም ትሪእዎ ዓሻ እዩ። ሓደ ግዜ እንድሕር ለሚዱ ዕረፍቲ ይድቅስ እዩ። እንድሕር እታ ትምህርቲ ክትጅምር ከላ ግን ካብታ ቀዳመይቲ መዓልቲ እያ ትጅምር። ማሲ ድሕሪ ሰሙን ኣይኮናን ንጅምር እቲ ሕጊ ናይ ቤት ትምህርቲ። ስለዚ ካብታ ቀዳመይቲ መዓልቲ ክትከውን ስለ ዘለዋ ተተኻኢሉ እቶም ቆልዑት፣ ከምኡ ከዓ ንትምህርቲ ክኸዱ ከለዉ ዘድልዮም ነገራት ኣሎ። መብዛሕትኡ ከዓ እንታይ ሕጂ እቶም ዓንተዊ መምህር ሰሎሞን ገሊፅዋ ነይሩ፣ እቶም ቆልዑት ነብሶም ክኢሎም ኣብ ዝኸድሉ እዋን ሽግር የለን። ግን ኣብቶም ህፃናት ዘለዉ ግን እቲ ንትምህርቲ ዘድልዮም ነገራት ክነማልኣሎም ዝግብኣና ወለዲ ኢና። ንኣብነት ንበሎ ሕጂ እቲ ታይም ቴብል ናይዚ ዓዲ እንድሕር ርኢናዮ ኩሉ ይገልፅ እዩ። መዓስ ምሕንባስ ኣለዎም፣ መዓስ ይኸዱ ናብቲ ጫካ፣ መዓስ ይኸዱ ናብ ስፖርት ዝብል ኣብቲ ክስታይ ኣብ ወርሒ 6 ተደንጉዩ መፂእና ኣሎ ታይም ቴብል ናይዚ ዓመት እዚ። ስለዚ እንድሕር ክኢልና ንኣብነት ገለ ተምሃሮ ፅባሕ ንኣብነት ኣብ ቀዳመይቲ መዓልቲ ክሳብ ትህልዎም ትኽእል እያ ስፖርት። ሕጂ እቲ ናይ ስፖርት ኣቑሑት፣ እቲ ናይ ቱርን ሳኸ ዝብልዎ፣ እቲ ናይ ማልያ ድዩ፣ ሓፂር ስረ ድዩ፣ ጫማ ክማላእ ኣለዎ። እንድሕር ንኣብነት ፅባሕ ምሕንባስ ኣለዎ ርኢናዮ ኣብታ ታይም ቴብልና፣ ፅባሕ ናይ መሐንበሲ ዝኾና ክዳውንቲ ሽጎማኖ ክነማልእ ኣለና ማለት እዩ። ነተን ኣዋልድ ከዓ እቲ ቆቢዕ ድዩ። ሕጂ እንታይ ማለት እዩ? እቲ ታይም ቴብል ምርኣይ ኣገዳሲ ክብል ደልየ እየ። ምክንያቱ እቶም ቆልዑት ኣብ ከምዚ ኢና ንሕግዞም ንኽእል። ብውሕዱ ብውሕዱስ እቲ ካብ ቤት ትምህርቲ ዝመፃና ሓበሬታ ኣንቢብና ኣቑሑት ናቶም ንቤት ትምህርቲ ዘድልዮም ነገራት ክንቅርበሎም፣ ክነዘኻኽሮም፣ ዋላ እውን ኩሉ ተደይገበርናዮ እቶም ንኣሽቱ ኮይኖም ክንቅርበሎም ንሕና ሓላፍነት እዩ። እቶም ነብሶም ዝኸኣሉ ተኾይኖም ከዓ እስኪ እንታይ ኣለካ ፅባሕ፣ ተዳሊኻ ዲኻ፣ ኩሉ ነገር ኣብ በቦትኡ ኣሎ ድዩ ምባል፣ እቲ ምዝኽኻር ናህና ሓላፍነት እዩ። ምክንያቱ እቶም ቆልዑት ብዝተፈላለየ መንገዲ ኣብቲ ቤት ትምህርቲ ብባህሊ፣ ብቋንቋ፣ ብሕብሪ ቆርበቶም ብዝተፈላለየ ክሳይ ክህሉ ይኽእል እዩ። ስለዚ እዚ ነገራት እዚ ቀሊል ነገራት ዝመስል ነገራት ነቶም ቆልዑት ኣብ ቤት ትምህርቲ ንኸይንፀሉ ንሕና እውን ክንሕግዞም ክንክእል ኣለና። ምክንያቱ ፅባሕ እቶም ወለዲ ስዊዝ በዚ ስለዝዓበዩ ንኣብነት ነዚ ነገራት እዚ ቁሩባት ክኾኑ እዮም። ንሕና ግን ንኣብነት ፅባሕ ቦርስኡ ሕንጊጥካ ትሰዶ እሞ ፅባሕ ኣብታ ቀዳመይቲ መዓልቲ ዝኾነ ነገር ክጎድሎ ትኽእል። ስለዚ እቲ ቆልዓ ክንዲ ብፅቡቅ ዝጅምር ፅባሕ ገለ ተተንኪፉ ይመፅእ ማለት እዩ። ስለዚ ካብ ከምዚኣ እያ ትጅምር እቲ ቆልዓ ኣብቲ ቤት ትምህርቲ ዘለዎ ክስያ። ስለዚ ካልእ እንታይ ክብል ደሊ፣ ቆልዓ ኣብዚ ዓዲ ከም ትፈልጥዎ እንድሕር ሓሚሙ እንድሕር ዘይክኸይድ ኮይኑ ንቤት ትምህርቲ ብዝተኻእለ መጠን ወለዲ ኣብታ ታይም ቴብል ናይቲ መምህር ቴሌፎን ኣላ። እንድሕር ዘይከይድ ኮይኑ ዋላ ንኣብነት ፅባሕ እታ ቀዳመይቲ መዓልቲ እንድሕር ሓሚሙ ኮይኑ ፅባሕ ንጎ ቅድሚ ሰዓት 8 ምጅማሩ ነቶም መምሃራን ምሕባር ናህና ሓላፍነት እዩ። እዚ ከዓ ኣብ ዓድና ሓደ ቆልዓ ወይ ሓዉ ተለዎ ኣብቲ ክላስ ከይዱስ መሸም ሓሚሙ ይብል። ኣብዚ ዓዲ ግን ናይ ወለዲ ሓላፍነት እዩ። እዚ ከይዱ ባዕሉ እቲ ወላዲ ደዊሉ ክነግር ኣለዎ ማለት እዩ። እዚ ከዓ እንታይ እዩ ዘርእየካ ሕጂ? ከምቲ ዓንተ ወይ መምህር ሰሎሞን ዝገለፃ ናይ ወለድን ንቤት ትምህርትን ዘሎ ርክባት ሲ ኣብዚ እዩ ዝጅምር ማለት እዩ። ማለት ቆልዓ ክሓምም ከሎ ድሕሪ ሓቢርካዮም እቶም መምሃራን እንታይ እዮም ዝርእዩ? እቲ ወላዲ ምስ ነቲ ዓዲ ሲስተም ኣይተዋሃደን ክብሉና ክእሉ ወይ ከዓ ኣይፈልጡን ክብሉና ክእሉ ካልእ ነገራት ክመፅእ ስለ ዝኽእል እዚ ድማ ክንርስዖ የብልናን እየ ዝብል። ካልእ ኣብዛ መጀመርያ ወርሒ ናይ ኣጎስት ወይ ከዓ ሰፕተምበር ብዙሕ ግዜ እዚ ኤልተርንኣበንድ ዝበሃል ንወለዲ ዝወሃብ ሓበሬታ ኣሎ። እዚ ከዓ ናይ ሙሉእ ዓመት ሓፈሻዊ ሓበሬታ እዮም ዝህቡና። ኣብዚኣ ድማ ብዙሓት ወለዲ እንታይ እየ ዝርኢ ብዙሕ ግዜ ብስራሕ ይኹን ብካልእ መንገዲ ኣብቲ ቦታ ይርከቡ። ሕጂ እንታይ ይኸውን? እቶም ቆልዑት ናይ ሓቂ ይህሰዩ። ምክንያቱ እዛ ኤልተርንኣበንድ ትበሃል ሓፈሻዊ ወይ ቋንቋ ዝፈልጥ ኮይና ትርጁማን ገይሮም እዮም ዘዳልውልና። ስለዚ እንታይ እዮም ዝርኢ ዘለዉ ማለት እዩ? ናይታ ትምህርቲ ናይታ ክፍሊ ወይ ናይታ ቤት ትምህርቲ ሓበሬታ ኣብ ሓደ መዓልቲ ኣብ ሓደ ምሸት እዮም ክህቡና ዝደልዩ። ስለዚ እዛ ሓበሬታ ምሸት ተሓሊፋትና ሲ ነቶም ቆልዑ ሳዕ ክንዲ እንታይ ከም ንሃስዮም ይርዳኣና የለን። ስለዚ ዝገደፈና ገዲፍና ኣብዛ መዓልቲ እዚኣ ክንከይድ ፅቡቅ እዩ። ምክንያቱ እቲ ሓበሬታ ኩሉ ኣብዛ መዓልቲ ኢኻ ትረኽቦ። ምስ መን ትዛረብ፣ እንታይ እዮም ክገብሩ፣ ንኣብነት ዝበሎ ዓንተ መምህር ሰሎሞን እዚኣ እታ ኮንታክት ሄድ ትበሃል ንኣብነት ኣብኣሲ እንታይ ትፅሕፍ እንታይ ትገብር ኣብኣ የርእዩኻ እዮም። ኣብዚኣ ፀሓፉ ከምዚ ተኮይኑ ቆልዓ ዝብሉና ነገር ኣለዉ። ድሕሪ ንፈልጥ ኮይና እታ ጥራዝ ግን ዓመት ሙሉእ እንድሕር ትመላለስ ኮይና እዚኣ ሓንቲ ዓባይ መመላለሲት መንገዲ እያ ኣብ መንጎ ወላድን ቤት ትምህርቲ ማለት እዩ። ስለዚ ኣብዛ ኤልተርንኣበንድ ትበሃል ተኽኢልና ክንከይድ ኣነ ምመረፅኩ። እዚ ከዓ እንታይ እዩ ዘርኢ? ንደቅና ኣብ ጎኖም ከም ዘለና ንደቅና ከም ንግደሰሎም ኢና ንርኢ ዘለና ማለት እዩ። ኣብዛ ዓዲ እንድሕር ርኢና ብዙሕ ግዜ ኣቦን ኣደን ይመፁ ኣብታ መዓልቲ። ምናልባት ብዝተፈላለየ ምክንያት ቆልዓ ሒዘና ዘይብልና ክንክእል ንኽእል ኢና፣ ግን ኣቦ ወይ ኣደ ግን ክሳተፍ ፅቡቅ እዩ። እዚ ከዓ ተገዳስነት እዩ ዘርኢ ማለት እዩ። ስለዚ እቲ ርክብ ኣብ መንጎ ወለድን ኣብ መንጎ ቤት ትምህርትን ናይ ብሓቂ ኣገዳሲ እዩ ክብል ዝደሊ። ምክንያቱ ካብታ መጀመርያ መዓልቲ እያ ትጅምር። ከምኡ ከዓ እንድሕር ውላድና ርኢኹሞ ቁሩብ ፀገም ገይሩ ወይ ከዓ ፀቕጢ ገይሩ ድዩ ወይ ከዓ ዝኾነ እንተሎ ቤት ትምህርቲ ስጋብ ዝዕድሙና ክንፅበ የብልና። ከይድና ድሃይ ክንገብር ፅቡቅ እዩ። ነታ መምህር ደዊልና ቆፅራ ግበርለይ ምባል ኣገዳሲ እዩ። እዚ ከዓ እንታይ እዩ? ብእዋኑ ነቲ ቆልዓ ክንረድኦ ምእንታን ማለት እዩ። ኣብ ክንዲ 6 ወርሒ ኣብ ክንዲ ኣብ ጥሪ ምስ ከድና እሞ 5 6 ወርሒ ምስ ሓለፈ ሽዑስ እቲ ውላድኩም ከም ዘለዎ ኣብ ክንዲ ምባል ወይ ከዓ ቀፃሊ ዘጉድሎ ነገራት እንተሎ ኮይኑ ኣብ ክንዲ ቆልዓ ድሕሪ 4 5 ወርሒ ሽዑኡ ክንሕግዞ ንፍትን። ስለዚ ነቶም መምሃራን እቲ ወለድን ናይ መምሃራን ቤት ትምህርቲ ናይ ቤት ትምህርትን ናይ ወለድን ርክብ ኣገዳሲ እዩ ክብል ደሊ። ስለዚ እቲ ካልእ እዚ ሶፍት ስኪልስ ፅቡቅ ገይሩ መምህር ሰሎሞን ገሊፅዎ እዩ። እንድሕር ልኢኽልና ኣብታ ናይ ዋትሳፕ ግሩፕ ከማን ተመሊስና እንደገና እውን ክነንብቦ ንዓና እውን ኣገዳሲ እዩ። ምክንያቱ እዚ ሰዲደ ኣለኹ መስለኒ። ኦኬ፣ ፅቡቅ። ንደቅና ጥራሕ ዘይኮነሲ ንዓና ከማን ኣብ ናይ ሞያ ኣብ ናይ ስራሕ ዕድሜና እውን ናይ ስራሕ ተመኩሮና ስለ ዘድልየና እዚ ንደቅና ጥራሕ ኣይኮነን። ስለዚ ንዓና እውን ኣብዚ ዓዲ እዚ ኤልተርንቢልዱንግ ዝበሃል ኣሎ፣ ኣብዚ ትምህርቲ ንዓበይቲ ንበሎ። እዚ ከዓሲ ንዓና እውን ንሕና እውን ክንምዕብልን ክንነጥፍን ክንክእል ኣለና ደቅና ምእንቲ ክንሕግዝ ማለት እዩ። እቲ ካልእ ምናልባት ሕቶታት ክህልወኩም ይኽእል፣ ቁሩብ ግዜ ከይወሰድኩም። ስለዚ የቐንየለይ፣ እዚአን ከም መዘኻኸሪ እየ ሒዘ ነይረ። Thank you ብጣዕሚ ናቲ ሓወይ፣ ብጣዕሚ እዚ እዩ እቲ ኣብዚ ግሩፕ ዘሐጉሰካ ነገር። ኩሎም ኣብዚ ግሩፕ ዘለዉ ኣሕዋት ነናቶም ብቕዓት ነናቶም ተመክሮ ብፍላይ ከዓ ብቐጥታ ምስ ስርሖም ዝተኣሳሰር ስለ ዝኾነ ኩሎም እንዳተሓጋገዙ እቲ ኢንፑት እንዳተወሃሃቡ ስለ ዝኸዱ እዚ ናቱ ክብለና ዝፀንሐ ምስ መምህር ሰሎሞን ክገልፀልና ዝፀንሐ ተኣሳሲሩ ወሳኒ ዝኾነ ዝጠቕመና ኣገዳሲ ኣርእስቲ እዩ። ኣገዳሲ ነጥብታት እዩ። ናቲ ሓወይ ብልቢ ነመስግነካ፣ ብጣዕሚ የቐንየልና። ምናልባት 25 ደቂቕ ተሪፈናና ኣለዋ። ሕቶታት ከይሓተትናዮ ክንሓልፍ የብልናን ትብልዎ ነገር መምህር ሰሎሞን ክምልሰልኩም ዘለዎ ወይ ዝኾነ ሕቶ ርእይቶ ተለኩም ዕድል ክንበኩም ንኽእል ኢና። ኣብዛ ናትናኤል ክብላ ዝፀንሐሲ ተመሃረ ሚዛን ክመፀካ እየ መምህር ሰሎሞን ብሓደ ጌርካ ክትብለልና። ሚዙ። መርሓባ። ሰላም ሰላም ኩም፣ ደሓን ዶ? ኣብ ሳራ መምህር ሰሎሞን ናይ ብሓቂ ፅቡቅ ትሕዝቶ ኢኹም ተምፅኡ፣ ብልቢ ከመስግነኩም እደሊ። ብዙሕ እኳ ተሳታፊት ኣይኮንኩን፣ ብጣዕሚ እየ ዝደልያ፣ ግን ብገለ ብገለ እያ ትሓልፈኒ። ኣጋጣሚ ቁሩብ ሕልፍ ኢለ ሃኒ ፀኒሐ፣ ግን ቁሩብ ኣኪበ እንድየ። እንታይ እየ ክሓትት ደልየ ሲ፣ ያ እዚ ከምዚ ዓይነት ቁሩብ ድንጉ ኢሉኒ ንዓይ ማለት እዩ። ደቀይ ኦልሬዲ እቲ ሓደ ሌረ ጀሚሩ ኣሎ፣ እቲ ሓደ ከዓ ሕጂ ትምህርቲ ክቕፅል እዩ። እዚ ክትገልጾ ዝጸናሕካ ቀዲመ ፈሊጠዮ ነይረ እንተዝኸውንሲ ቁሩብ ሓገዝ ምኾነኒ ኢለ እየ ክሓስብ ጸኒሐ። ሕጂ እቲ ሌረ ንኽገብሩሲ ብዙሕ ኣይንደፋፍኦምን ኢና። በቲ ከዓኒ እሱ ይሓይሽ ይብለካ። ማለት ብኣፍልጦ ዘይኮነሲ ሰብ ብዝበሎ እንዲኻ ትኸይድ። ሕጂ እንታይ ኮይኑ ኣነ ማለት እዩ፣ እቲ ዓቢ ወደይ ኦልሬዲ ሕጂ እዛ ዓመት እዚኣ ሕጂ ሌረ ጀሚሩ ኣሎ። እቲ ሓደ ከዓ ክቕፅል እዩ ማለት እዩ። ሕጂ ኣብታ ኣጋ ናይ መወዳእታ ማለት እዩ፣ እቶም መምሃራን ክምህርዎም እንከለዉ ንሕና ኣተሓሳስባና ማለት እዩ፣ ከምዚ ኣብ ስራሕ ዓለም ክኣትዉ እዮም ዝደልይዎም እምበር ትምህርቲ ክቕፅሉስ ኣይደልይዎምን እዮም፣ ከምዚኦም ዝገብሩ ዝብል ኣተሓሳስባ ኣለና። ካብ ነንሕድሕድና ንወራረሶ ማለት እዩ። ሕጂ ኣነ ኣብቲ 0 ሰዓት እንታይ ይብሎ ንወደይ ማለት እዩ፣ ካብ ንገንዘብ ኢልካ ምስራሕሲ ንትምህርቲ ንፍልጠት ኢልካ ትምህርቲ እዩ ዝበልፅ ዝወደይ። ሕጂ ብዝተኻእለካ ትምህርቲ ክትቅፅል ጥራሕ እዩ ዘለካ፣ እቲ ስራሕ ተርክበሉ ኢኻ ኢለ ምስ ፀቐጥኩሉ እዩ ተማዊቱ ተን ቁሩብ ነጥቢ ጎዲለንኦ ዝነበራ ነጥቡ ተኪኡስ ኣብቲ ናይ ትምህርቲ ዝቕፅለሉ ዕድል ረኺቡ ማለት እዩ። ሕጂ ኦልሬዲ እሳቶም ከማን ይነግርዎም እዮም ኣብቲ ቤት ትምህርቲ እቶም መምሃራን፣ ግን ብከምዚ ዓይነት ናትካ ቋንቋ ገይሩ ዘረድኣካ እቲ ጥቕሙ ኣየናይ ይሓይሽ ኣየናይ ይበልፅ ብቐሊሉ ከምዚ ገይሩ ዘረድኣካስ ኣይትረክብን ኢኻ። ሕጂ ኦልሬዲ መስመሮም ሒዞም ኣለዉ። ኣነ ሕጂ እንታይ ክሓትት ደልየ፣ ኣብዚ እንግሊሽ ሕጂ ብጣዕሚ ድኹማት እዮም። ከምዚ ክትብሎ ዝፀናሕካ ዝተፈላለዩ ቋንቋታት ክህልዎም እንከሎ ከዓኒ ኣብቲ ናይ ስርሖምን ኣብ ዝኾነ ነገራት ከዓ ክሕግዞም ይኽእል እዩ ክትብል ፀኒሕካ። ኣነ እውን ከምኡ ዓይነት ርድኢት ኣለኒ። ዋላ ደቀይ እውን ሕጂ ናይ እንግሊሽ ከማዕብሉ ይደልዩ ኣለዉ። ሕጂ ገለገለ ከም ዝሰምዖ ማለት እዩ፣ ኣብ ካልእ ሃገር ከይዶምሲ ቋንቋ ንኸማዕብሉስ ከም ዝኸዱ ገለገለ ሰሚዐ ኣለኹ ማለት እዩ። ደስ ከምዚ ዓይነት ዕድልሲ ክረኽቡ ይኽእሉ ዶ? ኣነ ገና ኣብ ኣዚል እየ ዘለኹ፣ ይሕገዝ እየ ዘለኹ ማለት እዩ፣ ነብሰይ ኣይከኣልኩን። ሕጅስ ከምኡታት ኢለ ይሓስብ እሞኒ፣ ከምኡ ዓይነት ዕድላት ከ ክንረኽበሎም ንኽእል ዶ ደቅና? ከምኡስ ይህሉ ዶ ይኸውን? ከም ሕቶ እየ። Thank you ሜዙ። ያ፣ ብጣዕሚ የቐንየልና። እሺ፣ ኦኬ፣ የቐንየልና ብጣዕሚ። መርሓባ። ኦኬ፣ መምህር ሰሎሞን። ኦኬ፣ መርሓባ። በተን ናይ ናትናኤል ተወሳኺ እሞ ክጅምር። ዝኾነ ተምሃራይ ኣብዚ ዓዲ ብሰለስተ ነገራት እዮም ዝግምግምዎ። ሓንቲ እታ ፋኽከንትኒሰ ትብል ኣለዋ። ዓይነት ትምህርቲ ዘለዎ ብቕዓት፣ ቁፅሪ ድዩ፣ ዶች ድዩ፣ ዋላ ፍራንሶስ ድዩ፣ ኢታልያንሽ፣ እንግሊሽ፣ ዋላ ካልእ ዓይነት ትምህርቲ ማለት እዩ። እሱ ሕጂ በቲ ግሬድ እዩ ዝወሃቦም፣ ካብ 1 ክሳብ 6 ክንደይ የምፅኡ ገለ ማለታት። እሱ ሕጂ ዓይነት ንትምህርቲ እዮም ዝግምግምዎም። እቲ ካልእ እቲ ሰልፍስ ኮምፒተንስ፣ እቲ ናቱ ክእለት፣ ምስ ነብሱ ዘለዎ ክእለት፣ ከምቲ ዓንተወይ ዝበልናዮ ማለት እዩ። ዕቱብ ድዩ፣ ሰዓታቱ ዘኽብር ድዩ፣ ንጡፍ ድዩ፣ ተዓፃፃፋይ ድዩ፣ ኣድህቦ ኣለዎ ድዩ፣ ገለ መለታት። እዚ ሓደ ክልተ ገፅ ዝኸውን መገምገሚታት ኣሎ። ሕጂ ካብቶም መምህራን ከማን ኮፒ ጌርኩም ወሲድኩም ክትርእይዎ ይሕግዘኩም እዩ። ኣዝዩ ዕሙቕ ዝበለ እዮም ዝገልፅዎ ማለት እዩ። ሕጂ እንታይ እንተን ሰልፍስ ኮምፒተንስ ካብኡ ክንሪአን ንኽእል ማለት። ካልእ እቲ ሶሻል ኮምፒተንስ ዝብልዎ ምስ ደቂ ክላሱ፣ ደቂ እታ ክላሱ ወይ ከዓ ምስ ደቂ ቤት ትምህርቲ ዘሎ ምርድዳእ፣ እቲ ምስ ሶሻልስ ከመይ እዩ? ንፉዕ ድዩ? ዝፃረፍ ድዩ? ዝድርቢ ድዩ እምኒ? ገለገለ መሕረቕ ቆልዑ ኣለዎም፣ ከሕርቕዎም ይኽእሉ እዮም። እዞም ናህና ከዓ ወስ ዝብሉ እንድሕር ኮይኖም፣ እዚታት ፀገም እዩ። እንታይ ደኣ ክሕብሩ ክኽእሉ ከለዉ ከማን ክኽእልዎ ኣለዎም ምስ መምህራኖም። ኣብኡ ኢና እቲ ኮሚኒኬሽን ከማዕብሉ ኣለዎም ንብሎም ንሕና። እንድሕር ገለ ፀገም ርኢና ድማ ከምቲ ዓንተወይ ናትናኤል ዝበላ ቀልጢፍና ቤት ትምህርቲ ክንከይድ ክንክእል ኣለና። እቲ ቤት ትምህርቲ ከዓ ክንሪኦ ክንክእል ኣለና። ብፍላይ ከምዚ ሓንትላ ስድራ ዘጋጠመቶም እታ ኣደስ ከይትጠልቕ ገለ ትብሎ ነይራ፣ ቀፃሊ ናይ ምሕንባስ ኮርስ ክህልዎም ከሎም ወይ ከዓ ክፍለ ግዜ ክህልዎም ከሎ። ሕጂ እቲ ቆልዓ እቲ ፍርሒ ኣብ ውሽጡ ኣትዩ። ሕጂ ክሕምብስ ኣይከኣለን። ኣብቲ ማይ ስቕ ኢሉ ጥውይው ይብል፣ በታ ታሽሙ ኮለል ይብል። እቲኦም በቲ ኣትዮም በቲ ክወፁ ከለዉ ንሱ ከዓ በቲ ከይዱ በቲ ኮለል ይብል፣ በቃ ይፈርሕ ነይሩ። ሕጂ ናይ ምሕንባስ ክፍለ ግዜ ከለዎም መምህር ኣለዎም ወይ ክኢላ ኣለዎም ዝሕልዎም እኮ። እንደገና ከከም ክእለቶም እቲ ዕምቆት ናይቲ ማይ። ሕጂ ካብ 10 ግዜ ትፈርሕ ሓደ መዓልቲ ኣብቲ ቤት ትምህርቲ ከድካ እቲ መሐንበሲ ቦታ እንታይ ይመስል ምርኣይ ዝሓሸ እዩ። ንስኻ ትቐስን፣ ነቲ ውላድካ ተተባብዖም፣ ሓላዊ ከም ዘለዎም፣ መምህር ከም ዘለዎም፣ እንደገና ዘየጥልቕ ከም ምዃኑ ከከም ክእለቶም ማለት እዩ። ሕጂ ከምኡታት ስለ ዘሎ ክንፈልጦ ክንክእል ኣለና። ዋላ ገለገለ መደባት ሕጂ እዚ ቫንደር እንድሕር ኣለዎም auch bei schlechtem Wetter ብሎም። ሕጂ ዋላ እታ ክሊማ በረድ ይሃለዋ ማይ ትውቃዕ እንከይድ ኢና ድሕር ኮይና ኮይና። ሕጂ ንስኻ እንታይ ዓይነት ክዳውንቲ ትቦ ናትካ ምርጫ እዩ። እቲ ክሊማ ርኢኻ እቲ ክዳውንቱ ወይ እቲ ዕጥቅናቱ ኣስጢሙ ዳ ኣሎ ከይድ ዘለዎ እምበር ሎማዓንቲ ማይ ንፋስ ክንደየናይ ክህሉን ኢልካ ባዕልኻ ወሲንካ ኣይትስደዶም። እቲ ኮሚኒኬሽን ኣብ መንጎ እቲ ቤት ትምህርቲ ክተማዕብሎ ኣለካ ንብል ከዓ ከምኡ እዩ። ንውላድና እውን ከምኡ ባዕልና ንውስኖ ኣብ ሓደጋ ኣይነእትዎ ወይ ንፈልጦም መንእሰያት ከምኡ ክኸውን የብሉን። ሕጂ ኣብዚታት ንጥንቀቕ ኮይንና እተን ዓንተወይ ሚዛን ዘለዓለተን ነጥቢ ከዓ ኣብ መንጎ ኣብዚ መወዳእታ ኣምፅያ ነይረ፣ ምናልባት ብትግርኛ ኣይተርጎምክዋ ነይረ ድኸውን እምበረ፣ ሃይ ስኩል ክውድእ ድዩ ዘድልስ ዋላስ ሞያዊ ትምህርቲ ክመሃር ማለት እዩ። ሕጂ ድሕር ብቕዓት ኣለዎ፣ ክእለት ኣለዎ፣ ክመሃር ይኽእል እዩ ዩኒቨርሲቲ። ግን ድሕሪ ታሽዓይ ክፍሊ ብዛ ዓዲ እቲ ትምህርቲ ዳርጋ ብጥርሑ ይኮን። ባዕልኻ ኢኻ ትገዝኣሎም፣ እቲ ናይ መፅሓፍቲ ድዩ ናይ ትምህርቲ መሳለጥያ ድዩ ገለ ማለት እዩ። እቲ ምናልባት እቲ ዝሕገዝ ሰብ ወይ ገና ነብሱ ዘይከኣለ ከከምቲ ገማይንዶ ክሕግዝዎ ዝኽእሉ እንድሕር ኮይኖም ወይ ከዓ ሽቲፔንድየም፣ እዚ ሽቲፔንድየም ፋክሽተለ ዝብል ኣሎ። ልቓሕ ዲ ክወስድ ዋላ እዚ ናይ ትምህርቲ ሓገዝ ክገብርሉ ኮይኖም ምስቲ ቤት ትምህርቲ ምስቲ ምምሕዳር ተረዳዲእካ ትገብሮ እዩ ማለት እዩ። ድሕር ክሽፍኑሉ ኮይኖም ብቕዓት ኣሎ ተምሃራይ ይመሃር። ግን ኣብዚ ዓዲ ከዓ እንታይ ይብሉ እቶም መንእሰያት፣ ሃይስኩል ተማሂረስ እንደገና ኣርባዕተ ሓሙሽተ ክሳብ ወዲ 25 ወዲ 26 ዓመት ዝኸውንሲ ዋላ ሓንቲ ኣታዊታት የብለይን። ቁሩብ ንዓይ ዝኸውን ሻስ ኣየምፅእን እየ፣ ኣታዊታት የብለይን። ዳሕራይ እውን እንታይ እዚ ግብራዊ ትምህርቲ ስለ ዘይኮነ ቀልጢፈ ናይ ምስራሕ ስራሕ ናይ ምርካብ ክእለት እዩ። ክእለተይስ ከመይ ክኸውን እዩ? ይረክብ ዶ ኣይረክብን? ዶስ መሊሰ ማስተር ክገብረለ? ኩሉ እዚታት ሕቶታት ኣሎ ግምት እቲኻ ክትኣትዎ ዘለካ ማለት እዩ። ምስ መምህራን ድዩ፣ ምስ ምምሕዳር ድዩ፣ ምስ ዝፈልጡ ሰባት ድዩ? ኣነፂርካ ክትኣትዎ። ተዘይኮነ እቲ ቆልዓ እንድሕር ድሌት ኣሎ፣ ጎን ማለት ክቕፅል ኣሎ። ዋላ ሓንቲ ንምንታይ ተባኽሮ ማለት እዩ። በቲ ሓደ ወገን ድማ እቲ ሞያዊ ትምህርቲ ንፉዕ እንድሕር ኮይኑ፣ እዚ ናይ 3 ዓመት ናይ 4 ዓመት ሞያዊ ትምህርቲ ኣሎ። ገሊኡ ከዓ ሚት ቤሩፍስ ማቱራ ኣብለካ። እቲ ሞያዊ ትምህርቲ ክትመሃርን እቲ ማትሪክ ክትገብርን ሓደ ትኸውን ማለት እዩ። ግን ንዕኡ እንድሕር ወዲእካ ስራሕ ተረኺብካ ፓርታይም ክትመሃር ትኽእል። እንዳሰራሕካ ንዓኻ ዝኸውን መነባበሪ እንዳኣተኻ እንዳተማሃርካ ዩኒቨርሲቲ ናይ 3 ዓመት ዝነበረ ብ4 ዓመት ብ5 ዓመት ከም ዝውዳእ ጌርካ እውን ክትውድኦ ትኽእል ኢኻ። ዕፁው ኣይኮነን እቲ ናይ ትምህርቲ ሲስተም ናይዛ ዓዲ። ተበግሶ ጥራሕ እዩ ዘድልየካ ማለት እዩ። ሕጂ ብከምዚ ዝርእይዎ ከ ኣሎ። ኣነስ ሞያዊ ትምህርቲ እሞ ክመሃር ክሳብ እቲ ትምህርተይ ዝውዳእ ሓደ 600 700 ደሞዝ ኣምፅአ ንስድራይ ክሕግዞም ይኽእል እየ። ናይ ገለገለ ወፃኢታተይ ክሽፍን ይኽእል እየ። ቁሩብ ከዓ መንግስቲ ወይ እቲ ስቲፔንደም ፈኸሽተለ ከምዚኣ እንድሕር ሓጊዝኒ ክውዳየ ሞያዊ ትምህርቲ ምስ ሓዝኩ ከዓ እንዳሰራሕኩ ነብሰይ ክኢለ ክመሃር እየ እንድሕር ኢሉ እቲ ተምሃራይ እናቱ መንገዲ እዩ። ኖ ትኽኢለ ክኸይደ እንድሕር ኢሉ ከዓ ቁሩብ ኣብቲ ወፃኢታት ንስድራ እዩ ደፀግም እምበረ፣ ዓቕሊ እንድሕር ኣለዎ፣ ብዙሕ ድሌታቱ ክገትእ ዝኽእል እንድሕር ኮይኑ ክመሃር ይኽእል እዩ። ብዛዕባ እታ ናይ ቋንቋ ድበልክያ፣ ሎሚ እኮ ዋላ ኣብዚ ዩቲብ ካብ ገሊኡ ቤት ትምህርትታት ዝሓሸ ቋንቋ ኢኻ ትመሃረሉ እንድሕር ቅርፂ ውፂኻ ትከታተሎ ኮንካ። ብዙሕ ቪወርስ ወይ ከዓ ሳብስክራይብስ ክረኽቡ ኢሎም ኣዝዮም ተገዲሶም ዝምህሩ ናይ ቋንቋ መምህራን ኣለዉ። ክትመሃር ትኽእል ኢኻ። ግን ነቲ መሰረታዊ ዝኾነ ትምህርቲ ኣብ ናይ ቋንቋ ቤት ትምህርቲ ክትከይድ ትኽእል ኢኻ። ከምዚ ዓንተ ወይ ዝበልኩ ማዕረ ማዕሪኡ ሲ ገለ ከይዶም ኣብ ሰሙን ክልተ ግዜ ድዩ ሓደ ግዜ ድዩ ወይ ናይ ብነፃ ዝወሃቦ ናይ ቋንቋ ድዩ ወይ ገለ ወለንተኛታት ኮይኖም ክመሃርዎ ክኽእሉ እዮም። ብኸምኡ እኮ ዋላ እተን ቁሩብ ዘለዋና ገንዘብ ትም ኢልና ካብ ባንክ ነቐምጠን ድበልኮም ዓንተወይ ገለ ሞያታት ክቐስሙለን ዝኽእሉ ክንገብር ንኽእል ኢና ማለት እዩ። እዚ ናይ ኣብ ካልእ ኸድካ ትምህርቲ ይገሹ እዮም፣ እዚ ከምዚ ኣውስታውሽ ፕሮግራም ገለ እዮም ዝብልዎ ኣብዚ ዓዲ። ይፈላለ፣ ብዙሕ መልክዕ ዓይነት እዩ ዘለዎ ንሱ። ገሊኡ ኣብኡ ኸድካ እንዳሰራሕካ ትመሃሮ ኣሎ፣ ገሊኡ ገለ ትካላት ዝድግምኦ ኣሎ፣ ገንዘብ ባኻ ወይ ሽፍናልካ ትራንስፖርትካ ወፃኢታት ትመሃሮ ኣሎ። መብዛሕትኦም ግን ወለዶም እዮም ዝሽፍኑሎም ማለት እዩ። ክኸፍሉልኪ ዝኽእሉ ትካላት እንድሕር ረኺብኪ፣ ከእምንዎም ዝኽእሉ ተኮይኖም እቶም ደቅኺ ክትደሊ ትኽእል ኢኻ፣ ትሓትት፣ ተሰሊጥካ ትገብር ማለት እዩ። ክሳብ ንሱ ዝሰልጠካ ድማ ኣብዚ ኮይኖም እውን ማዕረ ማዕሪኡ ክመሃሩ ይኽእሉ እዮም። እቲ ቋንቋ ማለት እዩ፣ ብዩቲዩብ ድዩ ኣብ ገለ ተወሳኺ ትምህርትታት እንዳኸዱ ማለት እዩ። ኦኬ፣ የቐኒልና መምህር ሰሎሞን። ሩታ ኢድካ ሓፍ ኣቢልክ ኣለኺ መስለኒ። እወ፣ ሓንሳብ እሞ፣ ሶሪ። ኦኬ፣ ቀፅሊ ሩቲ። ሓራ ቆልዓ እንዲ ከደቅስ ፀኒሐ። ኣነ እንታይ ክሓትት ደልየ፣ ብዛዕባ ናይ ጊሚ ክሓትት ደልየ። ጓለይ ናይ ጊሚ ኣጥፍያ ቤትና ፎርበራይቱ ክትከይድ ቴስት ክትገብር ከም እንድሕር ደልያስ ክትገብር ከም ዘለዋ ምስ መምህራ ተዘራሪብና ሲ። ሕጂ ኣብ ዝሓለፈ ኣብዚ ዝቐነናዮ ትምህርቲ ማለት እዩ ምስ በዓል ፌቡ፣ እቲ ተዘይተጋግየ ድሓን ክትእርማኒ ኢኽን። ዋላ ኣብ ሴክኣ ፀኒሓ ወይ ኣብ ዝኾነስ ብድሓር ክትገብሮ ከም ትኽእል መስለኒ። ሕጅስ ኣብዚ ኣፍልጦ ሞር ደልየ ዘለኹ ማለት እዩ። ኣብ ዝተቐርቂርና ምስ እቲኣ ጓለይ እቲ ናይ ጊሚ ቴስት ፎርበራይቱን ጌራ ድሓር ኣብ ሴክኣ ወይ በቲ ዘለዋ ነጥብስ ክትኣቱ ትኽእል ድያ ወይስ ከመይ እዩ ኣብዚ ክሓትት ደልየ ዘለኹ? ፌቡ ኣላትክ ድያ ኣብዚኣ ሓሳብ? እንታይ ክምልሰላ ድያ? ኦኬ፣ ኖ፣ ንምንታይ እየ ንፌቡ ኢለያ? ኣብ ትማሊ ቀዳም ኮርስ ነይርና፣ ኣብኡ ጠቒሳቶ ስለ ዝነበረት ካብኡ ተበጊሳ ስለ ዝሓተተታ እየ መብርሂ እንተሃበታ ኢለ ንፌበን ኢለያ ፀኒሐ። ንፎርበራይቱንግስ ኮርስ እንድሕር ክትከይድ ደልያ ትኸይድ። እንተ ደኣ ካብ ሻድሻይ ኣትሒዛ እቲ ጊሚ ፕሪፉን ክትገብር ደልያ ትገብር። እንተ ደኣኒ ዘይደልያ ኣይትገብሮን። እንተ ደኣ ጌራ ከኣኒ ዘይሓለፈት ከኣኒ ኣውቶማቲካሊ ሴክኣ ክትከይድ እያ ሶቪሶ። ሽዑ ሴክኣ 2 ዓመት ተማሂራ ከኣኒ እንደገና ሕጂ ድሕሪ ዓመት ገብርዎ ድዮም I don't know፣ ግን ድሕሪ 2 ዓመት ፎር ሹር ጌራ እንተ ደኣ ሓሊፋ ንጊምናዝዩም ክትከይድ ትኽእል እያ። ሶ እቲ ናይ ፎርበራይቱንግስ ኩርሲ እንተ ደኣ ደስ ኢልዋ ኣሎ፣ እንተ ደኣ ክትገብሮ ደልያ፣ እንተ ደኣኒ ከምዚ በራይት ኮይና ነቲ ግዜ ክትውፊ ንዕኡ ተወሳኺ ምስቲ ትምህርቲ ማለት እዩ ጎኒ ጎኒ ክትገብሮ ተደልያ ሲ ዋይ ኖት ክትገብሮ ትኽእል እያ። ምክንያቱ እቲ ምርመራ ወርሒ 3 እዩ መስለኒ ምሽ ዝገብርዎ። ሶ ኣብኡ ኣንሜልደን ክትገብር ኣለዋ፣ ክትምዝገብ ኣለዋ፣ ትፍትን እንተ ደኣ ናይ ብሓቂ ድልየት ኣለዋ ኮይኑ። ኣነ ዝብል ኩሉ ግዜ ከም ክስታይ ሒዝካ እንድሕር ከድካ ከምዚ ክፍትን እየ፣ እንተሓሊፈ ፅቡቅ፣ እንተዘይሓሊፈ ከዓ ሴክኣ ከይደ እንደገና ክፍትን ይኽእል እየ ኢልካ እንድሕር ከድካ ንሽዑ መዓልቲ ከማን ከምዚ ብዙሕ ስትሬስ ኣይትገብርን ኢኻ፣ ጭንቀት ኣይትገብርን ኢኻ። So Thank you ፌቡ። ያ፣ መምህር ሰሎሞን። እዚ ድዩ ነይሩ? እታ ስክሪን ሓንሳብ ሼር ክገብራ ምናልባት ከርእያ ደልየ ነይረ። እዚኣ እታ ስርዓተ ትምህርቲ ሓፈሻዊ ናይ ስዊዝ ማለት እዩ። ማለት ካብ ካንቶን ናብ ካንቶን ዋላ ኣብ ገለ ካብ ገማይ እንደውን ይፈላለ እንዲ። እቲ ምስ ኤርትራ ግን ብዙሕ ፍልልይ የብሉን። እንድሕር እቲ ቅርፂ ክትርድኦ ደሊኻ ካልእ ኣተገባብራ ክእል እዩ። ሕጂ ረኣይ መዋእለ ህፃናት 2 ዓመት ተማሂሮም ኣብዚ መባእታ ክሳብ ሻድሻይ ክፍሊ ምስ ተምሃሩ ካብዚ ቀጥታ ናብ ጊምናዝየም ይኸዱ እዮም። እዛ ቀያሕ ትሪኣ ዘለኺ ኣዝዮም ውሑዳት ተምሃሮ ንፉዓት ኣለዉ። ሻድሻይ ክፍሊ ወዲኦም ፕሪፉን ገይሮም ድዮም ዋላ ከሎ እቲ ነጥቦም ዘእትዎም ድሕር ኮይኑ ይኸዱ እዮም ማለት እዩ። ካብዚኣ ሕጂ ኩርሳይት ጊምናዝየም ትበሃል እዚኣ 1 ዓመት ወይ 2 ዓመት ይኸስቡላ እዮም ማለት እዩ። እዚኣ እንድሕር ዘይደልዮም ከዓ ናብዚ ሴክ ኣይንስ ወይ ከዓ ኦበርሽቱፈ ይመፁ ማለት እዩ። እዚ ቀጠልያ መብዛሕትኦም ተምሃሮ ኣብዚኦም ዝመፁ። ኣብዚ እውን ፀኒሖም 3 ዓመት ምስ ተምሃሩ እቲ ነጥቦም ፅቡቅ እንድሕር ኮይኑ ወይ ሞያዊ ትምህርቲ ይመሃሩ ከም ዝደለይዎ ወይ ድማ ናብ ዩኒቨርሲቲ እውን ይኸዱ እዮም። ሕጂ ካብ ሻድሻይ ክፍሊ ጀሚሮም ከምዚ ትብልያ ዘለኻ እዛ ጓል ክኾም እያ ትመስለኒ ካብ ብሕጂ ወይ ድማ ኣብ ሰክ ኣይንስ ፀኒሓ ከዓ ካብዚኣ ከዓ መሊሳ ናብዚ ክትከይድ ትኽእል። ክልቲኡ ቾይስ ኣለዋ፣ ክልቲኡ ምርጫ ኣለዋ ማለት እዩ። ሕጂ ሓደ ክትገብሮ ከለዋ ከምዚ ፌበን ዝበለቶ እንድሕር ተሪፋ ዘሰንብዳ ክኸውን የብሉ። ሓሊፈ ይቐፅል እያ ትብል ድሕር ኮይና እዚ ናይ ነዊሕ ናይ ሓፂር ዓመት ኣብ ውሽጢ ሓሙሽተ ሕጂ ሻድሻይ ዝነበረት ካብ ሻውዓይ ጀሚራ ኣብዚ ሃይ ስኩል ትፀንሕ። ኣብዚ ካብዚ ኣብ ኦበርሽቱፈ እንድሕር 3 ዓመት ፀኒሓ መሊሳ ኣብዚ ኣርባዕተ እያ ትውስኸሉ፣ 7 ዓመት እዩ ገለ እዩ ዝኸውን ዘሎ ኩሉ ኩሉ። ኣብዚ ከለዉ ግን 6 ዓመት እዩ ዝኸውን። ካብ ሻድሻይ ክሳብ 12 ሽዱሽተ ተደመሮ ሽዱሽተ 12 ክኸውን። ኣብዚ ግን 3 ዓመት እንድሕር ፀኒሕካ ፕላስ ኣርባዕተ 7 ዓመት። ሕጂ ላንገሳይት ጊምናዝየም ዝብልዎ ብኸምኡ እዩ ንዑ። ሕጂ ካብዚኣ ክትከይድ ደልያ መስለኒ ዘላ ጓልኪ ሻድሻይ ክፍሊ ፕሪፉን ክገብር እየ ኢላ ኣላ። ኦኬ፣ እንድሕር ሓሊፋ ክትቅፅል እያ። እንተዘይተሪፋ እውን ኣብዚ ፀኒሓ እንድሕር ንፍዕቲ ኮይና እውን መሊሳ እቲ ናይ ምቕፃል በዚ ከዓ ትመፅእ ኣላ ማለት እዩ። ክልቲአን እዚአን ቻንስ ኣለዋ ማለት እዩ። እቶም መብዛሕትኦም ግን ኣብዚ ሞያዊ ትምህርቲ እዚ ይኸዱ። ሕጂ እቲ ኩሉ ግዜ ደሸግሮም ንወለዲ ግን ኣብዚ ሃይ ስኩል ክመሃሩ ከለዉ ኩሉ እቲ መሳርሒታት ናይ ትምህርቲ ገዚእኻ ኢኻ ትገብሮ ወይ ባዕልኻ ኢኻ ትኸፍሎ። ሕጂ ኣብ ኮሚቲ ሽግር ድመፅእ እምበር እቲ ቆልዓ ንፉዕ እንድሕር ኮይኑ ድፅግሞ ነገር የብሉን። ተረዲእክኒ ዶ? እወ። ዋላ ባኸላ ትሓትት ትኽእል። መምህር ሰለሙን፣ ያ። ካልእ ተወሳኺ ሕቶ ዘለዎ ሰብ ኣሎ? ከይወዳእና ከለና ቁሩብ ግዜ እየን ዘለዋና። ሕቶ ተልዩ ከይሓተትኩ ክሓልፍ የብለይን ዝብል ሰብ ተሎ ከይሓትት ይኽእል እዩ። ሕቶ ተለኩም ማይክሮፎን ከፊትኩም ክትኣትዉ ትኽእሉ ኢኹም። ሕቶ የለን? ኣፍ የቦ። ምናልባት ኣብዚኣ ናይ ክስታይ፣ እዚ ናይ ኩርትሳይት ጊምናዝዩም፣ ላንግሳይት ጊምናዝዩም፣ እቶም እንተዘይተጋግየ እቶም ካብ ሻድሻይ ዝኸዱ እሞ 6 ዓመት ዝገብሩ፣ ላንግሳይት ጊምናዝዩም ይበሃል። ምክንያቱ ካብ ሻድሻይ ኣትሒዞም፣ ካብ ሻብዓይ ኣትሒዞም ስለ ዝኸዱ ዘለዉ። ኩርትሳይት ጊምናዝዩም ክበሃል ከሎ ከዓኒ ድሕሪ ከምቲ ዝበልካዮ ድሕሪ ታሽዓይ እንድሕር ዝኸዱ ኮይኖም 4 ዓመት ይውስኽሉ፣ ወይ ድሕሪ ሻምናይ እንድሕር ዝኸዱ ኮይኖም ግን፣ እቲአን ዝተርፍኦም፣ ድሕሪ ሻምናይ እንድሕር ዝኸዱ ኮይኖም 4 ዓመት እዮም ዝመሃሩ። 12 ዓመት ይመሃሩ ማለት እዩ ከምቶም ካልኦት። ታሽዓይ እንድሕር ወዲኦም ከይዶም ግን 13 ዓመት ይመሃሩ። So እቲ ዝፈልጦ ሕጂ ብኸመይ እያ ላንግሳይት ጊምናዝየም ትበሃል? 13 ዓመት ትኸውን ኣላ። ግና፣ ያ። Anyway፣ እቶም ካብ ሻድሻይ ኣትሒዞም ዝኸዱ 12 ዓመት ይመሃሩ ከምቲ ዝበልካዮ። ሽዱሽተ ተደመሮ ሽዱሽተ ክኸውን መስለና። ግና፣ ያ፣ 12 ዓመት ይኸውን። ግና፣ ያ። እቲኦም ብሴክ ኣይንስ ዝመፁ ግን 6 ዓመት እቲ ኤለመንታሪ ተማሂሮም ኣለዉ። 3 ዓመት ኣብቲ ሴክ ኣይንስ ክሳብ ታሽዓይ ክመሃሩ እዮም። ፕላስ 4 ዓመት ይመሃሩ። ሕጂ ሸውዓተ ክኸውን ኣሎ። ሕጂ ነዊሕ ኮይኑ ኣሎ ነቲ ጂምናዝየም። ሓንቲ ዓመት ኣይ ጥራይ ኣይኮኑን ዝኸዱ፣ ድሕሪ ሻምናይ ከማን ክኸዱ። እወ፣ ኩሉ ግዜ እቲ ከካም ካንቶኑን እቲ ስርዓተ ትምህርትን ይፈላለ። ኣብዚ ሕጂ ከምኡ ይኮነ። ኣብዚ ካንቶን ሉሰርን ካብ ሻምናይ ኣይሰድዎም እዮም። ካብ ካንቶን ሉሰርን። ሉተርን። ኦኬ። ይፈላለ። ደቂቕ ኣተገባብራ ኣሎ። ኦኬ፣ ኦኬ። ያ፣ ኦኬ። ኦኬ፣ የቐንየልና ፌቡ ነቲ ተወሳኺ መብርሂ። ኣለና ካልእ ሕቶ ወይ ርእይቶ? ኣነ ርእይቶ ክህብ ዝደሊ ናይዚ ትምህርቲ እዩ፣ ናይ መምህር ሰሎሞን። እቲ ብጣዕሚ ዝፈተኽዎ እቲ ቀዳማይ ነገር ገሊፅካዮ፣ እቲ ሶፍት ስኪልስ እንታይ ምዃኑ ብጣዕሚ ኣገዳሲ ስለ ዝኾነ፣ ካልኣይ ከዓኒ እቲ ኢንዘራት ናይ ሽቴለን ኣምፂእካ ምርኣይካሲ ብጣዕሚ ፈትየዮ። ምክንያቱ ኣንሻውሊኽ ኮይኑ እንታይ ይበሃል ከምዚ ደይትዕዘቦ ኮይኑ። እወ፣ ከምዚ እንተ ደኣ ብዓይንኻ ርኢኻዮ ሲ ሞር ግሉፅ ይኾነልካ። ኦድር ካብ ብምባል ከምዚ ኣብቲ ኢንዘራት ከምዚ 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 ይብሉ ካብ ምባል ሓደ ክልተ ሰለስተ ኢንዘራት ኣምፂእካ ክተርእየና ከለኻ ሲ ኢስ ክላረር፣ ብሩህ ኮይኑ ረኺበዮ። እቲ ትምህርቲ ኣገዳሲ። ሰላመይ። Thank you very much. የቐንየልና። Thank you ፌቤ፣ ብጣዕሚ የቐንየልና። ሰላም፣ ሰላም ኢዳ ሓፍ ኣቢላ ኣላ። ሰላም ገብሩ። ተዓፅያ ኣላ ሰላም፣ እታ ኣንሚት ግበርያ እሞ። ኣንሚት ግበርያ ሰላም፣ እታ ማይክሮፎንኪ ኣብቲ ኦኬ፣ ኦኬ፣ ሕጂ ፅቡቅ ኣላ። ኣነ እኳ ክሓታ ደለይ ዘለኹ እዚኣ ጂምናዝየም ሲ እንታይ እቲ ናታ ኣድቫንቴጅ እንታይ እዩ? ፍሉይ ክስታይ እዩ ናይ ጂምናዝየም? ጂምናዝየም ገይሮምን ኣይገበሩን እቲ ፍልልይ ሲ እንታይ እዩ ድምፀሎም? እሳ ክሓታ ደልየ ዘለኹ። የቐንየለይ። ኦኬ፣ thank you ሰላመይ፣ የቐንየልና። እሺ፣ ኧረ። እሺ። ከምዚ ደንጊኻ ተዘይኣቲኸስ ዓንቶ ይቆረብ ተንኪፍናዮ ነርና። ጂምናዝዮም ድሕሪ ኣቲኻ ሃይ ስኩል ተማሂርካ ኣለኻ እንድዩ፣ መብዛሕትኡ ዕድል ኣለካ ናብ ዩኒቨርሲቲ ንክትከይድ ማለት እዩ። ማትሪክ ወሲድካ ዩኒቨርሲቲ ክትመሃር፣ ሓሳብካ እንድሕር ቀይርካ እውን ናብ ሞያዊ ትምህርቲ ክትከይድ ትኽእል ኢኻ፣ ፀገም የብሉን። ሕጂ እቲ ላዕለዋይ ደረጃ ትምህርቲ ዝበሃል ኣብ ስዊዘርላንድ እቲ ሆክሹለ ዝበሃልን እቲ ዩኒቨርሲቲ ዝበሃልን። ናብ ዩኒቨርሲቲ ዝበሃል ንክትኣቱ ናይ ግድን ማትሪክ ክትገብር ኣለካ። እሱ ከዓ 12 ክፍሊ ምስ ወዳእካ ኢኻ ትገብሮ ማለት እዩ። እቶም ሃይ ስኩል 12 ክፍሊ ዝወድኡ ተደልዮም ኣብ ናይ ዩኒቨርሲቲ ቤት ትምህርቲ ከመልክቱ ይኽእሉ እዮም፣ ኣብዚ ክመሃር ይኽእል እየ ይብሉ። ተደልዮም እውን ኣብተን ሆክሹለ ዝበሃላ ከዓ ከይዶም ክመሃሩ ይኽእሉ እዮም ማለት እዩ። ክልተ ምርጫ ኣለዎም። እቶም ብሞያዊ ትምህርቲ ዝመፁ ግን መጀመርያ ሞያዊ ትምህርቲ ይመሃሩ፣ ናይ 2 ዓመት ድዩ ናይ 3 ዓመት፣ ድሓር 1 ዓመት ድዩ 2 ዓመት መዳለዊ ይገብሩ፣ ነቲ ቤሩፍስማቱራ ማለት እዩ። እቲ ዝጎደሎም ዓይነት ትምህርቲ ይመሃርዎ። ኣብ ሰሙን ሓደ ግዜ እንዳኸዱ ድዩ ምሸት ምሸት እንዳተምሃሩ ድዩ፣ ነዚ ምስ ኣጠናቀቅዎ እንደገና ሽዑ እቲ ቤሩፍስማቱራ ዝበሃል ኣሎ። ንዑ ማትሪክ፣ ከምዚ ማትሪክ ዓይነት እዩ ወይ ናይ ሰርቲፊኬት ነጥቢ ማለት እዩ። ንዑ ምስ ኣምፅኡ ከዓ ድሓራይ ግን ብዙሕ ዕድል የብሎምን ናብ ዩኒቨርሲቲ ክኸዱ፣ ግን ኣብተን ፋክሆክሹለ ግን ይመሃሩ ማለት እዩ። ኣብቲ ሞር ግብራውያን ዝኾና ዩኒቨርሲታት ማለት እዩ። ሕጂ ጊምናዝየም ምኻድ ማለት ንቐፃሊ ዓላማ ኣለካ ዩኒቨርሲቲ ክትውድእ እሞ ሓደ እቲ ኣብቲ ኮሚኒቲኻ ዝሓሸ ቦታ ኣለዎ ትበሃል፣ ዲግሪ ኣለዎ፣ ማስተር ኣለዎ፣ ዶክተር ኣለዎ፣ ዋላ ንቐፃሊ እውን ክሳብ ተመራማራይ ክኸውን ላዕለዋይ ደረጃ ትምህርቲ ክበፅሕ ንዝደሊ ማለት እዩ። ሕጂ እቲ ኣብቲ ኮሚኒቲ ዘለካ ሽተለንቨርት ዝሓሸ ኸውን ማለት እዩ። እንደገና ደሞዝ ክኽፈለካ ከሎ እንድሕር ብግቡእ ወዲእካ ዕዉት ተኾንካ ስራሕ ምስ ረኸብካ ዝሓሸ ብልጫ ናይ ደሞዝ ኣሎ ውስኽ ዝብል፣ ካብ 30 ክሳብ 40% ይውስኽ ማለት እዩ። ግን ፃዕሪ ከዓ የድልዮ እዩ። ክሳብ ወዲ 25 ወዲ 26 ዓመት ትኸውን ስራሕ ኣይትጅምርን ኢኻ። ተፀባይ ካብ ስድራኻ ትኸውን፣ ንዓኻ ዘድልየካ ገንዘብ ኣይትረክብን። ከዓ እቲ ኣሉታዊ ጎኒ ዘለዎ ናይቲ ሃይ ስኩል እዩ ማለት እዩ። ዜርካ ዜርካ ግን ኣብ ስዊዘርላንድ ናይ ግዜን ናይ ኣጋጣሚታትን ጉዳይ እንድሕር ኣጠዓዒምካዮ ኣብ ኩሉ ብኩሉ መንገዲ ክትበፅሖ ትኽእል ኢኻ ማለት እዩ። ጥራሕ ናትካ መንፈዓት ተበግሶ ክህልወካ ክእል ኣሎ። ሕጂ ብግብራውን ብክለሰ ሓሳባውን ትምህርቲ እንዳተሃነፅካ እውን ሞያ እንዳተምሃርካ ክለሰ ሓሳብ እንዳተምሃርካ ትምዕብል ኢኻ። ዋላ ዳሕራይ እውን ምስ ተመረቕካ እውን ናይ ግድን ኢኻ፣ እቲ ዓለም ይቀያየር እዩ ዘሎ፣ ንጎ ንጎ ቴክኖሎጂ ይጎይ እዩ ዘሎ። ምስኡ ዝኸይድ ተወሳኺ ትምህርቲ ተዘይጌርካሉ እውን ከምዚ ኣሪጉ እዩ ዝተርፍ እቲ ተማሃርካዮ። ሕጂ ክተሐድሶ ኣለካ። ተረዲኣትኒ ዶ ትኸውን? እወ፣ ተረዲኣትኒ ኣላ። የቐንየለይ። ኦኬ። ያ፣ ጽብቕቲ። ኦኬ፣ ኣለና ካልእ ሕቶ? እታ ሰዓት ኣኺላ እያ። ምናልባት ርእይቶ ወይ ሕቶ ተለና ከይንሓልፎ፣ ምናልባት ኣብ መዛዘሚ ትብልዎ ነገር እንድሕር ኣልዩ ኮይኑ። መዛዘሚ ምናልባት ክጠቕሳ ዝደሊ፣ መብዛሕተን ኣብዚ ኣብያተ ትምህርቲ ዘለዋ መምህራን ደቂ ኣንስትዮ እየን ኣብ ስዊዘርላንድ፣ ክሳብቲ ኦበርሽቱፈ እንድሕር ሪኢኹሞ። እንድሕር ሓንቲ ኣደ ወይ ከምዚ ሲንግል ማዘር እንድሕር ኮይና ወይ ዝያዳ ንደቃ ትኣሊ ኣደ እንድሕር ኮይና፣ እንድሕር እቲ ኣቦ ብዙሕ ኣክቲቭ ዘይኮይኑ፣ ሕጂ እቶም ተምሃሮና ነታ ኣደ እንድሕር ኣብ ገዛ ቁሩብ ዘይሰምዕዋ ኮይኖም፣ ልክዕ ከምኡ እዩ ኣብቲ ቤት ትምህርቲ ድማ። መብዛሕተን እተን ደቂ ኣንስትዮ እየን ዘለዋ እተን ቤት ትምህርቲ፣ ናይ ከምኡ ጸገም ኣሎ ማለት እዩ። ሕጂ ኣቦ እንድሕር ኣልዩ ክዋሳእ ኣለዎ፣ ኣዴታት ጥራሕ እንድሕር ኮንና ኸዓ ዕትብ ዝበለ ኣተሓሕዛ ክንገብረሎም ኣለና። ምስ ቤት ትምህርቲ ጽቡቕ ኮሚኒኬሽን ክህልወና ኣለዎ። ዝመጸና ነቐፌታ ሸለል ከይበልና እንታይ ኢልና ብእዋኑ ፍታሕ ክንገብር ክንክእል ኣለና። ሕጂ እዚታት ደቂቕ ነገር ደይነስተውዕለሉ ንመስል። እዚኦም ኣይህከዮም እዩ፣ ንኩሊኦም ዝሕብሩኻ፣ ከምዚ ኸ ኢልሃኒ፣ ከምዚ ኢልና ሸለል ኣይንበል። ሕጂ ብግቡእ እንዳተሃንጸ ክዓቢ እንድሕር ኮይኑ እቲ ህፃን ማለት እዩ። ያ፣ ኣገዳሲት ነጥቢ እያ። ምናልባት ኣብ መወዳእታ ብፍላይ እቶም ንኣሽቱ ቆልዑት ዘለውና ብዝተኻእለ መጠን ኣብቲ ናይ ኣተዓባብያ ቆልዑ ኮርስ እውን ደጋጊምና ከም ንገልጾ ነብሶም ዝኽእሉሉ መንገዲ ባዕልና ክንፈጥረሎም ጽቡቕ እዩ። ንሕና ከም ልምዲ ምስ ፍቕሪ ምስ ገለ ስለ ነተኣሳስሮ ባዕልና ነብልዖም፣ ባዕልና ንኸድኖም፣ ባዕልና ጫምኦም ንገብረሎም። ድሓር ኣብቲ ቤት ትምህርቲ ምስ ከዱ ድሕሪት ይተርፉ። ምኽንያቱ ኣይለመድዎን፣ ባዕሎም ጫምኦም ምግባር ኣይለመዱን፣ ባዕሎም ጃኬቶም ምግባር። ኣብቲ ሆርት ምስ ከዱ እውን ብጣዕሚ ባዕላቶም ክበልዑ ስለ ዘይለመዱ ምብላዕ ስእኑ ጾሞም ውዕሉ ማለት እዩ። ምኽንያቱ ኣብኡ ሰልፍሸንዲ ክኸውን ኣለዎ ወይ ከዓ ነብሱ ባዕሉ ክኢሉ ክበልዕ ኣለዎ ስለ ዝብላተን መምሃራን ሙሉእ እቲ ሓላፍነት ንዕኡ ስለ ዝህብኦ ነቲ ቆልዓ። ስለዚ ምናልባት ዋላ ኣብ ገለገለ ከይድኩም ርኢኹሞ ትኾኑ፣ ገና ወዲ 1 ዓመትን ፈረቓን ከሎ፣ ወዲ 2 ዓመት ከሎ ባዕልኻ ብላዕ ኢለን እየን ማንካ ዝህብኦ። ምኽንያቱ ነብሱ ክኽእል ስለ ዘለዎ። ስለዚ ብፍላይ እተን ንኣሽቱ ቆልዑት ዘለውና እቲ ምድላው ንትምህርቲ ዝበሃል፣ ምድላው ንቀዳማይ ክፍሊ ዝበሃል ገና ካብ ኪንደርጋርተን፣ ካብቲ መውዓሊ ህፃናት ጀሚርካ ስለ ዝካየድ ንሱ ኩላትና ብሓላፍነት ከነተግብሮ ከም ዘለና ኢና ደጋጊምና ኣብቲ ናይ ኣተዓባብያ ቆልዑ ኮርስ እውን ፌበን ትገልጾ። መብዛሕትኡ ግዜ ደቅና ከምኡ ጸገም ኣለና። ስለ ዘየብላዕናዮ ባዕልና ፍቕሪ ነፊግናዮ ማለት ኣይኮነን። ስለ ዘይከደናዮ ባዕልና ፍቕሪ ነፊግናዮ ማለት ኣይኮነን። እንታይ ደኣ፣ ባዕልና ክነብልዖ ከለና፣ ባዕልና ክንከድኖ ከለና ግን ንሕግዞ ዘይኮንና ነድክሞ ከም ዘለና ክርድኣና ጽቡቕ እዩ። ምኽንያቱ ብዙሕ ግዜ ከምኡ ጸገማት ስለ ዘጋጥም፣ ምናልባት ናቱ ወይ ፌበን ምስዚኣ ተኣሳሲርኩም ከም ለበዋ ትሕልፍዎ ተልዩ፣ ዕድል ክበኩም ከምዛ ናይ መምህር ሰሎሞን መደምደምታ ክንገብረላ ምንቲ። ተወሳኺ እኳ በዚ ዝብሎ የብለይን። ቆልዑ ነፍሶም ክኢሎም ንክዓብዩ ኩሉ ግዜ ኢና ንብሎ፣ እንደገና ክደግሞ ደሊ። ከም መዛዘሚ፣ ከም መተባብዒ ክልተ ነገር ክነግር ምደለኹ። ክልተ ተመክሮ ማለት እየ። ሓደ መሓዛና እዩ። ንእሽተይ ከሎ ኣብ ሻብዓይ፣ ኣብ ሻምናይ ክፍሊ ገለ ትምህርቲ ገዲፉስ፣ ያ፣ ናብ ሴክቴ ከይዱ ነይሩ። ድሓር ትምህርቲ ገዲፍዎ ገለ፣ ኣቦኡ ግን ተወሓደ ታሽዓይ ተማሂርካስ ሞያ ክትመሃር ኣለካ ኢልዎ። ሕጂ ሞያ እዩ ተማሂሩ፣ ናይ 3 ዓመት እዩ ናይ 4 ዓመት ሞያ ተማሂሩ፣ ከምዚ ጂኦሜትሪ ገለ ከምኡታት ተማሂሩ። ተማሂሩ ሽዑ ስራሕ ጀሚሩ፣ እቲ ስራሕ ፈትይዎ ገለ ቀፂሉሉ፣ ድሓር ቀስ ብቀስ ቀስ ብቀስ እንታይ እየ ክብል ደልየ፣ ዋላ ሌረ ገይሮም ሲ ኣብ ካልእ ክበፅሑ ከም ዝኽእሉ እየ ኤክስፒሪየንስ ክብል ደልየ። ሕጂ እሱ ምስ ገበረ ቁሩብ ምስ ዓበየ ኣብ 21፣ 22 ዓመቱ እቲ ድልየት ናይ ትምህርቱ መፅዩ ማለት እዩ። ኣብ ሽዑ እዋን ግን ድሮስ ዲፕሎማ ነይርዎ፣ ነብሱ ክኢሉ ነይሩ፣ ሰርሕ ነይሩ። ሽዑ ነቲ ትምህርቲ ክቕፅለሉ ደልዮ ኣብቲ ትካል ዝነበሮ ነፊዑ ቀፂሉ ዕቤት ገይሩ ገለ ትምህርቲ ወሲኽሉ እንዳወሰኸሉ እንዳወሰኸሉ ከይዱ። ኤኒወይ መወዳእቱ ዳይሬክተር ናይ UBS ኣብዚ ባንሆፍ ሽትራሰ ትርእይዎ፣ UBS ዓብ ዳይሬክተር ኮይኑ፣ 300 400 ሰብ ትሕቲኡ ዝሰርሑ ዝነበሩ ብጣዕሚ ዕዉት ሰብ ኮይኑ፣ ሕጂ ብሌረ ዝጀመረ እዩ እዚኣ ነገር። ዩኒቨርሲቲ ኣትዩ ይፈልጥ እዩ እዚ ሰብ እዚ። ዝወሰኸሉ ትምህርቲ ወሲኽሉ እዩ ናብኡ በፂሑ። ኣብ 58 ዓመቱ ከዓኒ ጥሮታ ክወፅእ ክኢሉ፣ ምክንያቱ እኹል ገንዘብ ነይርዎ፣ እኹል ሰሪሑ። ኦኬ፣ እታ ካልኣይቲ ከዓ ክብለኩም ዝደሊ ሓንቲ ጓል፣ እዛ ሩታ ክትሓታ ዝፀንሐት ናብ ጊምናዝዩም መእተዊ፣ እንታይ እዩ ዝበሃል? ፎርበራይቱ። መዳለዊ። መዳለዊ ሲ ንመሓዛ ኢላ እያ ኣትያቶ። ምስ መሓዛይ ሲ ክወስዶ እሞ ምናልባት ሕግዘን ንኸውን ኣብ ትምህርቲ ንክነፍዕ፣ ትምህርቲ ምርመራ ክትገብር ኢላ ኣተወቶን። ሽዑ እንዳገበረቶ እንዳገበረቶ ክትከይድ ከላ እዚ መዳለዊ ድልየት መፂዋ ናይ መርመራ። ሽዑ ንስድራኣ መርመራ ክገብር ምስ በለቶም፣ ግበሪ ተደሊኺ ግን እሶም ገሪምዎም እዮም። ምክንያቱ ትምህርቲ ድሓን እያ ነይራ፣ ግን ድሓር ኦኬ ግበሪ ኢሎም፣ ተዘይሓሊፍኪ ድሓን ሴካ ትኸዲ። ሓሊፋ። ምስ ሓለፈት ከዓኒ ቀስ እንዳበለት እዚኣ ጊምናዝ ብ6 ዓመት ወዲኣታ። ዝከረኒ ኣብ ኦፊስና ትመፅእ ነይራ፣ ቋንቋ ብዙሕ ንፍዕቲ ስለ ዘይነበረት ፍሬንች ሕግዛ ነይረ፣ ዘይርስዓኒ። ንእሽተይ ጓል ኮይናስ ትመፅእ ነይራ፣ ፍሬንች ሕግዛ ሓንሳብ ኣብ ሰሙን። 6 ዓመት ጊምናዝዩም ወዲኣ ሕጊ ክመሃር እየ ኢላቶም ስድራኣ። እንደገና ከዓኒ ሕራይ ክትመሃሪ ተደሊኺ ደኣ ተመሃሪ። እቲ ሕጊ ተማሂራቶ ቀስ ኢላ ቀስ ኢላ ሕጊ ተማሂራ ምስ ወደአት ከዓኒ እሞ ኣንቫልት ፕሪፉን ክገብር እየ ኢላቶም፣ ናይ ጠበቓ። ኣብዚ ዓዲ ብጣዕሚ ከቢድ እዩ ናይ ጠበቓ ፕሪፉን ክትገብር። 2 ዓመት ገይራ ጠበቓ ፕሪፉን ገይራ ጠበቓ ኮይና ኣብ ፖለቲካ ተሳቲፋ። ሕጂ ሎሚ ናይ CVP፣ እዚኦም CVP ፓርታይ ናቶም ቪሴ ፕሬዚደንት እያ ገለ እያ። ኣነ ሕጂ እሱ ክርኢ ከሎ ብጣዕሚ ዝገርመኒ፣ ምክንያቱ ካብ ብንእሽተያ ስለ ዝረኣኽዋ ማለት እየ። ሕጂ ሲ ንቆልዑስ ክንተባብዖም ኣለና። ካብ ዓቕሞም ንላዕሊ ዘይኮነ፣ ግን እንተ ደኣ መገዲ ረኺቦሞ ደልዮም ድልየት ስጋብ ዘለዎም ሲ። ስለዚ ክልቲኡ መገድስ ኣብ ዓወት የብፅሓካ እየ ክብል ደልየ። ወንሳ እንዳ ኩሉ ግዜ ትምህርቲ ናይ ኣጋጣሚታትን ናይ ግዜን ጉዳይ። ሕማቕ ሰብ ኣለና ኣብ ዓለም። ገለ ብ3 ዓመት ክውድኦ ክእል ኢንተሊጀንት ይኸውን፣ ገለ ከዓ ብ4 ብ5 ዓመት ክውድኦ ፀገም የብሉን። ግን እቲ ኣጋጣሚ ግን ኢምፖርታንት እዩ። ኩሉ ሰብ እዚ ብሃገረሰብ ዘሎ እኮ እቲ ኣጋጣሚ ዘይረኸቦ እምበር ሕማቕ ኮይኑ ይኮነ። ሕጂ ኣጋጣሚ ግን ረኺቦም ኣሎ፣ ኣብ ስዊዝ ኣሎ ማለት እየ። ተደሊኻ ብለረ ጌርካ ናብ ላዕለዋይ ደረጃ ትምህርቲ ክትመፅእ፣ እንተደሊኻ ከዓ በዚ ናይ ጊምናዝየም ጌርካ ናብኡ ንክትመፅእ ማለት እዩ። ንስኻ ጥራይ መጀመርያ ጥዕና ሃለወካ፣ ካብኡ ናትካ ፕሮግራም ጌርካ ሰሪዕካስ ክትበፅሖ ትኽእል ኢኻ። Thank you። የቐኒልና። ናቱ መዛዘሚ ተለካ? ያ፣ የቐኒልና። ናይ ሓቂ ኣገዳሲ ነጥብታት እዩ። ክብላ ዝደሊ እንታይ እያ፣ ከምቲ ዓንቲ ወይ መምህር ሰሎሞን ገሊፅዋ ነይሩ፣ እዘን በይነን ዘዕብያ ኣዴታት ኢሉ ገሊፁ እሞ፣ ብዙሕ ግዜ ከዓ ኣብ ቤት ትምህርቲ፣ ብዙሕ ግዜ ዋላ ኣብዚ ሞያ ዘለኽዎ የጋጥማኒ እየን። ብሕልፊ እቶም ቆልዑት ኣብ ጠባይ ቁሩብ የሸግርወን። ከም ዝበልናዮ እቲ ኣብ ኣቀራፅዓ እቲ በልናዮ እቲ ፍቕሪ ጥራሕ እኹል ኣይኮነን። እቲ ብዙሕ ክመፅእ ዝኽእል ኣተኣራርማ ምናልባት ንኣብነት ምስ ፍቕሪ ነተሓዞ ንኽእል ንኸውን፣ ነብልዖም ነስትዮም ከም ትብሎ ፀኒሕና ኣብ ሳራ፣ እሱ ግን እኹል ኣይኮነን። ሕጂ እንታይ ክብል ደልየ፣ ብዙሕ ግዜ እተን ይሽገራ እየን። ምክንያቱስ ብሓደ ኢድካ ኣይጣቕዓን። ምክንያቱ ኣነ ኩል ሻዕ ይብለ ንፉዓት እየን፣ ምክንያቱ ክንድቦን ክንድደ ኮይነን ዝኣልያ ዘለዋ፣ ግን ኩል ሻዕ ጎደሎ እውን ክህሉ ይኽእል እዩ። ምክንያቱ ከም ዘለናዮ ሲ ናይ ኣቦን ናይ ኣደን ገይረን ክኸዳ የሸግረን ይኸውን። ግን እንታይ ክብል ዝኽእል፣ ኩል ሻዕ ሓገዝ ሕተታ እየ ዝብል ኣነ ኩሉ ሻዕ። ኣነ ክምዕዳ ዝኽእል ነዘን ከምአን ወላ ነቶም ወለዲ ከማን ኣብዚ ዓዲ መፂኦም እቲ ናይዚ ዓዲ ናይ ምውህሃድ ፕሮግራም ወይ ከዓ ናይዚ ዓዲ ምንባር ዝኸበደና ሰባት እንተለና ሓገዝ ክንሓትት ፅቡቅ እዩ። ሓገዝ ሓቲትና እውን ምቕባል፣ እቲ ሓገዝ ናይ ሓቲትና እንተሂቦምና ሲ ኣብ ተግባር ምውዓል እውን ኣገዳሲ እዩ። ስለዚ እዚ ናይ ንገብሮ ናይ ኤርፋም ኮርስ፣ እዚ ናይ ንወለዲ ንቆልዑት ምእባይ ምእላይ ንዝብል ኮርሳት ከማን ብዙሕ ግዜ ኢና ክሳይ ንገብር። ግን ብዙሕ ሰብ ምስ ተሸገረ ወይ ከዓ ብዙሕ ሰብ ምስ ኮነ እዩ። ወይካስ ኣበይ ነይሩ እስካብ ሕጂ ይብል እሞ እንታይ ክብል ዝደሊ፣ ኣሕዋት ክህልዉና ክእሉ፣ ኣዝማድ ክህልዉና ክእሉ፣ ወይ ከዓ ንዓና እውን ጠቃሚ ክኾን ይኽእል። ስለዚ ኣብ ዓመት ሰለስተ ግዜ ንገብሮ ኮርስ ኣብ ዙሪክ ኣሎ፣ ኣብ ካንቶን ኣርጋው እውን ከይድና፣ ዝመፅእ ዕለት 28 ሕጂ ኣብ ባደን ኣለና ማለት እዩ። ስለዚ እንታይ ክብል ደለየ፣ ነዚ ከምዚ ዓይነት ኮርሳት ሲ፣ እዚ ኤልተርን ቢልዱን ዝበሃል ትምህርቲ ንዓበይቲ ንበሎ፣ ንሕና እውን ክንዓቢ ክንክእል ኣለና፣ ደቅና ክንሕግዝ ተኮይንና። ምክንያቱ ንውላድካ ጥራሕ ትምህርቲ ሰዲድካዮ፣ እሱ ተማሂሩ መፅዩ ማለት፣ ፅባሕ ንግሆ እውን ኣብ ገዛ ከማን ግርጭታት ይመፅእ እዩ። ምክንያቱ እቶም ቆልዑ ቀልጢፎም ይወሃሃዱ፣ ቀልጢፎም ነቲ ዓዲ ሲስተም ፈልጦ እሞ፣ እቶም ወለዲ ግን በቲ ዝመፀናዮ ኣብቲ ዘለናዮ ደው ኢልና ዘለና። መምህር ሰሎሞን ዓንቶ ገሊፅዎ ነይሩ፣ ምስቲ ቴክኖሎጂ፣ ምስቲ ዘሎ ዕቤት ክንከይድ ክንክእል ኣለና። ስለዚ ትምህርቲ ዕድመ ኣይፈልን እዩ። ስለዚ ዕድመ እስካዕ ዘይፈለየ እንታይ እዩ፣ እቲ ዕድል እስካዕ ዝረኸብናዮ እንተሎ ኮይኑ፣ እዚ ብነፃ ዝወሃብ ዕድላት እንተሎ ኮይኑ፣ ብነፃ ዝወሃብ ኮርሳት እንተሎ ኮይኑ፣ ንሕና እውን ክንሳተፍ ፅቡቅ እዩ። ምክንያቱ ንሕና ዓቢና ደቅና ከነዕቢ ንኽእል፣ ንሕና ተሓጊዝና ደቅና እውን ክንሕግዝ ስለንኽእል። ስለዚ ነንሕና ምእንቲ ክንተሓጋገዝ ካብ ደቅና ጥራሕ ክንፅበ የብልናን። ንሕና እውን ንቕድሜና እንዳተምሃራ እንዳዓበና ክንከይድ ኣለና። ስለዚ ክብላ ዝደሊ ኣብ መወዳእታ፣ ብሽም ኩሉ ተሳታፊ ናይ ኤሪዞም፣ ብሽም ኣባላት NCBI፣ ናይ ብሓቂ የመስግን። እዚ ንገብሮ ዘለና ናይ 2 ሰዓት እዚ ባዕሉ ሓደ ዓቢ ትምህርቲ እዩ ኣይመስለናን ኣሎ። ኣብዚ 2 ሰዓት እዚ ክንደይ ጠቃምን ክንደይ ኣገዳስን ነገር ተማሂርና ኣለና፣ ነንሕድና እንዳተማላእና ንኸይድ ኣለና። ስለዚ ንዝመፅእ እውን ኣርእስትና ክኾነና ንዓናሲ እዚ ይጠቕመና እዩ ትብሎ ነገር ተሎ ናባና ጥራሕ ኣይትግደፍዎ እቲ ምርጫ። ንዓና እውን ክንሕግዘኩም ወይ ከዓ ሰባት ክንሓትት ተኮይንና እንተኽኢልኩም ኩሉ ሻዕ ከምቲ ዓንተወይ ዝበሎ መምህር ሰሎሞን ተሳተፍቲ ክንከውን ኣለና። ንሕና እውን እቲ ንኽእሎ ዓቕሚ፣ ኣነስ እዚ ዓቕሚ ኣለኒ እሞ ኣነስ እዚ ከሳተፍ ይኽእል እየ፣ እዚ ክገልፅ ይኽእል እየ ንኣሕዋተይ ትብሉ እንተለኹምኩም ዝበለፀ። ኣይ እንተደይኮነ ከዓ ምናልባት ኣርእስቲ፣ ንሕና እዚ ኣርእስቲ እዚ ትብሎ እንተሎ ኮይኑ እውን ንዝመፅእ ሰባት እውን ክንሓትት፣ ነቶም ሰባት እውን ግዜ ምእንቲ ክንህቦም እንተኮይኑ፣ ኩሉ ሻዕ ኣብዚ ዓዲ ከም ትሪእዎ ዘለኹም ኣብ ቀዳማይ ዓለም ኢና ዘለና፣ ኩሉ ብመደብ እዩ ዝኸይድ ሰብ። ኣብዚ ዓዲ ንዝመፅእ 2 ሰሙን ኣዳልወለይ ንክትብሎ ኣብዚ ዓዲ ሽግር እዩ። ስለዚ ኣርእስቲ ኩሉ ሻዕ ከምቲ ኣብ ሰራ ትብለኩም፣ ኣብ ሰራ ትሰምዕዋ ኢኹም፣ ቀፃሊ ኣብ ዋትሳፕ ኣብታ ናይ ኤሪዞም እታ ቀንዲ ዓሚል ተዋሳኢትን ቀንዲ ኣክተርን ንሳ እያ። ንሳ እያ ኩሉ ሻዕ ነቲ ከተዋህዶ ኩሉ ሻዕ እንታይ ኣለኩም ኣርእስቲ ኢላ ትሓትት። ስለዚ ንዓ እውን ነቲ ክሳይ ነቕልለላ። ናቱሲ ኣብ ክንዲ እንታይ ኣለኩም ኢላ ትሓትት፣ እንድሕር መፂልና ሓሳባት ከምዚ ተዝኸውን፣ ከምዚ ተንመሃር፣ ወይ ከዓ እዚ ኣሎ ኣነ ዝፈልጦ ሰብ እሞ ንዓና ክምህረና ይኽእል እዩ ትብሎ ሰብ እንተሎ ኮይኑ ክተቕርቡልና ንዓ ዓቢ ሓገዝ እዩ። ምክንያቱ እዚኣ ተኸፊታ ዘላ ዕድል እዚኣ ክነዕብያን ናብ ዝዓበየ ደረጃ ንክትከይድ ኮይና ናህና ተሳትፎ ኣገዳሲ እዩ ማለት እዩ። ስለዚ ብሽም ኩልኹም ተሳተፍቲ፣ ብሽም NCBI ግሩፕ ድማ ከመስግነኩም ፈቱ። ስለዚ ሕጂ እቲ ሰዓታትና እውን ከይዱ እዩ፣ ካብቲ መደብናዮ እውን 15 ደቂቕ ግዜ ከይዱ እዩ። ብዓብዩ ድማ ሎማዓንቲ መምህር ሰሎሞን ዘቕረብካልና ትሕዝቶ ናይ ብሓቂ ኣገዳስን መሃርን ክሳይ እሞ፣ ስለዚ ኩልና ብልብና ሕድሮ። እዚ ዝረኣናዮ ዝሰማዕናዮ ድማ ምስቶም ኣሕዋትና ሼር ጌርና እሶም እውን ተሳተፍቲ ናይዚ ክሳይ ንክኾኑ ምእንታን ንሕና እውን ሼር ተጌርናዮ ፅቡቅ እዩ። ብጣዕሚ የቐኒልና ናቱ፣ ናይ ብሓቂ የቐኒልና መምህር ሰሎሙን፣ የቐኒልና ፌቢ፣ ንኩላትኩም ኣብዚ ምሳና ዘምፅኹም እውን ደጊመ የመስግን። ከምዚ ናቱ ዝበሎ ሓደ ሓደ ግዜ ይሓልም እየ ኣነ፣ ክሓልም ይሓድር፣ ኣርእስቲ ጠፊእኒ ክደሊ፣ ኣርእስቲ እንታይ ከነቕርብ ይሕሸና ኢለ ክሓልም ይሓድር እየ እሞኒ፣ ሕጂስ ኣተሓልሙ ንስኹም ከዓ ኣርእስቲ ኣብ ምርካብ ተሓባበሩና፣ ኩላትና ብሓባር ኮይና እዚ ኣርእስቲ እዚ እንተቕረብናስ ነዚ ሕብረተሰብ ናትና ይጠቕሞ እዩ ዝበሃል ኣርእስቲ ተልዩ፣ ብልቢ ደስ እንዳበለኒ ምተቐበልናኩም ነይርና ማለት እዩ። ሓግዙና። መምህር ሰሎሙን ነዛ ኣርእስቲ እዚኣ ባዕሉ ከም ኣርእስቲ ኣምፂኡ እዩ። ምስ ምጅማር ትምህርትስ ዘን ሓበሬታ እዚአን እንተሃብክዎ ነቲ ሕብረተሰብ ይጠቕማ እየን እዩ ኢልና። ደጊመ ብሽምኩም ንኩልኹም የመስግን። መኣዛ ማይክሮፎን ከፊታ ኣላ መስለኒ፣ ምናልባት ሓሳብ ክህልዋ ክእል እዩ። ደጊመ ንኩልኹም የመስግን። መኣዚ። ብዛዕባ ሓድሽ ኣርእስቲ ዝብል እዩ፣ ምክንያቱ እቲ ግዜ ክከይድ ስለ ዘሎስ፣ ካልእ ግዜ ዶ ክነግረኪ፣ ከምዚ ፋሚሊ ሊንክ ዝበሃል ኣሎ። ብዛዕባ ሞባይልን ካልእን ኣጠቃቅማ ናይ ቆልዑ ኮንትሮል ምግባር ስለ ዝሽገሩ ዓባይ ጠቃሚትን ኣገዳስን ኮይና ስለተራእየትንስ ምናልባት ብዛዕባኡ ኣፍልጦ ዘሎ ወይ ከዓ ሰፊሕ ናይ ከምኡ ንዝመፅእ ዘሎ እዚኣ ባዕሊ ከተቅርብያ ትኽእሊ ዲኺ መኣዚ? ባዕሊ ከተቅርብልና እንድሕር ትኽእሊ ተኮይንኪ ደስ እንዳበለና ኣብ ቅድሚ እዞም ኣሕዋት ድሕሪ ክልተ ሰሙን፣ ክልተ ሰሙን ዕድል ኣለና። ድሕሪ ክልተ ሰሙን ዘላ ሰንበት እንተተቅርብልና፣ ምክንያቱ ወሳኒት ኣርእስቲ እያ እዚኣ። ኣብዚ እዋን እዚ ብፍላይ ዝበዝሓ ኣዴታት ንደቀን ምእንታን ክበልዑለን መግቢ ምብላዕ ምስ ኣበይዎን ሞባይል ሂበን ዘብልዐኦም ብዙሓት ኣዴታት ንርኢ ኣለና። ኣነ ብውልቀይ ዝፈልጦ ብዙሕ ሰብ ከምኡ ኣሎ እሞኒ፣ እዚኣ ንስኺ እንተተቅርብልና ደስ ምበለና ነይሩ። ካብ ሕጂ መሊስና ካልእ ሰብ ንደሊ። እስኺ ኦልሬዲ ኣብቲ ፀገማቱ ርኢኽዮ ኣለኺ። ብኸመይ ክንከላኸሎ ንኽእል እውን እንተ ደኣ ኣይድያ ኣለኪ ኮይኑ፣ ኣብ ድሕሪ ክልተ ሰሙን ዘላ ሰንበት እንተተቅርብልና ኣብ ቅድሚ እዞም ኣሕዋት ደስ እንዳበለኒ መዓደምኩኺ። ኦኬ፣ በቃ እሞ ርእየ ግዜ ክነግረኪ። ዝሓሸ ግን እታ ኣነ ዝብላ ዘለኹ ከምዚ ፋሚሊ ሊንክ ማለት እቶም ቆልዑ ስኒ ነቲ ሞባይል ክንህቦም እሞኒ ወይ ከዓ ሓሓንሳእ ለይቲ ምስኦም ይሓድር፣ እንታይ ይርእዩ እንታይ ይገብሩ ወላ ሓንቲ ኣፍልጦ የብልናን። ነዚ ዝቆፃፀር ግን ሜላ ኣሎ ማለት እዩ። ነቲ ቆልዓ ውሱን ዝኾነ ግዜ ከመይ ጌርካ ክትቆፃፀሮ ትኽእል ንዝብል ማለት እዩ። ከይተሸገርካ እቲ ቆልዓ እንታይ እንታይ ክርኢ ከም ዘለዎ ብንፁር ከብለልካ ዝኽእል። በቃ ድሕሪ ክልተ ሰሙን ሰንበት መኣዚ እዚኣ ሒዝክልና መፂ፣ ፌቡ ክትሕግዘኪ እያ። ካልኦት እውን ናቱ ይኹን መምህር ሰሎሙን እውን በብዓቕሞም ኣብዚ ሓሳባት ዘለዓልክዮ ተወሳኺ ተሎ እንዳተሓጋገዝና ከምዛ ናይ ሎሚ፣ ሎሚ መምህር ሰሎሙን ኣቕሪቡ፣ ግን ፌበን ናትናኤል ከኣ ነናቶም ሓሳባት ኣቕሪቦም ሓጊዞም ኣለዉ። ከምኣ እንዳገበርና ኣዝያ ኣርእስቲ ኣገዳሲት ድያ ኣሕዋት? እዞም ኣብ ክስታይ ዘለኹም ከመይ ትርእይዋ? ምልክት ግበሩልና። ክስታይ እንዲ ነቲ ኩሎም ላይክ ላይክ ገይሮም ኣለዉ። ናይ ብሓቂ ኣገዳሲ እዩ። እዚ መቆፃፀሪ ድዩ? ክትቆፃፀሮም ትኽእል ኢኻ። ሶሪ፣ ካባይ ድዩ ዋላ? እቲ መቆፃፀሪ ማለት ካብቲ ሞባይላት ወይ ካልእ ሰሓቢ ነገራት እዚ ናይ ቴክኖሎጂ፣ ከምዚ እዚ ዓንተወይ ክንብሎ ንኽእል። ነቶም ደቁና ከዓ ተወሳኺ ኮርሳት ድዩ ዋላ ካልእ ነገራት እንዳሃብካ እውን ቢዚ ክትገብሮም ኢኮ ገብር ኣሎ ካባኹም ማይክሮፎን ዓፅየ ኣለኹ። ናይ ፋና እያ ነይራ። መምህር ሰሎሙን ሕጂ ብዛዕባ ከይንዛረብ ምእንታን ዳሕራይ ተማሂርናያ ኢና ኢሎም ከይጠፍኡ ኔክስት ዊክ ክንዛረበላ መኣዛ ሒዛታ ክትመፅእ እያ። እስኻ እውን ሽዑ ተወሳኺ ኣርእስቲ ተለና፣ ተወሳኺ ሓሳባት ተለካ ኣብኣ ክነብል። መኣዚ ስለዚ ክንፅበየኪ ኢና። ኔክስት ዊክ እቲ ዝመፅእ ዘሎ ሰሙን፣ ድሕሪ ክልተ ሰሙን ማለት እዩ፣ ብዛዕባ እዛ ኣርእስቲ እዚኣ ኩሉ ወላዲ ዝደልያ ኣርእስቲ እያ እዚኣ። ሽዓኣ ክንዛረበላ ኢና። ስለቲ ኣዝዩ ኣገዳሲ ሓሳብ ምልዓልክን ነታ ኣርእስቲ ከተቕርብያ እውን ፈቃደኛ ምዃንኪ ኣቐዲመ ቅድሚ ክልተ ሰሙን ካብ ሕጂ የመስግነኪ። መኣዚ የቐኒልና ብጣዕሚ። ታንኪ። እሺ፣ ስለዚ የቐኒልና ንኩላትኩም። ሓሳብ ንሓሳብ እንዳተለዋወጥካ ምኻድ ዓብይ ሃፍቲ እዩ። ስለዚ እዚ ትምህርቲ እዚ ክንደይ ከፊልካ ትመሃሮ ኣርእስቲ እዩ፣ ግን ብነፃ ካብ ኣሕዋትና ይመፃና ኣሎ። ብልቢ ኢና ነመስግነኩም። ፅቡቕ ምጅማር ትምህርቲ ነቶም ደቅና፣ ፅቡቕ ምጅማር ስራሕ ነቶም ኩላትና ኣብ ዕረፍቲ ዝነበርና፣ ፅቡቕ ግዜ፣ ዓመተ ሰላም ዓመተ ራህዋ ይግበረልና። ኣብ ዘዘለናዮ ሰላምን ጥዕናን እግዚኣብሔር ካብ ኩሉ ሕማቕ ይሰውረና። ሰላም ምሸት፣ የቐኒልና። ሰላም ምሸት። መርሓባ። ኦኬ፣ ሰላም ምሸት። ኦኬ፣ ቻው ቻው። ቻው ቻው። ቻው።